ብዓቢኡ ንዕኡ ምርካበይ ብጣዕሚ ማለተይ ሲ ንዕኡ ረኺበ እየ ናብዚኣ መፅየ። ስለሱ ዘገደሰኒ እየ ከዓ ናብዚ መፅየ እምበር። ኪድ ሳይሞን ወደ ኪድ ነቦኻ ሰላም በሎ ትብሎ። ሕጂ ንዓ ዝወደ ይብሉ። ኢማጂን ሕጂ ተቆልዓ ንዓ ይመስል እዩ ቁሩብ ባላ ተኸዲኑ ኣሎ። እንደ ገጻ ወላ ሓንቲ ክትሓባእ ኣይትኽእልን እያ ስማይ። ሓቂ እየ ክዛረብ ኣይሕሱን እየ። ምክንያቱ ሰብ ከይብለና ኣይብልኒ። ምክንያቱ እታ ትኽክል ናተይ እየ ዝዛረብ። ናብ ስራሕ ወላ ተናሲሕኪ ኢኺ። ኣይ ኣይኮነን። ዓይኒ ዘይብሉ እንጀራ ምረት። ተራእያ ቅድም። ንዓ ኣነ ንስኻ ንወድእ ግደፋ ንሳ ሰብኣይ ምስ ሰብኣይ ሰበይቲ ከዓ ምስ ሰበይቲ ምስ ሰበይቲ ክትበኣስ እወ ምስ ሰበይቲ ክትበኣስ ትፅንሕ ነይራ ሕጂ። ሰጎድካዮ ነታ ሰበይቲ። ሓንቲ እየን ኮድና። ክልቴኹም። ሓደ ዓይነት እዮም ተንኮድ እምበር። ሕጉሳት ኢና ንሕና ትብል ደርፊ። ብሕቡእ ልበይ ከፊተ ዘዕልላ ከዓ ነደይ ማለት እዩ፣ ነደይ ድንግል ማርያም። ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ወይ ዝሓዳሪ ብዘይ ብኣኽን ዶ ትምቅሪ ብዘይ ብኣኽን ብዘይ ብኣኽን ዶ ትምቅሪ ብዘይ ብኣኽን ብዘይ ብኣኽን ዶ ትምቅሪ ብዘይ ብኣኽን ብዘይ ብኣኽን ዶ ትምቅሪ። ሰላም ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ከመይ ትቕኒ? እዚ ኣብነታውያን ሰብ ሓዳር ተመክሮ ሓዳሮም፣ ተመክሮ ፍቕሮም፣ ዝነበሮም ርክብን ዕላልን ዝነግሩና መደብ እዩ እሞ ንስኻትኩም ድማ ነዚ መደብ እዚ ደስ ኢልኩም ክትከታተልዎ በዚ ኣጋጣሚ እዚ እንዳዓደምና፣ ኣብ ዝሓለፈ እዋን ምስ ስድራ ቤት ስነ ጥበበኛ ብርሃነ ካሕሳይ ብሬታ ዘካየድናዮ ዕላል ነይሩ። ኣብ ስቱድዮና ዓዲምና ኢና ምስ በዓልቲ ቤቱ የዕሊልናዮ ነይርና። ኣዝዩ ምቁርን ግሉጽን ዕላል ሓዳሮም የዕሊሎምና ነይሮም። ሰሓቕ፣ ደስታ፣ ባህታ፣ ፍቕሪ ዝመልኦ ዕላል እውን እዩ ነይሩ። ንስኻትኩም ድማ ደስ ኢልኩም ነቲ ዕላል እቲ ተካፊልኩሞ ክትኮኑ ተስፋ ንገብር። እዚ ከባቢ እዚ ድማ ምናልባት ድማ ብቐረባ እትፈልጥዎ ሰባት ምስ ትህልዉ ነዚ ቦታ እዚ እንዳረኣኹም እንዳዘከርኩም ተዘክሮታትኩም ንድሕሪት ክትመልሱ በዚ ኣጋጣሚ እዚ ንዕድም። ሕጂ ናብ ቤቶም ኣብ ኣፍ ደገ ገዝኦም እየ በፂሐ ዘለኹ። ክኹሕኩሕ እየ። ምሳይ ተጓዓዙ፣ ክሳብ ፍጻሜ መደብና ምሳና ጽንሑ። መን? ኣነ። እወይ ራሄል። ኣህለን ብሬ ሓወይ። ከመይ ቀኒኻ? ሃንደበት ድቕርግ ኢልና። ዋ፣ ፀሓይ ምድሪ ከዓ ብርዕሽ ከቶ። ጀፎባ። መፅለሊ ቤት ኣለና ኣለና። ክትኾኒ። እንዳ ሓውና። ብሬ ሓወይ። ከመይ ቀኒና? ቤላ ራኬት። ደሓን ዶ? ከመይ ቀኒና? ጽቡቕ፣ እንታይ ደኣ ፀሓይ ምድሪ ተሸኻኸመ ስቕ ኢልና ወላ ሓንቲ። ኣይ፣ እዚ ንዓኹም ንእሽተይ ነገር እዩ። ቀዳማይ ጽቡቕ ቤት ከኣ። ቴንክ ዩ፣ ቴንክ ዩ፣ ኣዝዩ ባህ ዝብለካ ቤት እዩ። የቐንየልና። ግርም። ብቐዳማይ ጥዑም ዕላል ዕሊልና እሞ። ዋ። ሕጂ እውን እዞም ስድራ ዝተዓለለ ህልዎም እዩ። ጥዑም እዩ ዕላሎም ኢልና። ኣስሚታ ኣላ ድያ? እንዳተቆልወት ኢኽን ከይደወልና ሓማት ብእውነት፣ ክትፈትወኪ ማለት እዩ። ብእውነት ቁም ነገር ትፈትወኒ እያ። ትፈትወኒ እያ። ኣስሚት! ኣስሚተይ? እስከ ጋሻ ክትቐበሊ። እንኳዕ ብደሓን መጻኹም። ኣስሚተይ፣ ራሄላ። ከመይ ቀኒኺ? ከመይ ቀኒኻ? ቀትሪ ምድሪ ደሓን ዶ? ድህርግ ኢልናኩም። ጸገም የብሉን። ነዲዳ እያ ዘላ ማይ ቅድሕላ። ማራ። ጸሓይ ጽዮን ጓለይ። እወ፣ ኣነ ትብእቲና። ኣሰይ እዛ ጓለይ የዕብኺ። ክፈሊ በዚ ራሄል። ቤት ኣንበሳ፣ ጽቡቕ ገዛ። ጽቡቕ ሃብኪ። ንዓምሬታ። ራሄል። ፀሓይ ደኣ እሞ ሜትኪ ሜትኪ። ፀሓይ ሜትኪ ማይ ዶ ቀድሓልኪ? ሜትና ፀሓይ። እንታይ? ሕራይ ስማይቲ። እንታይ ደሊኺ? እንታይ? እንታይ እዩ? እዞም ዓሳ? ዎ፣ ዓሳ ደኣ ንዕፅሕ። መን እያ እዚኣ? መን እያ እዚኣ ትፈልጣ ዲኺ? ጽዮን ጓለይ። ኦ፣ ጎቢዛ እንደ ደኣ። ጎበዝ እያ እዚኣ ትሪኢ ኣለኺ። መልክዕ። ታንክ ዩ ኣስማይታ። የቐንየለይ። መልክዕ መን እዩ ዓሚሙ? መፈለጥታ ዘለኪ። ብብሬታ እዩ። እታ ናይ ከንፈር ዝዓበየት ጭብጢ እያ። ሕራይ እዛ ጓለይ። ጸባ ስተዩ። ማይ ቆይ። ጸሚእኪ? እታ ማይ እዚኣ ኣብዛ ፀሓይ ካልእ ነገር እያ። ዳርጋ ጸባ እያ። ዋ፣ ጸባ እንታይ ኣለዎ ኣብ ቅድሚ እዚኣ? ዋ፣ እንታይ ደኣ ክዳ? ሃንደበት ዶ? ሃንደበት። ቡን ኣወል ክንቀልዋ እንዳበልና መፂ። ሓማት ክትፈትወኪ ማለት። ብጣዕሚ። ኣነ ከዓ ፈትዋ ማለት እየ። ከመይ ቀኒ? ከመይ ኣለኹም? ኣምላኽ ጽቡቕ፣ ኣምላኽ ይመስገን። ጽቡቕ። ሃጭ። ግርም። ዋ፣ ብቐዳማይ ዝነበረና ዕላል መቸም። ወይ ዝሓዳሪ ብዘይ ብኣኽን ዶ ትምቅሪ፣ ብዘይ ብኣኽን። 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 ብዘይ ብኣኽን ዶ ትምቅሪ። ዝኸበርኩም ተኸታተልትና፣ ከምቲ ኣቐድም ኣቢልና ኣብ መእተዊ ዝገለጽናልኩም፣ ኣብ ቤተ ስነ ጥበበኛ ብርሃነ ካሕሳይ ብሬታ ኢና መጺና ዘለና። ዝሓለፈ እዋን፣ ዕላል ፍቕሮም፣ ዕላል ሌሎኦም፣ ብድሕሪኡ ድማ ዕላል ትሙቕ ሓዳሮም ምስ ቤተሰቦም ዘለዎም ርክብ ኩሉ ኣዕሙቕ ኣቢሎም፣ ባህታ ዘለዎ ዕላል ኣዕሊሎምና። ንሕና ደስ ኢልና ኢና ምስኦም ውዒልና፣ ንስኻትኩም ድማ ደስ ኢልኩም ተኸታቲልኩሞ ነይርኩም ክትኮኑ ተስፋ ንገብር። ሕጂ ድማ ናብ ቤቶም መጺና ነቲ ዝተረፈና ዕላላት ሽዑ፣ ቁሩብ ግዜ ሕጺርና ነይርና ኢና እሞ፣ ግዜ ዝሓጸረና ዕላላት ዕሙቕ ዝበለ፣ ምቁር ዕላሎም ክንዕልል ኢልና ኢና ናብ ቤቶም መጺና ዘለና። ከምቲ ኣቐዲምና ዝበልናኩም፣ እዚ ከባቢ እዚ ከባቢ ቲራቮሎ እዩ። ነቶም ብቐረባ እትፈልጥዎን ገዛውትኹም ዝነበረን ድማ፣ ንዝኽሪ ንድሕሪት ምልስ ኣቢልናኩም ክንከውን ንኽእል ኢና። ክተስተማቕርዎ ከዓ ተስፋ ንገብር። ብሬታ ሓወይ፣ የቐንየለይ። ኣዝየ እየ ደመስግን። ሃንደበት ከይሓበርኩኹም እየ ከማን መፅየ። ግን ኣብታ ምውቕቲ ቡንኩም ከዓ መፅየ ኣጋጣሚ። ስዕምቲ እግሪ ይሕዎ። ስዕምቲ እግሪ። እቲ ዝሓለፈ እዋን ኣዝዩ ጥዑም ዕላል፣ እወ። ዕላል ቤትኩም፣ ዕላል ስድራ ቤትኩም፣ ብሓፈሻ ብዙሕ ነገራትኩም ኣዕሊልና ኢና እሞ፣ ሕጂ ድማ ጌና ዘይጸገብናዮ ዕላል ስለ ዘለና ኢና መጺና ሎማዓንቲ። ጽቡቕ፣ እንቋዕ ብደሓን መጻኺ። እንቋዕ ደሓን ጸናሕኪ ስሚተይ። እሞ፣ ናብ ዕላልና ኢና ከነብል። ቅድሚኡ ግን ምስናይ ይቕሬትኡ ኣብ መንጎ ስራሕ ወይ ድማ ናይ ስራሕ ግዜኹም ተሻምየኩም ከይከውን ናይ ዕረፍቲ ግዜኹም ግን ይቕሬታ ክሓተት ከኣ ደሊ። ኖ፣ ኖ፣ ሕጂ እውን ክደግመልኪ እየ፣ ስዕምቲ እግሪ ኢኺ። ስዕምቲ እግሪ። ኣብ ጽቡቕ ትኽክል። ኣብ ጽቡቕ እዋን። ቡን እንዳተቐረበ፣ ቡን ኩሉ ሰብ ኣብ ዕረፍቲ እንዳተቐረበ። ከሎ። እዋ፣ ጽቡቕ። እሳ ኸዓ ሓንሳእ ሓንሳእ እኮ ጋሻ ክመጸካ ዘይትደልየላ ግዜ ኣላ። ሰብ ሓዳር ኮይን፣ ሓቀይ ዶ? እወ፣ ኣጋጣሚ ንሕና ደቂሶም ከዓ ምጸንሑ። ደቂሶም ምጸንሑ። ተስያ ስለ ዘላ ግን ደሓን። ሓቅኹም ኢኹም ንሱሲ። ቅድሚ ናብ ካልእ ዕላል ምእታወይ፣ ንዓኹም ዘይትበቅዕ ኣዝያ ንእሽተይ መእተዊት ገዛ ትኸውን እያ ኢልና ዝሓሰብናያ ህድሞና ነባሪት፣ ነዛ ህያብ እዚኣ ሒዝናልኩም መጺና ኣለና እሞ፣ ክልቴኹም ክትቅበሉኒ። ደስ ምበለኒ። Thank you, thank you, thank you፣ ራሄል፣ ብጣዕሚ የቐንየልና። ገንዘብኩም እንታይ ገይረልኩም? ንእሽተይ ነገር እያ ንዓኹም ትበቅዕ ኣይኮነትን። ተሰኪፍኪ? ኣይተሰከፍና። ክፈትዎ። ከፊትኩም ትርእይዋ ትኽእሉ ኢኹም። ተገምጢላ። ትረኣየካ? ተገምጢላ? እያ ትመስለኒ። ኣኻ፣ ጸገም የብሉን። ኣታሕዛ ገምጢለ። ማስተር እንዲሁ ኣብዚ ሕራኪተ። ክሳይ እንደ ነዊሓ። ነዊሓትኒ እንደ። ዋው። ዋው። ፈቲኹማ ክትኮኑ ተስፋ ብጣዕሚ ጽቡቕ። ብጣዕሚ። ብእውነት? ብጣዕሚ። Thank you, thank you። የቐንየልና። የቐንየልና። ብጣዕሚ። ገንዘብኩም። ሓቂ ክንዲ ክደኣ ክትደኽሚ። ክንድዚ ህያብ ተሰኪምኪ መፂ። ኣይ፣ ንእሽተይ ነገር እዩ። ቦታ ክንደልየላ። መንደቕ ክንፍሕር ኢና ገለ ማለት። እዚኣ እንዶ ትውረድ፣ እንታይ ዶ ክትገብር እያ እዚኣ? እዚኣ ሎም ደቅስ ውሰድዋ። ጽቡቕ። መፂአ ከመሓድረኩም ከዳ ኣብ ገዛኹም። ጸገም ኣሎ ገዛ ክንዲ። ወላ ሓንቲ። በዚኣ ግበራ ብሬት። ደሓን ንግዜ ባግበራ። እዚኣ ግበራ። ኪኖ መን እዩ እዚ? መን እዩ? እዚ መን? ዳዲ። እወይ ጭጭቃለ ከካ። መን እዩ? መን እዩ? እዚኣ መን? ኣብኡ ክረፅእ። ወይ ዝሓዳር ብዘይ ብኣኽን ዶ ትምቅር ብዘይ ብኣኽን። ቡናን ገለን ኢና ሒዝናያ ዘለና ነስሚት። ኣብ መንጎ ስራሕ እቲናያ። ጸገም የብሉ። ይቕሬታ ስማይ ተሓፍተይ። ጸገም የብሉ። መቐበሊ ሰብኣይ እንዳቐለና እያ ክስኻ መጺኺ። ግርም፣ ጽቡቅ። ዓባይ ጋሻና መጺኺ። ክብረት ሃብኩም ይቐኒለይ። ኣብዚ ገዛውትኹም ክመጽእ ከለኹ ሲ ዳርጋ ጽምዋ በሊዕኒ ጸኒሖም። ጽምው ዝበለ ገዛውቲ ኢኹም ዘለኹም። ከመይ እዩ ማለት ምስ ጎረባብትኹም ዘለኩም ዝምድና ከመይ ይመስል? ብጣዕሚ ጽቡቅ ራህለ። ኣጋጣሚ ግን ሕጂ እንታይ እቲ እዋን መዓት ቆለውዕ እንዲዮም ዘለዉ እዚ ከባቢና ምዉቕ እዩ። ሕጂ ግን እታ ሰዓታት ናይ ትምህርቲ ሰዓታት እያ። ወላ እውን እቶም ዝመፁ ካብ ትምህርቲ እውን ከም በዓል እዛ ዓባይ ጓለይ ሕጂ ደቂሳ እያ ዘላ። ዘዕርፉሉ ግዜ እዩ። ዘዕርፉሉ ግዜ እዩ ዘሎ። ሕጂ ንሳ ከዓ እቶም ስራሕ ዝኣተዉ ከዓኒ በፂሖም ዝወፈሩ ኣለዉ ካልኣይ ግዜ ኮፍ ድበልና ከዓ ኣለና። ሕጂ እታ ሰዓታት እያ እታ ኣጋጣሚ እያ እምበር ኣጋጣሚ። ብጣዕሚ ውዕውዕ ገዛውቲ፣ ብጣዕሚ ጥዑም ገዛውቲ እዩ እዚ። ኣብ መንጎኹም ዘለኩም ርክብ ኣብ ሓዘን ይኹን ኣብ መርዓታት ይኹን ኣብ ውራያት ይኹን ከመይ ይመስል? ጽምው ገዛውቲ እዩ ዝበሃል፣ ወላ ብዕላል ክትሰምዖ ሕጂ ከለኻ እንታይ ኣሎ ቲራቮሎ። መስለኪ? ቲራቮሎ ሲ ኣብ ክልተ እንዲና ማሲ ሕጂ እታ ታሕታይ ቀበሌ ላዕላይ ቀበሌ ብናይ ቀደም ኣጸዋውዑ ማለት እዩ። ብፍላይ እቶም ተወሊዶም ዝዓበይሉ ክዕልኻ ከለዉ ሲ ከምኡ እዩ። ሕጂ ኣብዚ ግዜ እዚ ክትሪኦ ከለኻ ጽዮን። ንኣብነት ካብዚኣ ጽርግያ ናይ እንዳያስ ርኢኽያ ንታሕቲ ናብዚ ናባና ዘሎ ማለት እዩ። ናብ ሓመድ ወገን ዘሎ እዚ ንታሕታይ ቀበሌ ይበሃል ማለት እዩ። እቲ ላዕለዋይ ከዓኒ ላዕላይ ቀበሌ ይበሃል ማለት እዩ። ሕጂ ብብዝሒ እቲ ዋሕዲ ሰብ ሲ ኣብቲ ኢኻ ትሪኦ ብብዝሒ ኣብዚ ናይ ላዕላይ ቀበሌ ማለት እዩ። ኣብዚ ብዝሒ ሰብ ኣሎ። ይውረ እዩ ከምኡ ወላ ትሰሚዕ ኢኻ ገዛውትኩም ጽምዋ እዩ ገለ መለ ትብል ኢኻ እሞ እዮም ዝብሉ ዝበዝሕ ግዜ። ኣብ ዘሎ ማሕበራት ክነግረካ ይክእልኒ። መዓት ብዓብዩ ኣስማይ ስለ ዘላቶ ኣብቲ ማሕበራት ጸገም እንታይ ዝበሃል ኣይኮነን። ንባዕሉ እውን እቲ ማሕበር ቲራቮሎ ዝበሃል እውን ዓቢ ማሕበር እዩ ዘለዎም። ሕጂስ ከምቲ ወሪኡስ ኣይኮነን። ናይ መተዓብይቲ ገለ ማለት እዩ። ከምቲ ወሪኡስ ኣይኮነን። ጽቡቕ። መቸስ ዝበዝሕ ግዜ ኣብ ኣተዓባብያ ንዝክር ኢና ዝዓበኻሉ ዝነበርካሉ ትቕመጠሉ ገዛውቲ እውን ትብል ኢኻ እሞ ካብቲ ቅድሚ ሕጂ ዝነበርካዮ ገዛውትን ዝበዝሕ እዚ እውን እዚ ኢኻ ዓቢኻሉ መስለኒ። ዝነውሐ ዝገበርኩሉ። ኣየናይ ተመስጦ ፈጥረልካ ኣብ ገዛውቲ? እንታይ ደኣ እሞ ሕጂ እታ ኣዝያ መሳጢት እዋን ኣብኣ እያ እታ ምቅያር መፅያ ገዛውቲ። ሕጂ ቀንዲ መተዓቢተይ ዝብሎም ሕጂ ብጀካ ቲራቮሎ ማለት ቲራቮሎ 20ን ገለን ዓመት ኮይኑ ኣሎ። ኣብ ቪላጆ ዒታሮ፣ መዓስከር ዒታሮ ከዓ ቀንዲ ንእስነተይ ዝዝክረሉ ሕጂ እታ ምሻላ እታ ቀንዲ ትበሃል። እታ ውዕውዕቲ ግዜ። እወ ኣብኣ እያ ነይራ እታ መቐረት ዘለዎ ማለት እዩ። እዚ ኩሉ ዓካት ክትፃወት ዶ ገለ ክትፃወት ዶ ወላ ኩዕሾ ወላ ባሊና ገለ መለ ገለ ሕጂ ኣብኡ ትዝክሮ ነናቱ መቐረት ከ ኣለዎ። ሕጂ ንሱ መዓስከር እዩ። ወላ ሓንቲ ብዙሕ ናይ ደገ ነገር ኣይመፀካን እዩ ክብለኪ፣ ናይ ደገ ነገር ክብለኪ ሲ ከምዚ ብዝኾነ ካልእ ባህርያት ኣይትፅሎን ኢኻ። ቡን። ተመሳሳሊ ባህሪ እዩ ዘለካ። ብጣዕሚ ፍቕሪ ኣሎ፣ ሕውነት ኣሎ፣ ገለ ኣሎ። ስጋብ ሕጂ ሲ እቶም ሰብ 20ን ገለን ዓመት ነይራ እሞ ተፈልየ ኣብ ዝተፈላለዩ ወራያት ይኹን ገለ ይኹን ሲ ብፍላይ እሶም ኣይርስዑን እዮም ነግሩን እዮም። ኣነ ከዓ ብዝተኻእለኒ መጠን ንሳተፍ እየ። ሕጂ ንሱ ናቱ መቐረት ኣለዎ። ኣብዚ ከዓ ሽዑ ድሕሪ ናብዚ 2003 ኢና ናብዚ ኣቲና፣ ሕጂ 23 ዓመት ኮይኑ ኣሎ ማለት እዩ። ናብዚ ዝኣተናሉ ከዓኒ ኣብቲ ብጣዕሚ ውዕውዕ ነይሩ ሓቂ ሓይሽ። ጌጋ። ማለት መዓስከር ስለ ዝኾነ ኩልኻ ነፃነት ነይሩ፣ ግን ነፃነት ከዓ ብጣዕሚ ፅቡቕ ናብ ካልእስ ኣይወስደካን እዩ። ኣብዚ ምስ መፀና ግን ሕጂ እቲ ካልእ ባህርያት ከዓ ትርኢ ኣብዚ። ይቕየረካ ካብቲ መዓስከር ካብቲ መዓስከር ዝነበርካ ኣብዚ ይቕየረካ። ሕጂ ቀልጢፍካ ትኣቱን ኣይትሰጥምን ኣይትሰጥምን ካልእ ኣርእስቲ እዩ። ግን ሕጂ ነናቱ መቐረት ኣለዎ ንክብለኪ ኢለ እንዴ፣ እዚ ከዓ ናቱ መቐረት ሒዙ መፅዩ። ብሬታ ሓወይ ብቐዳማይ ኣዝዩ ከምቲ ኣንተወይ ዝገለጽክዎ ጥዑም ዕላል ባህታ ዝፈጥረልካ ክትሰምዖ ነናሻዕ ስቕ ኢልካ ክትሰምዖ እውን ደስታ ዝፈጥረልካ እዩ ኩሉ ነይሩ። ስለ ኣዋይ ኣዋይ ክጥዕም ዛቡንኪ እወ ኳለይ ብርኽቲ። ሕጂ ኣብ ተዓዘብትና ቁሩብ ንዓይ ቐፍ ኣቢሎም እዮም ነይሮም። ግን እቕበሎም ኢኻ። ከምኡ እንተዘይገይሮም ኣይጸርን እየ ብስራሕ። ብትኽክል። እንታይ ኢሎም እዮም ነይሮም? ናቱ ውልቃዊ ነገርታ ሕማምካ ምስ ኣስማይቱን ዘላለየትኩም ህሞት ሕማሙ ስለምንታይ ጸቒጥኪ የዕሊልክዮ? ስለምንታይ ጸቒጥኪ ሓቲትክዮ? ዝብል ነቐፌታ መጺእኒ እሞ በዚ ኣጋጣሚ እዚ ይቕሬታ ክሓቶም ደሊ ንተዓዘብትና። ኣኾረዮም ነይረ መስለኒ። ነቶም ተሃንጢዮም ዝነበሩ ከዓ ክሓተልኩም ዶ ሕጂ? ይጀመር። ቅሩብ ሃይለ። ሕጂ እኳ ኮትኩቱን እዮም ብእግሮም መጺኦም። ጥዑም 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 ኣስማይተይ ጥዑም ክብረት ሃብኪ። ኣሜን። የቐንየልና። ኣሜን። ሕጂ ብኢዶም መጺኦም እዮም ክሕዙኒ፣ ብክሳደይ ክሓንቁኒ እዮም በዚኣ። ክሓተልኩም እየ ግን ክነግረኩም እየ ከዓ ኣብ ቡን ክበኪ? ኮመንት ክነግረኩም እየ። ተነጊሮምኒ ክሕብረኩም እየ። ግን ደፊረ ድየ ከዓ ይቕሬታ ከዓ ንዓኹም ከዓ ክሓትት ኣለኒ መስለኒ። ደፊረ ከይከውን ኣብ ጸቒጠ ሓቲተኩም ሽዑ። ኖ ኖ። ኖ ኖ። ድፍረት ካሊእ እዩ። ደሓኒ። እዚ ወላ ሓንቲ ሓቲትኪ ኣና ከዓ ኣይመለስናልክን። ኣይመለስናን። እዚ ጸገም የብሉን። ከሲርኪ ጥራይ ይኸውን። ግን ሓቅኺ ኢኻ ክትጸቕጥላ፣ ምኽንያቱ ምኽንያት መላለይና ስለ ዝኾነት። ብትኽክል። እወ። ነዚ ምዉቕ ናብራ እዚ ዝፈጠረት እወ፣ ዓባይ ነገር ንሳ። ከም ምዃና ከዓ ምናልባት ተሰክፍ ክትከውን ትኽእል እያ። ግን ወላ ተነገርኩምኒ ከዓ ጸገም የብላ፣ እንተትነግሩ ጽቡቕ ነይሩ። መጹ እዮም እቶም ሰብ በትሪ። በዚያ ክወፁ እዮም ክዓንኩኒ። ንዓኹም ዝመፀኩም ርእይቶ ዶ ይህሉ ይኸውን? ምናልባት በዛ ሕቶ እዚኣ ብዙሕ ዘረባ ዘለዓዓለት ስለ ዝቐነየ ኣብቲ ዝተዘርግሓሉ እዋን ምናልባት ርእይቶታት መፂኩም ዶ ይኸውን? ሽዑ ዘይፈልጡኒ ሰባት ክብላ ፀኒሐ። ኣይ ብዛዕባኡ ዝኾነ ኣይመፀን። እቶም ዝፈልጡኒ ከዓ ሽዑ እውን ከተዛሪበላ ነይረ ላስት ታይም ዝተራኸብናላ እኮ። እቶም ዝፈልጡ ሲ ይፈልጡ እዮም። እዋ። ሕጂ እቶም ዝፈልጡ ይፈልጡ እዮም። ሕጂ ሽዑ ሲ እቶም ዝፈልጥዎ ዝፈልጥዎ እዮም ኢለ ነይረ። ሕጂ ምናልባት እቶም ዘይፈለጥዎ ከዓ ምስቶም ኣብኡ ዘለዉ ዝፈልጥዎ ንብሎም ዘለና ነንሕዶም ተዓልዮም እኮ ገሊኦም ዳርጋ ብምልኦም ተዓዘብቲ ፈሊጦሞ ክኾኑ ይኽእሉ እዮም። እዋ። ግን ቀጽሎ። ክሕነቕ እንዴ ደሓን? ባዕለይ እንዴ ፈንጂ ድትኩስ ዘለኹ። ረጃው ጸገም የለን፣ ዝሓንቕ የለን። ጽቡቕ። ኣስማይተይ እዛ ቡንኪ ተብህገካ መዓት እያ። ኣብዛ ሰዓት እዚኣ ምናልባት እቶም ካብ ስራሕ ተፈዲስኩም ነዚ መደብ እዚ ትርእይዎ ዘለኹም ወይ እውን ናይ ኣዴኹም ናይ በዓልቲ ቤትኩም ናፍቖት፣ ቡን ገዛ ናይ ኩሉ ናፍቖት ዘለኩም እውን ነዚ መደብ እዚ ትከታተሉ ዘለኹም ሓደ እዋን ከምዚ ምዕርግ ኢልኩም ውዕውዕ ኢልኩም እትሰትይሉ ግዜ ይምጻእልና ንደሊ። በዛ ኣጋጣሚ እዚ ከዓ ምሳና ክትቋደሱ ከዓ ንዕድም። ጽቡቕ። ኣስሚተይ ኣብዚ ገዛውቲ ዓንቶይ ሓቲተዮ ነይረ ንብሬታ እሞ ናትኪ እውን መልሲ ስለ ዝደሊ። ካብ ገጀረት መጺኺ ነዚ ገዛውቲ እዚ ከመይ ተዋሂድኪ? ከመይ ፈቲኽዮ? ቀልጢፍኪ ዶ ተዋሂድክዮ ወላስ? ብዓቢኡ ንዕኡ ምርካበይ ብጣዕሚ ማለተይ ሲ ንዕኡ ረኺበ እየ ናብዚኣ መፅየ። ስለሱ ዘገደሰኒ እየ ከዓ ናብዚ መፅየ እምበር ከም ገጀረት ንእሽተይ ሲ ካብ ሰንተር ናይ ኣስመራ ናብ ጫፍ ክትመፅእ ከለኻ ከቢድ እዩ ሓቂ ዘረባ። ትራንስፖርት ደየድልዮ ገዛውቲ እየ ነይረ ንኩሉ ቀረባ። ሕጂ ግን ካሊእ ይትረፍሲ ካብ ታክሲ ወሪድካ ከማን ነዊሕ መንገዲ ኣለዎ ናብ ገዛና ክትመፅእ። ኣለዎ። ሕጂ እሱ ግን ደይኮነ እቲ ቀንዲ ኣገዳሲ እቲ ሓዳር እዩ። ግን ሳላ ብዝመፃኻ ባይቴን ትውፅኺ ኣብኡ ተትኾን ነርካ ባይቴን ትመውፃኻ። ተኾይነ ደየ ተሸጊርካ ተውፅኢኻ። ተተሸጊርካ ተውፅኢኻ። ኣነ ወላ ተሸጊረ ከለኹ ግን ኣይውፅእን እየ፣ ኣይውፃኹን። ተሃኪኪ። ተሃኪ። ኣብ ከምዚኣ ዘቢል ክትኾኒ እዚኣ ፅብቕቲ ኣላ፣ ፅብቕቲ ስራሕ ኣላ። ካብቲ ርሑቕ ዝበሃል ገዛውቲ ከዓ ንማእከል ከተማ ኣትየ ብዓብዩ ገዲፈዮ ሽዑ ጠቕሊለ። ግን ሓቅኻ ኢኻ፣ ኣብ ንውሕብ ቦታ ኣብ ትራንስፖርት ዘይትረኽበሉ ቦታ እንድሕር ኮይኑ ገለ ነገር ክትገብር ትግደድ ኢኻ። ስለዚ ቀልጢፋ እያ ተዋሂዳቶ ማለት እዩ። ገለ ጥቕምስ ኣምፂኤላ ኣሎ። እወ ብምሒር ምርሓቕ በቃ ንዓ መኪና ምህረኒ ተዘይኮይኑ ኣነ በቃ ኣይወፍርን ኣይሰርሕን እየ ኢለዮ። ሳላ ዝተማሃርኩ ግን እዚ ክቡር በዓል ቤተይ ደሓን እዩ። ኣየበለንን። ፅቡቕ። ግርም። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ምዉቕ ፍቕርን ደስታን ዘለዎ ቤት ኢና እንደገና ተመሊስና መፂእናዮ ዘለና። ንስኻትኩም ድማ ከምቲ ደስታኹም፣ ከምቲ ኣቐዲምኩም እውን ብፍትወት ዝረኣኹምዎ ንመደብና፣ ሕጂ እውን ክትከታተልዎ እንዳዓደምና፣ ድሕሪ ዝሓፀረ መሰጋገሪት ክንምለስ ኢና። ወይ ዝሓዳሪ ብዘይ ብኣኽን ዶ ትምቅሪ ብዘይ ብኣኽን፣ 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 ብዘይ ብኣኽን ዶ ትምቅሪ። ራሄለይ፣ ጅንጅብል ትፈትዊ ዲኺ? ጅንጅብል ገብረ። እወ፣ ይሰቲ። እሺ። ጅንጅብል ይሰቲ። ሎሚ ኩሉ ሓደ ኮይኑ እዩ። እዋ። ሰብ ጋሽ ባርካ እዮም ዝበዝሑ ጅንጅብል ዝፈትዉ ነይሮም ዝበሃል እሞ፣ ሎሚ ግን ኩሉ ኤርትራ ኩሉ ሓደ እዩ። ኮይኑ እዩ። ንሕና ከዓ ብዘይ ጅንጅብል ኣይንሰትያን ኢና ቡና። ብጣዕሚ ከዓ ኣስተማቒርናዮ እኮ ኢና። ብጣዕሚ። ምስ ግዜ ሲ ኣብዚ ገዛ እንታይ ትኾን ኣላ መስለኪ? ንሰብ ጅንጅብል ኣፍሊሕካ ኢኻ ቡን ትፈቱ ዲኻ? ቡን ትፈቱ ዲኻ? ቁሩብ ክትበላ እየ ቡን። ጅንጅብል፣ ቡን ብጅንጅብል ኣይኮነን ኣብዚ። እወ፣ ጅንጅብል ብቡን እዩ ዘሎ። ጅንጅብል ብዙሕ ጥቕሚ እዩ ዘለዎ መስለኒ። ስመይተይ፣ እስኪ በዓልቲ ሞያ ክንሓትት። ጅንጅብል ኣነ ከም ኣብ ጋዜጣ ዘንበብክዎ እንትርፎ ጥቕሚ ጉድኣት የብሉን ኣንቢበ። ግን ቱማች ክበዝሕ የብሉን፣ ምኽንያቱ ተበዚሑ ልብኻ እውን ሃርመካ እዩ። እታ ቡን እውን ባዕላ ደጋጊምካ እንድሕር ሰቲኻያሲ ጅንጅብል ስለ ዘለዋ ቁሩብ ትኸብደካ እያ። ግን ንዝኾነ ሕማማት ክፍውስ ይኽእል እዩ ጅንጅብል፣ ንዕግርግር ንገለመለ። ከምኡስ ኣብ ጋዜጣ ኣንቢበ ነይረ። እወ። ሓቂ ከ ብዙሕ ግዜ ንሰምዖ ነገራት እዩ። እወ። ምናልባት ሽኮርት ገለ ክትኣልዮ ኣለካ። እወ፣ ንሱታት። ብዘይ ንሱ እውን ኣብ ገለ ገለ ቦታታት ገለ ዝኣትዎ ነገር ኣሎ፣ ጨና ኣዳም የእትውሉ። እወ። ኣቐድም ኣቢልና ኣብ ዕላላ ኣስማይት ስራሕ ኣይወፍርን እየ ክትብል ጸኒሓ እሞ፣ ኢለ ምስ ረበሽኩ መኪና ተማሂረ ኢላ። እስኪ ጓል ኣንስተይቲ ኮንካ ኣደ ቆልዑ ኮንካ ዘለዎ ብድሆታት፣ ሰራሕተኛ ከዓ ብዓቢኡ ሰራሕተኛ መንግስቲ ኩን ደገ ወፂኣ ትምህር፣ ትሰርሕ ጓል ኣንስተይቲ ምዃንሲ እንታይ ዓይነት ብድሆታት ኣለዎ እስኪ ትብሊ ኣስሚተይ ንዓኺ? ሓቂ ዘረባ እቲ ንውልቃ ኮላ ክትሰርሕ ብጣዕሚ ምሻሎ እሱ ቢዚ ክትገብሮ ንጓል ኣንስተይቲ እሱ እዩ ፅቡቕ ነገር። እቲ ምስ ወለድካ ከዓኒ ስጋብ 2 ዓመት ዝገብሩ ብናተይ ማለት እዩ ኣብ ገዛ ቴኬር ክትገብሩ ነቶም ቆልዑት እዩ። 2 ዓመት ምስ ገበረ ብድሕሪኡ ዘሎ ክስታይስ ከም ምዕባዩ እዩ እቲ ቆልዓ። እተን ኣገደስቲ ግዜታት ግን ምስኡ ኮፍ ኢልካ ቆልዓ ትኣለ ንዓይ በዛ ነብሰይ ደስ ትብለኒ። ትከታተሎ። ትከታተሎ ነቲ ቆልዓ። ኣብ ሰራሕተኛ ገዲፍካያ ክትወፍር ወይ ገለ ወይ ገለ ግን እንዴ ኣነስ ባዕልኻ ንውላድካስ ባዕልኻ እየ ድብል። ሓቂ ኢኺ፣ ብድሆ ኣብ ሰዓት እዚ ከዓ ስራሕ ኣዕሪፈ ስለ ዘለኹ ስጋዕ ጽዮን ትጉብዝ ስጋብ ጽዮን ትጉብዝ። ሽዑ ግን ብዙሕ ድሌታት ኣለኒ ክሰርሕ ክወፍር በዓል ቤተይ ክሕግዞ ድሌታት ኣለኒ። ጽቡቕ። ዝበዝሕ ግዜ በዓል ቤት ኣብ ገዝኡ ከምዚ ምዕርግ ኢላ ከምዚ ትገብሮ ዘላ ስማይ ገጻ ብርህ ኢሉ ኩሉ ነገር ትቕበል ሰበይቲ እዩ ዝደሊ ብሓቂ ዝኾነ ወዲ ተባዕታይ፣ ምክንያቱ ካብ ስራሕ ክመጽእ ከሎ እቲ ድኻም እውን ስለ ዝሰድድ። ውሕልነት ሰበይትኻ እስኪ ብኸመይ ትገልጾ? ሕጂ ከየበልና ማለት እዩ፣ ከየመኽነና ገለ ውሕልነት ሰበይቲ ከመይ ይግለጽ? ውሕልነት ኣስማይት ብዓብዩ። ዋ ናይ ኣዲኣ ወሲዳ ከይብለኪ። ሕራይ። ኣዲኣ ማሲ ከም ዘይንፈልጣ እውን ነጊርናኪ ኢና። ነጊርኩም እዩ። ብዓቕሚ እምበር መግለጺ ይብለይን፣ ግን ብዝኾነ ኮይኑ ሲ ከምዚ ክትርዳእካ ተኽኢላ እያ እታ ውሕልነት ትበሃል። ማሲ ጽቡቕ ጸብሒ ናይ ዝሰራሐት ወይ ጽቡቕ ስዋ ናይ ዝጸመቐት ገለ ኣይኮነን እቲ ውሕልነት ኮይኑ ንዓይ ዝርዳእኒ ማለት እዩ። ክትርዳእካ እንድሕር ክኢላ ብኸመይ ነው ውሕልነት ንገልጾ? ምክንያቱ ሰብኣያ ክትርዳእ ተኽኢላስ እቲ ዝደልዮ ክትገብረሉ ትኽእል እያ ማለት እዩ። ስለዚ ትደልዮ ክትገብረልካ እንድሕር ትኽእል ኮይና ከዓሲ ውሕልልቲ እያ ንብላ ኣለና ማለት እዩ። ወሓለ እያ። ሕጂ በብምሻሎ ከምዚ እንታይ ዝበሃል በብሓደ እንድሕር ክንሪኦ ኮይና፣ ንኣብነት ሓንቲ ካብተን ዘድንቓ ናታ ሕጂ ጽሬት እዩ። ጽሬት ሕጂ ምሽ ገዛ እሞ ንግደፎ፣ ኣብዘን ቆልዑ ዘለዋ ኣረኣያ ናይ ጽሬት ብጣዕሚ ጽቡቕ እዩ። ሕጂ እዚ ከዓ ካብ ምንታይ ድመፀ እዩ ተልና ዝዕበያ ዝነበራ እዩ ማለት እዩ። ኣብ ገዛኣ ከምኡ ኢላ መፅያ፣ ኣብዚ ከዓኒ ቀፂላቶን መይሳ ከማን ኣበርቲዓቶ ማለት እዩ። ሕጂ ካብ ትኣትዉ ዶሮና ይረኣኹምን ኣለኹም? ኣይረኣናን። ብፍፁም ኣይረኣናን። እዞም ከዓ ብገለ ኣትዩ ማለት እዩ። ብገለ። ፈውሳ ሃተፍተፍ ኾነና እዩ። ካልእ ከምቲ ዝሓለፈ ግዜ ከማን ድዕለለትኩም፣ ናይ ኣነ ምግቢ ብጣዕሚ እየ ደንዳኒ። በዓል ፓስታ። ምግቢ ክድንድን ማለት እዩ። ማለት የማረፅ እየ ማለት እዩ። እወ። ሕጂ ደሓን ዓቕሊ ኣለዋ። ሓደ ሓደ ግዜ እቲ ቅጭ ክመፃ ከሎ እዩ ደሎ ፀገም። ደሎ ፀገም፣ ንስኻ ደሓን እዩ። ኣብ ሰሙን ሓንቲ ግዜ ተኾይና ትፅመም ኢኻ፣ ሽዱሽተ መዓልቲ ፅቡቕ ኣሎ እንዶ። እምበር ክሽነ፣ እቲ ምኽሻን እቲ ናተይ ሞር ምግቢ ምፍታውሲ መሊሱ ንዓ ሓይሊ ሂብዋ። ፅቡቕ። እንታይ ካብኡ ንላዕሊ እንታይ ምኽብለኪ እየ? ከም ዝበልኩ እዩ ብሓፂሩ። እወ፣ ሓቅኻ ኢኻ፣ ይርዳእኒ። ማለትሲ ከምዚ ኣቐዲመ ክብለኩም ዝፀናሕኩ፣ ሰብኣይሲ ካልእ ስትረፍ፣ ቅድሚ እታ መግቢ፣ ቅድሚ እታ ኢዱን እግሩን ሕፂባ ትቕበሎ፣ እታ ብርሃን ገፃ ማዕፆ ክትከፍት ከላ እዩ መግቡ ንዕኡ፣ ፍርቂ መግቡ ማለት እዩ። ከምኡ ምዃና ከዓ ዕድለኛ ኢኻ። እወ። ብሓቂ ዕድለኛ ኢኻ። ኣስመይተይ ናባኺ እየ። እሺ። ሰብኣይ እንታይ? ከመይ ክኸውን ኣለዎ ንሓዳሩ ትብል እስኪ? ሰብኣይ ደኣ ንቤቱ ንሓዳሩ ከመይ ክኸውን ኣለዎ? ፈታዊ ደቁ፣ መጀመርታ ፈታዊ ደቁ ክኸውን ኣለዎ። ፈታዊ ገዝኡ፣ ፈታዊ በዓልቲ ቤቱ። ድሕር ኮይኑ ልዕሊ እዚ ሲ እንዴ ልዕሊኡስ ክብሎ ኣይክእልን እየ። መጀመርታ ግን ነተን መስሪትወን ዘሎ ፋሚሊ ናይ ብርሃነ ዝበሃላ እንድሕር ኩሉ ማሊኡለን ብዓቕሙ ማለት እየ። በቃ that's it፣ እዚ ንዓይ እኹል እዩ። ዓቢ ነገር እዩ። ጽቡቕ። ከም ብቐዳማይ ከም ንገልጾ ማለት ዝሓለፈ እዋን ንገልጾ ከም ምንባርና ከዓ፣ እዋ። ኣዝዩ ብሉጽ መምህር እዩ። መምህርና እውን ካብቲ ኣዝዩ ዝምክሓሉ ስርሑ እዩ እሞ ንስኺ ኸ ከመይ ትርእዮ ነቲ መምህር ምዃኑ? ኣነ እኳ ነጊረኪ ነይረ ብቐዳማይ። እወ። እወ። መምህር ክበሃል ከሎ ብጣዕሚ እየ ዝሕጎስ። ምኽንያቱ መምህር ማለት ልዕሊ ኩሉ ሞያ እቲ ዝበለፀ ሞያ እዩ። ምኽንያቱ እሱ ዘፍረዮም ዜጋታት፣ ፅባሕ ንግሆ፣ ንነብሶም ኮይኖም ንሃገሮም ዝኾኑ ማለት እየ። ሕጂ መምህር ክበሃል ከሎ ኣነ ብጣዕሚ እያ ደስ ትብለኒ። ካብቲ ካልእ ትርፊ ሞይኡ ኣነ እታ ናይ መምህርና ብጣዕሚ ንተምሃሮኡ ምሂሩ፣ ኣብዚ ገዛ ንደቁ ምሂሩ፣ ኩሉ ነገር ኣነ ብጣዕሚ እየ ዘድንቖ ሞይኡ። እቲ ዓውደ ትምህርቱ ማለት እየ። እቲ ዝምህሮ ትምህርቲ። እቲ ዝምህሮ ትምህርቲ። ጽቡቕ። ግርም። ለባም ሰበይቲ ከመይ ኮንክ ክትከውን ትብህግ፣ ብርሂን ሓወይ? መን፣ መን? ለባም ሰበይቲ ትብላስ ከመይ ኮንክ ክትከውን ኣለዋ ትብል ወይ ከመይ ትብህግ? ለባም ትበሃል ደኣ እሞ ኣቐድም ኣቢለ ክብለኪ ጸኒሐ። ኩሉ ነገር ናይ ገዛኣ ተረዲእዋ ክመጽእ ዝኽእል ማለት እዩ። ተረዲእዋ ንኹሉ ከተመዓራሪ፣ ከተዋህድ፣ ክትቅበልን ክትርዳእን ትኽእል እንድሕር ኮይና ካብዚ ዓቢ ልቦና የለን። ካብዚ ኪኖ እዚ ከዓ ክገልጾ ኣይክእልን እየ፣ መግለጺ ናይ ልቦና ማለት እዩ። ጽቡቕ። ገዛኻ ምስ ኮንካ ኢኻ ከዓ ንኻልእ ትኸውን። እወ፣ ኣብ ውሽጢ ገዛኻ ትገብሮ ነገራት እዩ። በቃ እወ። ግርም፣ ኣስሚተይ ውሕልነት ካብ ኣምጻና፣ ውሕልነት እውን ነዕልል ካብ ጸናሕናሲ፣ እዞም መሰረታውያን ነገራት ንብሎም ኣብ ቤት ሰበይቲ ክትገብሮም ትኽእል፣ ምናልባት ሓድሽ ሓዳር ምስ ገበረት፣ በዓል መጎጎ፣ ጸብሒ ምስራሕ፣ ካልእ ካልእ ውሕልነት ናይ ጓል ኣንስተይቲ ንብሎ፣ ኣቐዲምኪ ዲኺ ለሚድክዮ ጸኒሕኪ ወላ ኣብ ሓዳርኪ ምስ ኣተኺ ብኸመይ ለሚድክዮ? ሓቂ እየ ክዛረብ ኣይሕሱን እየ። እወ። ምኽንያቱ ሰብ ከይብለኒ ኣይብልን እየ። ሓቂ። ምኽንያቱ እታ ትኽክል ናተይ እየ ዝዛረብ። ኣብ ሓዳር ምስ ኣተኹ እየ እዚ ናይ ክሽነ ነገር ኣብ ሓዳር ምስ ኣተኹ እየ ፈሊጠዮ። ሰብኣየይ ተተዓዘብኩዎ መግቢ ብጣዕሚ ስለ ዝፈቱ፣ እወ። እንታይ ክገብር ኣለኒ ኢለ ምዛ ነብሰይ፣ ኣንተ ሞባይል ድየ ዋላ እዚ ናይ ዓለምና ናይ ማስተር ቺፍ ገለ እንዳረኣኹ መግቢ ኣቢለዮ። እቲ ካልእ ጽፈት ናይ ገዛ ግን ካብ ብቆልዑትና ብጣዕሚ ገዛናሲ ክጸፍፍ መዓት እዩ። ከምዚ ኣዋልድ ጥራሕ ከኣ ስለ ዝኾንና፣ እቲ ናይ ገዛ እንድሕር ኮይኑ ኸኣ፣ እቲ ናይ ጽፈት ክበሃል ከሎ፣ እንዳ ኣዋልድ ስለ ዝኾነ እቲ ገዛና፣ ብጣዕሚ እዩ ጽፉፍ። ዋላ ሓጋዚት ተሃልወና፣ ዋላ ወፈርቲ ንኹን፣ ኣብታ ዕረፍቲ ግዜና ግን ብጣዕሚ ብጽፈት ኢና ንሕዞ ገዛና ነርና። ኣብ ሓዳረይ መጽየ እውን ሞር ቀጺለዮ፣ ኣብ ውላደይ፣ ኣብ ደቀይ። ምስ ብርሃነስ ዳርጋ ዝኾነ ዋላ ጫምኡ ገለ ከውፅእ ከሎ ደገ ውፃዮ ከምዚ ግበሮ ኢለ ትእዛዝ የብዝሓለይ። ሕጂ ናብ ዝኾነ መገሻ ገለ ተረኺቡ፣ ዋይ ለምቅነስ ኣይትዛረብን ኢኻ፣ ኣፍኪ ተሓቲሙ ክጨኑ እዩ፣ ዝትቋየቕዮ ነገር የብልክን እዩ ዝብለኒ። ሕጂ እቲ ናይ መግቢ ተኾይኑ ከዓኒ ከምቲ ዝበልኩኺ ሓማተይ እውን ብጣዕሚ ከምዘን ተዓዚበን ድፈርዳ ኣይኮነትን። ኩሉ ነገር ቀስ ብቐስ ኣርያትኒ፣ ምጎጎ ከመይ ጌርካ ከም ዝስንከት። ምኽንያቱ ኣብ ገዛ ኣየርክበሉን ነይረ፣ ስራሕ ወፋሪት እየ ነይረ። ማማ እውን ባዕላ ስለ ትገብሮ ነበረት መጎጎ ብዙሕ ኣይንፀቕጠሉን ኢና ነርና። ኣብዚ ግን ባዕላ ኩሉ ነገር ሰራየትኒ ብሓንቲ መዓልቲ እዩ። እዚ ሞያ ኣይኮነን። ተደሊኻዮ ድሌት እዩ ወሳኒ። ድሕር ደሊኻዮ ሶል ሓንቲ። እዚ ትብልዮ ዘለኺ መጎጎ፣ ፀብሒ ምስራሕ ብዙሕ ነገራት። እዋ። ባዕልኺ ዲኺ ኣይክእልን እየ ኢልክያ መጀመርታ? ወላ ሪኣ እያ ንዓ ከምዚ እዩ ዝግበር እዛ ጓል ኢላ ኣምፅያትኪ ናብ ስራሕ? ወላ ተናሲሕኪ ኢኺ? ኣይ ኣይኮነን። ዓይኒ ዘይብሉ እንጀራ ምራት። ተራእያ ቅድም። ከመይ ነይሩ እስኪ? እዋ፣ እንድዒ ከምዘን ተረርቲ ሓማት ነይራ ተትኸውን ዋላ ዘይክእሉ ከለኹ ይኽእሉ እየ ምበልኩ። እዋ። እሳ ግን ከምቲ ዝበልኩኺ እዩ። ግልፂ ስለ ዝኾነት ኣነ ከዓ ዋይኖት ግልፂ ኮይነ ደ ይዛረብ። ኣብ ገዛሲ ፀብሒ ኢቭን ኣይሰርሕን ነይረ። እታ ሽሮ ከመይ ጌርካ እቲ ሽሮ ኣብኡ ከለኹ ብሕክያ ተዘይኮይኑ ብግብሪ ኣይገብራን ነይረ። ሕጂ ኩሉ ነገር ቀስ ብቐስ ባዕለይ ክገብር፣ እቲ መድረኽ እውን ትገድፈለይ ነይራ ክላመድ። ስቕ ኢላ ትርእየኪ እውን። ስቕ ኢላ ትርእየኒ። ከምዚኣ ዝኾነ ጎደሎ ተሪኣትለይ ከዓ ከምዚኣ ግበርያ፣ ከምዚኣ ግበርያ። ምሽ ከይኮረኻ ገለ፣ በቃ ከመደን ጓልን ዶ ክብለኪ፣ ከመደን ጓልን ኮይና፣ ሕጂ በቃ እሳ ተዕርፍ፣ ኩሉ ስራሕ ናባይ ይኸውን ማለት እዩ። እዋ። ሕጂ በዓልቲ ሞያ እየ ተበልኩ፣ ብናይ መጎጎ ድዩ፣ ሕምባሻ ድዩ፣ ኩሉ ነገር በዓልቲ ሞያ ዶ ክብለኪ? ጽቡቅ፣ ዝበለጸ። እዋ። ማለት ሲ፣ እቲ ትደልዮ ነገራት ኣብ ሓዳር ከኣቲኺ ምናልባት ብፍላይ ድማ ስድራ ጥራይ ዘይኮኑ፣ ሓማትክን ሓሙኽን ጥራይ ዘይኮነ፣ በዓል ቤትኪ እውን ሕጉስ ብምዃኑ ከዓ እዋ። እቲ ናብራ መሊሱ እዩ ሰጢሙ ዝኸይድ። እንዳተሓጓጎስካ ኢኻ ትኸይድ ኩሉ ግዜ። ብሪታ ከምዚ ኣስማይት ክትነግረና ዝጸንሐት፣ ብቐስ ብቐስ እያ ናብ ተመክሮ ናይ ውሕልነት ናይ ገዛ ኣትያ እሞ፣ ከምቲ ንስኻ ደንዳኒ፣ መግቢ ትፈቱ፣ መግቢ ትርኢ፣ ተስተማቕር ምዃንካስ ቀልጢፍካ ዶ ተቐቢልካዮ ትሰርሓቶ መግብታት? ሕጂ እንታይ ኣሎ ምስለኪ? እቲ ጽቡቕ ነገሩ፣ ከምታ ሓደ ግዜ ዝበልኩኺ ማለት እዩ። ኣብ ፈደሬሽን ስለ ዝነበርና፣ ትርር ክትብለካ ከላ፣ ብኣማስ ተሻሪኸን እየን ዝሰርሖ ነይረን እቲ መግቢ። እወ፣ እወ። ሕጂ ከም ገለ እንድሕር ንሳ ተዋሂባቶ ውዒላ እንድሕር ኣሳይመንት ናይ ምሳሕ፣ ትርር ተኢላ ተዝልቕ ማለት እዩ። ናብ ኣደ ትኸይድ። ያ፣ ባገለ ግበርያት። ግን ግዜ ከ ኣይወሰደን፣ ማሲ። ኢልካ ከትፈልጥ ዶ? ሃንደበት ማለትሲ? ከመይ? እዚ መግቢ እዚ ሳይጥዕምን እዩ ገለ። ሕጂ ከም ዘለዎ ኣይጥዕምን እዩ ኣይበሃልን እዩ በዓልቲ ቤትካ። እወ። ከምኡ ኮይኑ ርዳእኒ ንዓይ። እወ። ግን ቁሩብ ጉሪምሪም ትብል። ወይ ብዙሕ ትበልዕ ነበርካሲ፣ ኣብ ውሕድ ምሽ ተብሎ። ምሽ ትብል፣ ሽዑ እሳ ከዓኒ ከምቲ ዝበልናዮ ቀልጢፋ ስለ ትርዳእካ፣ እንታይ ደኣ ዓመትካ እንድያ ትብለካ። ሽዑ ኦሬስ ተዋሒጥካ ኣለኻ ማለት እዩ። እወ፣ ተረዲኣ። እምበር ኣይጥዕምኒ ገለ ክትብላሲ፣ እንዴ፣ ናይ ገዛኻስ ከምኡ ዝበሃል ኮይኑ ይስምዓኒ። ካብ ኣይጥዕምኒ ኢልካ ከም ዘለዋ ትድርብያ፣ ጉሪምሪም ምባል ትሓይሽ። እወ። ጉሪምሪም ውሽጢ መልሓስካ ጉሪምሪም። ውሽጢ ማስ ብዙሕ ትበልዕ ዝግባእካ ከዓኒ ንእሽተይ ትበልዕ ምሽ? ተዓቐንካ ስለ ዝፈልጦ። እወ። እንታይ ደኣ ኮይኑ ኣይጠዓመቶን ዘላ ማለት ኢልካ ትወሓጥ ኣብኡ ከለኻ ማለት እዩ። ክትቅይራ እያ ሽዑ። እታ ትእረም ትእረም ኣብኡ ከላ ማለት እዩ። እወ፣ ብግድን። ጽቡቕ። ልዕሊ ኩሉ ባህ ድብለካ ነገር እንታይ እዩ? እቲ ሓማትን ሰይቲ ወድን ምዃንሲ ከምዚ ስማይት ክትብሎ ዝጸንሐት ምውጻእ ኣበር ደይኮነሲ ጓለይ እያ እሞ ካብ ሕጂ ንደሓር ኢላ ማማ ነቲ ዝነበረ ጉድለታት እንዳቐየረት፣ ነቲ ዘይከኣል ከም ድከኣል እንዳገበረት ምኻዳ ናይ ብሓቂ ናይ ግሉጽነት ተምሳሌት እዩ። እሱ ኸኣ የሐጉሰካ እሞ ኩለን ኣዴታትናን ምስ ኣንስቲ ደቀን ከምዚ እስከ ኾናልና ንበል። ኣሜን፣ ኣሜን፣ ኣሜን። ከምዚ ይኾናልና። ጽቡቕ። ካብቲ ከባቢ ናይ ናብራ ናይ ህይወት ከይወጻና ከለና እስኪ፣ ምናልባት ኣብ ፋይናንሳዊ ኣካይዳ ናይ ቤት መን እዩ ዝቆጻጸሮ? መን እዩ ንገንዘብ ብግቡእ ዘውፅኦ፣ መን እዩ ቆጣቢ፣ መን እዩ ኸ ለጋስ፣ ለጋስ እኮ ዘይኮነስ መን እዩ ገንዘብ ለባኽን መን እዩ ቆጣቢ እስኪ? እዚኣ ከስሕቐኪ ራሄላ፣ መጀመርያ ምስ ተመርዓና ፍልማስ ድሕሪ ሕጽኖት እቲ ናይ ብሓቂ እቲ ናይ ናብራ ዝበሃል ነገር ኣሃዱ ኢሉ ምስ ተጀመረ ሲ ደሞዝ ዝወሰድኩላ ቀዳመይቲ ዳሕማስ ካብ ምስ ምርዓውናስ ደሞዝ ዝወሰድኩላ ማለት እዩ። ንሳ ኣብ ጎነይ ምስ ኮነት ደሞዝ ዝወሰድኩላ 2 ወርሒ ዶ ኾና ተቐቢለ ባዕለይ ደመሓደርክወን። ሕጂ እንታይ ጸገም፣ ንፉዓት ኣዕሩኽትና ሕጂ ንፉዓት ኣለዉ ገሊኦም ኣብ ሓዳሮም ብጣዕሚ ጽቡቕ ወላት ናይ ፋይናንሻል ምውሃድ ማለት እዩ። ኣነ ግን እንታይ ይገብር ነይረ፣ ይሕጉስ ኣለኹ እየ ድብሎ። እትው ኢልካ ቀዳይ ነገር ካበይ እንታይ ኣስቤዛ ከም ትገዛእ ኣይትፈልጥን ኢኻ። ንስኻትክን ትኽእሎ ኢኽን። እንዳመን ትኸይድ፣ ክንዲ ምንታይ ኣብ ምንታይ ትቁጥብ ገለ መለ ትፈልጦ። ንሕና ግን እትው ኢልና ኣብ ሓንቲ ድኳን እትው ኢለ በዝን በዝን ዝሩ ኣቢልካ ትመጽእ ተን ገንዘብ። ንኩለን ትውደአን። እወ፣ ሕጂ ንስኻ እኮ የድልየኒ እያ ክትብል ኣለኻ። ግን ቀዳምነት ዘይወሃቡ ነገራት ገለ መለስ ብዙሕ ለኻኺምካ ትመጽእ። ሽዑ 2 ወርሒ ሙሉእ ከም ኣምሽ ከይድና፣ ድሕሪኡ ኩሉ ግዜ ከምቲ ኣደ ንጓላ ትምህር፣ ኣቦኻ ንወዱ እንታይ ዝበሃል፣ እንታይ ገዲሽካ፣ ከምዛ ነዚ ገብራ ሃባ እሞ ንዓ ባዕላ ትገብር፣ ንሳ ትዕርፍ። በቃ ኢልና ሕጂ ፋይናንሻሊ ንሳ እያ ትካይዶ፣ ኣነ ኣይክእልን እየ ገንዘብ፣ ኣተሓዛ ገንዘብ ቦቶ ኣይክእልን እየ። እወ ኣይክእልን እየ። ኩለን ኣብ ክልተ ሳንጣ ክመልኣ ኣለወን ተን ሰብ። እወ ኣይክእልን እየ፣ ሓንሻሽ እየ፣ ኣይክእልን እየ ገንዘብ ሒዘ። ንሳ ትሓይሽ፣ ጽቡቅ ጌራ ከማን ቁሩብ ገለ ጽንክር ክትብለና ከላ ናይ ሻሂ ሃብና ከምና ገለ ከለና ቁሩብ ትለመና ይበዝሓና። እንታይ እዩ ስማራ ከምዚኣ ትኸውን እንታይ እዩ? ይዕርያ። ይዕርያ ከምኡ ትኸውን። ቁሩብ እቲ ትርር ትብል ምሽ? ኣስማይት እንታይ ርእይቶ ኣለኪ ከምዚ? ዋ፣ ትኽክል ኣሎ። ተን ደሞዙ ተቐቢሉ ትኽ ኣቢሉ ናባይ ደምፀን። ቅርሺ ከማን ኣይጉድለላን እዩ። ሽዑ እቲ ማኔጅ ምግባር ናባይ ማለት እዩ። ናይ ሻሂ ሃብኒ ብለኒ እሞ፣ እቲ ትርፊ ካልእ ስራሕካ ካብኡ ደይተብል ሚኒንግ ኣሎ ግድን። እወ። ንምንታይ ካልእ ገንዘብ የብልካ እንድዩ ገለ ገለ ኣሎ። ግን ደሓን ኢና ኣብ ፋይናንሻል ስጋብ እዚ ሕጂ ኣምላኽ መስገን ዝኾነ ነገር ኣጋጢሙና ኣይፈልጥን። እቲ ምብኻን ኣባኻ ንምዃኑ ኸ ቁሩብ እንታይ ለውጥታት ንኽገብር እስኺ ቴክኒክ ተጠቒምኪ ትፈልጢ? ሓቂ ዘረባ ኣብ ሓዳር ምስ ኣተኹ እየ እቲ ገንዘብ ምምሕዳር ኣቢለ እምበር፣ እቲ ቀደም እውን ኣነ እውን ንባዕለይ ከምኡ ሓንሻሽት እየ ነይረ። ቅድሚ ሓዳር ማለት እየ። ገንዘብ ዝረኸብክዎ ኣብ ስኢልካ ደይጠቅም ነገር ኣየጥፎን እየ፣ ግን ምሳይ ገንዘብ ኮፍ ክብል የብሉ። ዓቕልኺ ዶ ዓቕለይ ይጸበኪ? ይጸበኒ። ሕጂ ባባ ኩሉ ሻዕ ምስኡ ሰርሕ ነይረ፣ ገለ ኢለ ቅድሚ ሕጂ ዕሊለኪ ነይረ። ደሞዝ ኣለና፣ ከም ስርዓት ደሞዝ ኣይኸፍለኒ እዩ። ቡክ ከፊትኪ ኣብ ሕሳብ ክእትውዮ ኢሉ ክንደይ ሻዕ ኢሉ ምዕደኒ ነይሩ፣ ግን ኣይነፋዕኩን። እተን ካልኦት ኣሕዋተይ ኩለን ከምኡ ገይረን ገንዘብ ዳርጋ ሃፍቲመን ዶ ክብለኪ ኣዋህሊለን እየ። ኣነ ግን ኣብዚኣ ናይ ምሕንሻሽ ባህርያት ስለ ዝነበረኒ ክስታይ ኮይነ። ድሕሪ ሓዳር ግን፣ ሓዳር ምስ ገበርኩ ግን ተወሊድካ፣ ብፍላይ ጽባሕ ንግሆ እንታይ የድልየካ ንውላድካ፣ ኩሉ ነገር ንነብስኻ ድሕሪት ጌርካ ቅድምነት ውላድካን ሓዳርካን ኢኻ ትገብር። ስለዚ እቲ ናይ ክስታይ እኳ ክንመዓዓድ ኢና ደሓን፣ እታ ናይ ምብኻን እወ፣ ቀስ ብቐስ ንድሕሪ ሕጂ ንመዓዓድ ኢና። ጽቡቕ ጌርና። የለኩም ብሕጂ። ወይ ዝሓዳር ብዘይ ብኣኽን ዶ ትምቅሪ፣ ብዘይ ብኣኽን። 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 ብዘይ ብኣኽን ዶ ትምቅሪ። ራሄለይ፣ እዛ ቡን ኣኺላ ኣላ፣ ቁርሲ ቡን ክንቆርሳ ዶ? ጽቡቕ፣ ሓራይ። ዕላል ከኣ ከይነብዝሕ ምእንቲ። ካልኣይ ከኣ እንታይ እዮም እዚኦም ዕላል ጥራሕ ቡን ደየስቲና ከይትብልና። ኖ፣ ኖ፣ ጸገም የለን። እቲ ዕላል ምቁር እንድዩ። እምባርኸልኩም። ሕራይ። በስመ አብ ወወልድ ወመንፈስ ቅዱስ። ክቡራት ተኸታተልትና፣ ቡን ኣወል ፈሊሓ ክንሰትያ ኢና። ንስኻትኩም ምሳና ክትቋደሱ በዚ ኣጋጣሚ እዚ ንዕድም። ብሬታ ልክዕ ከም ናይ ኣቦታትና ገይሩ እዩ ዘቑርሶ ዘሎ እዚ ሕምባሻ። ኣቦታትኩም ኣዘኪሩኩም ክኸውን ይኽእል። ንቕድም። ምሳና ተቓደስ። ከጽናሕ፣ ክትሕዘልካ። ክትሕዘልካ። እሺ። ኦኬ፣ ትሓዝ። ሕራይ በለይ፣ ተሓዝ። ኣነ ውሰድ ንጥቂት። ንሕለ፣ ንሕለ። ኣብዚ ኣለዉ ኣሕዋተይ ምሳይ፣ ምሳይ ጸገም የለ። ካብ ኩሉ፣ ተትሒዝካለይ ካብ ኩሉ ጌርካ ክንዲ ዝበላዕኩ ኣነ። ዕምባባ። ጥዑም ሃብኪ ካብቲ ክትሕዞ። ወይለ። እንታይ ደኣ? ለውሃት፣ ለውሃት ስለ ዘየላ ሎማዓንቲ ንስሳይ ናባኻ እዩ። ለውሃት የላ። ክነተስኣ ዶ? ደይ ቁሩብ ትምህርቲ ስለ ዝወዓለት እየ። ኤህ፣ ወጓለይ እዋ። ትዕርፍ። ክትዕርፍ ደልያ። ትዕርፍ ደሓን። ኣነ ዕምባባ እየ ዝፈቱ። ኣሕፍስ ኣቢለ እየ። ሕብስታት ከዓ ጭን ፋሕፋሕ ኣቢላቶ እንዳ ግን። ክመፅኦ እንዴ፣ እዚኣ ታህነይ ቅድም ከውፅእ። ሰብ ኣወልብል፣ ኣነ ግን ዕምባባ እየ ታህነይ ለውፅእ ኣነ። ኣቐዲመ። እዚ ኩሉ ሽሻይ ከዓ ኣድኪምናኩም። ጸገም የብሉን። ኣዳኺምናኩም ብሓቂ። ኣራንሺ ጽቡቕ ናይ ዓላ እዩ። እዮ። ናብቲ ቀዳማይ ደረጃ እዩ ኣራንሺ። ኣራንሺ፣ ምሽ ዶ? እወ፣ ናይ ዓላ። ክቡራት ተዓዘብትና፣ ንቐደም ክንዲ ኩላኹም ኮይንና ኣብዚ ንበልዕ ኣለና። ኣብዚ ኸኣ ኣለዉ ኣሕዋተይ ምሳይ ኣይጋደፉንን እዮም። በይነይ ጥራይ ኣይኮንኩን ድበልዕ። ኣብዚ ብስራሕ ድኽም ኢሎም ድውዕሉ መባልዕተይ ኣለዉ። እዞም ብሩኻት ስድራ ኸኣ ንህለዉ። ኩሉ ሽሻይ እዮም ቀሪቦም። ስለዚ ኣብ ዝሃለኹም ሃሊኹም ምሳና ንቐደም ክንብለኩም ንደሊ ብዛ ሰዓት እዚኣ። ኣብዛ ዘለኹም ኸኣ ከምዛ ንሕና ጌርናያ ዘለና ቡንኩም ጌርኩም ትከታተሉና ትህልዉ ኸኣ ተስፋ ንገብር። ጽቡቕ። ኣስሚተይ፣ ካብቲ ናይ ዓንተወይ ዕላልና ከይረሓቕና ከለና፣ እወ። ሰብኣይ ሲ ዳርጋ ኣብ ምምሳይ እዩ ዘጥፍኦ ኢኻ ትብል ገንዘብ። ማሲ፣ ዝበዝሕ ወቐሳ ናይ ጓል ኣንስተይቲ ከምኡ እዩ። የማስየሉ፣ ይሰትዮ፣ ሻሂ ሰትዮ፣ ኣዕሩኽ ትእክበሉ፣ ገለ መለ ከምኡ ኢኻ። ሕጂ፣ ኣብ ከምዚ በዓልቲ ቤት ንሰብኣያ ከመይ ክትከውን ኣለዋ ትብሊ? ከምኡ ንኸይከውን ከመይ ክትከውን ኣለዋ ትብሊ? እስኺ በል ናትኪ ኣረኣእያ። እወ፣ ቅድሚ ሕጂ ኢለኪ ነይረ እንደ ራሄለይ፣ ንኣብነት ሰብኣይሲ ብቡን ዶ ትሕዝዮ ኢልካ ሓቲትክኒ ነይርኪ እወ። መስለኒ። ብርሃነ ቡን ኣይፈቱን እዩ፣ መግቢ እዩ ዝፈቱ። ሕጂ እቲ ገንዘቡ ሓቂ ዘረባ ኣብ ምምሳይ ኣብ ገለ ብፕላን እዩ ገንዘብ ከጥፍእ እንድሕር ኮይኑ ብፕላን እዩ ደጥፍእ ኣብ ደገ ወፂኡ ማለት እዩ። እንድሕር እታ ናቱ ዝፈትዋ ነገር እንድሕር ፈሊጥካያ ሃሊኻ፣ ንኣብነት ምግቢ ይፈቱ እዩ፣ ፅቡቕ ኣከሻሽና ምግቢ ይፈቱ እዩ። ገንዘብ ሃበኒ እሞ ፅቡቕ ገይረ ክሽነልካ ይብሎ። እቲ ገንዘቡ ካብ ኣብ ደገ ኣብ ማንም ኣብ ካልእ ጋልእ ዝጠፍእ ኣብ ገዝኡ ይጠፍእ ኣሎ ማለት እዩ። ስለዚ ኣብ ከምኡ እኳ ሕማቕ ባህርያት የብሉን ሓቂ ዘረባ። ጓል ኣንስተይቲ ከመይ ክትከውን ማለትሲ ነንሕድሕድና ኣብዚ ዕድሜና ዘለዋ ይኹና ወላ ኣብ ካልእ ዕድመ ዘለዋ ነንሕድሕድካ ክትማኸር ስለ ዘለካ እወ። ብናትኪ ኣረኣእያ ከመይ ክትከውን ኣለዋ እታ ጓል ኣንስተይቲ ብምንታይ ክትሕዞ ኣለዋ ንምባል እየ እዛ ሕቶ እዚኣ ሓቅኺ ጽቡቕ ኣለኺ። በል ቡን ጠጠው ከይነብላ። እሺ። ናብ ዕላል ኣቢለኪ። ሽኮር ትፈትዩ ኢኹም ሽራይ? ኖ፣ ኖ፣ ብዘይ ሽኮር። ብዘይ ሽኮር። ብጣዕሚ ትስሚተይ። ጥዑም ሃብኪ ራሄለይ። ብጣዕሚ። ጥዑም ሃብኪ። ከስተማቕራ ኢለ ስቕ ኢለ ጸኒሐ። ምስ ቡና ከነቋስያ ተዕላልና ናይ ዓንተወይ ከይርሓቕና ካብቲ ዝነበርናዮ። ንበዝሕ ግዜ መንእሰያትና ደገ ወፂኻ ምድራር፣ ደገ ወፂኻ ሻሂ ምስታይ ገለ ይረአ እዩ። እዋ። ኣብ ገለ ገለ ቦታ ከዓ ከምዚ ድሕሪ ሓዳርሲ፣ ወይ እቶም ደቂ ተባዕትዮ ወይ እተን ደቂ ኣንስትዮ ድሕሪ ሓዳር ዘይግበር መስሎ። ወፂኻ ንፋስ ምውቃዕ፣ ሻሂ ምስታይ፣ ደገ ውፅእ ኢልካ ምርድዳእ፣ ካልእ ስትረፍ ምርድዳእ ዘይምልከቶም ኮይኑ ዝስምዖም ሰባት እውን ኣለዉ። መንእሰያት ከለዉ ኣባኹም ከመይ እዩ ብዝገዛ ትጥቀምሉ ዶ? ደገ ውፅእ ኢልካ ንፋስ ምውቃዕ፣ ክንደይ እዋን ትጥቀምሉ? እዋ፣ ብብዝሒ እዩ። ንወፂ፣ ተኣኪብና ንወፂ ኢና። ዋላ እውን ሓቂ ሓይሽ እዚ ቀረባ ግዜ፣ ምክንያቱ ምስቲ ናይ ቆልዓ እዚኣ ሕጂ ስለ ዝጎበዘትልና፣ ዋላ ካብ ሕቑፊ ኣዲኣ ርሒቓስ ክትድቅስ ስለ ትጀመረሲ፣ በይንና ኣነ ንሳን እውን ወፂና ንዘናግዓሉ ኣሎ። ሕጂ ምስ ደቅና ግን ክንደይ ግዜ ምኹን ኢና። ንኣብነት፣ ስፓጌቲ ሃውስ ሕጂ ካብቶም ቀዳሞት ዓማዊል ኢና ኣብቲ ገዛ። ኣብ ምስ ደቅኹም። ፋሚሊ ኢና ባ። ጽቡቕ። ካልእ ምዝዋር ገለ መለ፣ እዚ ፌስቲቫል ኤክስፖ ግደፍ እዩ። እሱ ይተርፍኒ እዩ። ብሓፈሽኡ ግን ኣይንሕልፎን ኢና እዚ። ሕጂ እዚ ቀረባ ግዜ ከዓኒ ዲቨርቲረ ከነሪኣ ጀሚርና ንሲኞራ። ጽቡቕ። ንፋስ ክትውቃዕ። ዝነበረ ናይ ቅድም፣ ዝነበረ ናይ፣ ተዘክሮ። እወ፣ ተዘክሮታት። ናይ እዚ ኸዓ ገለ ንሰብኣይ ኸዓ እኮ ድኸፍኦ። እወ። ማሕበር ገለ ገለ ክትብል ተጀሚራ፣ እወ። ድሓር ንሰብኣይ ተኣርገካ። ማሲ ዕቁብ ማሕበር ገለ ተኾይኑ። ገለ፣ ሕጂ ቁሩብ ንእሽተይ ከም ዘላ ኸዓ ብኸምኡ ተረዳእ ማለት እዩ። ንምንታይ ኢና እዛ ሕቶ ኣምፂና ይመስለኩም? ከምቲ ክብለኩም ዝፀናሕኩ፣ ድሕሪ መርዓ፣ ድሕሪ ሓዳር ዘይምልከቶም ኮይኑ ዝስምዖም ሰባት ኣለዉ። ሰምታይ ንዓይ ዘየውፅኣኒ፣ ዘይዘናጋዕ፣ ወይ እውን፣ እቲ በዓል ቤት ምስ ሙሉእ ኤነርጂ፣ ምስ ሙሉእ ሓይሉ ከሎ፣ ምስ ፀዓቱ ንዕናይ ውፂ፣ ተዛወረ፣ ተናፈሲ። ግደፈኒ እስኪ፣ ምስ ቆልዑ እየ ውዒለ፣ ምስ ድኻም፣ ክዳነን ከማን ክቕይራ ዘይክእላ ሰባት ኣለዋና ኣብ ገለ እዋን እሞ። ሕጂ ነዚ ነገር እዚ ንምእላይሲ፣ ክንወፅእ ኣለና፣ ከምቲ ንብሎ ኩሉ ግዜ ክንወፅእ ኣለና፣ ክንናፈስ። ካልእ ስትረፍ ተኾራሪኻ ናይ ምዝታይ መደብ ደገ ውፅእ ኢልካ ተጌርካዮ ይነፍሰልካ እዩ፣ ምስቲ ንፋስ ኩሉ ነገር ይኸይድ እዩ ንማለት እየ ኣልዒለያ እዛ ዘረባ። ምናልባት ቅጽበታውያን ሕቶታት ክኾና ክእላ ወይ ከዓ ደይተጸበኹመን ሕቶታት ክኾና ክእላ እየን። ግን ከዓ፣ ማለትሲ ምስቲ ዘለኩም ግሉጽነት ኣብ ናብራ፣ ኣብ ሓዳር፣ ኣብ ፍቕሪ ዘለኩም ግሉጽነት ከዓ ምናልባት ክኸዳ ክኾና ይኽእላ ኢለ እየ ሓሲበየን እሞ፣ ኣስሚተይ ናባኺ እየ። ምናልባት ብሬታ፣ ከም ዝትብልዮ ዘለኺ ንስኺ ዘይትፈልጥዮ ገንዘብ እንተዘጽንሕ እንታይ ምበልኪ? ከም ኣጋጣሚ ዲ ክረኽቦ ዋላ ኣጽኒሑ ኣጋጣሚ። ከም ኣጋጣሚ ሲ ንስኺ ዘይትፈልጥዮ ሳንደበት ተትረኽብዮ። እንተሓጎስኩ። ካባኺ ተሓቢኡ ዝጸንሕ ገንዘብ። ምተሓጎስኩ። ከመይ በልኒ? እቲ ገንዘብ ኦልሬዲ ረኺበ እየ፣ ክሓቶ እየ። ናይ መዓስ እዩ፣ እንታይ እዩ ክብሎ እየ። ድሕር ናቱ ኮይኑ ጸኒሑ ንኽልቴና ምዃኑ እየ ድፈልጥ። እወ፣ ኣብ ሓዳር ምዃኑ። ኣብ ሓዳርናስ ንኽልቴና እዩ እቲ ገንዘብ። እንተኾንካ ደይ ነገርካኒ ዝብል ዘረባ ከዓኒ ከምኡ ገይሩ ስለ ዘይፈልጥ እዚኣ ኢለ ክምልሰልኪ ይክእልኒ። ከምኡ ካባይ ሓቢኡ ዘጽንሖ ወይ፣ ሴክሬት ናይ በይኑ ነገር ስለ ዘይብሉ፣ እንዴ፣ ኣብ ሽዑ ምስ ኮንኩ ዶ ይሓይሽ እምበር? ኣይገብርኒ ደሓን ዝሓወይ ኣጆኺ። ምናልባት እውን ንዓንተወይ ክሪኣ ከለኹ እታ ሕቶ ስክፍታን ሰሓቕን ፈጢራትለይ እያ እታ ሕቶ ክሪኣ ከለኹ እሞ። እዋ። ምናልባት ከዓ ከምዚ ገንዘብ ክንብሎ ዝጸናሕና፣ ገንዘብ ስኳ ንኽልቴና ጠቅሞ ብዓብዩ ሓቂ እያ። ምናልባት ኢልና ነምጽኦ ሕቶታት እዩ እዚ። ምናልባት ኣብ ገለ ቦታ ተረዲእካ ዶ? ምናልባት ሰለስተ ግዜ እዩ። በልያ እንታይ እዩ? ስክፍታ ስለ ዝፈጠረለይ እየ። ግን ከዓ ስክፍታ ፈጢሩለይ ከዓ ዘይኮንኩ ከዓ ክሓቶ ማሲ ኣብ ካልኦት ዘጋጥም ከዓ ስለ ዝኾነ፣ ምናልባት ብሬታ ቆልዓ እንተዘጽንሓልኪ ኸ እንታይ ምበልኪ ኮን ትኾኒ? እታ ቅንዕቲ ማሲ፣ እታ ትስምዓኪ ውሽጥኺ ኢኺ። ክሕግዛ ሲ ሓንቲ ነገር? ሓንሳእ። ኖ፣ ኖ፣ ሓንቲ ክሕግዘኩም። ዕለት 19 ጥምቀት መዓልቲ ኢና ተመርዒና። ቀዳም ቃል ኪዳን ሲ ጥምቀት መዓልቲ ኢና ተመርዒና። ዕለት 19 ወርሒ 1። ወርሒ 1፣ እወ፣ 2019 ማለት እዩ። ጥምቀት መዓልቲ ደይትርስዓኒ እታ እዋን እቲኣ ሸሞንተ መርዓውቲ ብሓንሳእ ነርና ኣብዛ እንዳ የሱስ። ሕጂ 2008 ድዩ? ጌጋ ክልኣለይ። ብልግነት ዝሓዝክዎ ቆልዓ ነይሩ። ሕጂ እቲ ቆልዓ ዳርጋ ጎቢዝ እዩ። ቁሩብ ከኣ መልክዕ ንዓይ ይመስል እዩ። ቁሩብ ጎቢዝ እዩ፣ ዓብዩ እኹል እዩ ሽዑ። 2019 እብለኪ ኣለኹ፣ 2008 ወዲ 10 ገለ መለ ዓመት ዘሎ። ኣብታ ኣይትኣምንን ኢኺ፣ ኣጋጣሚ ባድላ ገይሩ መጺኡ። በዚ ተስፋ ኣለም ኣሎ ኣቦኣ፣ ኣሕዋታ ኣለዋ፣ ገለ መለ ኣለዋ፣ ቤተሰብ ኣሎ። ማማ ከኣ ፊት ኮይና፣ "ኪድ ሳይሞን ወደይ፣ ኪድ ነቦኻ ሰላም በሎ" ትብሎ። ሕጂ ንዓ ዝወደ የብሉ። ኢማጂን፣ ሕጂ እቲ ቆልዓ ንዓ ይመስል እዩ። ቁሩብ ባድላ ተኸዲኑ ኣሎ። እንደ ገጻ ወላ ሓንቲ ክትሓባእ ኣይትኽእልን እያ ኣስማይት። ቀያሕ ስለ ዝኾነት፣ ዝኾነ ክትሓባእ ኣይትኽእልን። ደይፈልጦ ዶ ጽኒሕለ ኢለ ኣብ መርዓ ጓር ከብስረ። ወደይ ሰላም በልዮ ይብላ። ወደይ ሰላም በልዮ ይብላ። ሰላም ገለ ትብሎ። ሕጂ ከምኡ ምስ በልኩዋ ገጻ ምስ ረኣኹ እየ። ተረዲእካ። እወ፣ ሓሪቓ ከም ዘላ፣ ማሲ ሰንቢዳ ከም ዘላ ተረዲእኒ። ደይ ቅጽላ ሓንሳእ ደይ ራስና ኸይደ። ማዚ ወደይ ኣይኮነን። ብልግነት ከኣ ወደይ ኢኻ ትብሎም ልምዲ። ደይ ቅጽላ ኸይደ፣ እቲ ቆልዓ ሰላም ኢልና ምስ ከደ፣ ዋ፣ እንታይ ደኣ ኮሪኺ ዲኺ ሓቢኤልኪ ጸኒሐ ይትሓዝለይ ኢለ። ኖ፣ ኖ፣ ጸገም የብሉን። ኣይ፣ ሕጂ እንታይ ድሕርቓ ዘሎ? ኣነ ሹሬ፣ ሹሬ፣ ቃል ኪዳን ተወዲኣ፣ እታ ቃል ኪዳን ቅብኣ ጌርና። ድሕሪኣ ትኸውን ዘላ። ምኽንያቱ ኣብቲ ሽዑ ግዜስ እቲ ህዝብስ ጥምቀት ስለ ነበረ ብለክ ዘለኹ፣ እቲ ማይ ምግጭጫብ ገለ መለ ገለስ ኣሎ። ሕጂ ሰብ ገለስ ስጋብ ዝእለየልኩምስ ድሕሪኡ ትሰኣሉ ኢሉ ስለ ዝበሉና ኢና ንጽበ ዘለና። ኣብታ ሰዓት እቲኣ እዩ እዚኣ ህሞት ትመጽእ ዘላ። ሕጂ ቅረጽያ እሞ፣ ኖ፣ ኖ፣ ደሓን ገለ ኣነ ይርስዓኒ። ኮይና እንዳ ሕጂ ደኣ። ኣንቲ ጻውተኪ እየ ዘለኹ ምስ በልኩዋ ደሓር ሽዑ እዩ ዘለኪ ትኒሕ። እወ። እንታይ እሞ ወላ ተኾነኸ? ዋ! ዒራ ኣይኮነን። ሕጂስ ብኸምኡ ሓገዝ። ጽቡቕ፣ እታ ሽዑ ዝተሰማዓታ ስምዒት ክትነግረና። እታ ሽዑ ዝተሰማዓትኪ ስምዒት እስኪ። መቸም፣ ዝኾነት ጓል ኣንስተይቲ ኣብ ልዕሊ ሓዳራ ሰብኣያ ወሊዱ ክመጻ ከሎ ደስ ዝብላ ጓል ኣንስተይቲ ወይ ትሕጎስ ጓል ኣንስተይቲ የላ። የላ። ከም ሓቂ። ኩሉ ሓደ ተዘይኮይንካ ማለት እዩ። እወ። ወይ ዝኾነ ጸገም እንድሕር ኣጓኒፍካ ወይ ብህይወት ተተፈላለኻ ኢኻ ካብ ካልእ ክትወልድ፣ ዋላ በቲ ሕጊ ናይ ፈጣሪ ዘፍቅዶ ስታይ ማለት እየ። ንዓይ ጽቡቕ ኣይምተሰማዓንን። ግን ካብ ኮነኸ፣ ድሕር ኮይኑኸ፣ ሓዳርካ ክተፍርስ ማለት ኣይኮነን፣ ወይ ኣብ ፍትሕ ገለ ክትበጽሕ የብሉ። እተን ደቅኻ ኣሕዋት ርኽቡ። እሱ እውን ተሳንዩ ይቕሬታ ኢሉ ድሕር ከይዱ ጸገም የብሉን እየ ድብል ኣነ። ግን ኣየጋጥምን እዩ። ምኽንያቱ ይኣምኖ እየ ሰብኣይ። ተጋጊኡ ዋላ ክጋገ ከማንሲ እንዴ 100% ሹር እየ፣ ይምሕለሉ እየ። ኣየጋጥምን፣ ክንደይ እየ። ጽቡቕ፣ ከም ኣፍኩም ብሓቂ፣ ከምቲ እምነትኩም፣ ከምቲ ኣፍኩም ይግበረልኩም ልዕሊ ኩሉ። ኣሜን። ኣሜን። ምኽንያቱ እቲ ዘራእካዮ ኢኻ ትዓጽድ። ከም ዝኸውን ይኸውን ዶ ኸውን እንተኢልካ፣ ኣብ ኮን ዶ ኾን ኢኻ ተእትዎ ዘለኻ፣ እቲ እምነትካ እውን ብዓቢኡ። ኣይከውንን እዩ እንተኢልካ ግን ኣይከውንን እዩ። ስለዚ ከምቲ እምነትኩም ይግበረልኩም ልዕሊ ኩሉ። እታ ሽዑ እቲ ቆልዓ ክትህብ ከሎ እስኪ ዝተሰማዓትኪ ስምዒት ንገርኒ። ዋ፣ ከም ነጊርክ እንዲ ሓሪቐ ብጣዕሚ። በቃ። ማለተይሱ፣ ብልግነት ኢለ ፍጹም ኣይሓሰብኩዎን። እዋ። ወድኻ ገለ ገለ ምስ በለ፣ እዚ ኸዓ ወደይ እዩ ገለ ምስ በለኒ፣ እታ ክስታይ ኦልሬዲ ተወዲኣ። ግን ኣብቲ ዕድመ እቲ ውላድ ክህልዎ ኢልኪ ሓሲብኪ? ፍጹም ኔቨር ኣይሓሰብኩን። ተማቲእኪ ዶ ትኾኒ? ወዲ እዩ። ወዱ እዩ ምስ በልኩ ሓቂ ዘረባ ሰሚዐ። ንብልግነት ኣይሓሰብኩዎን። ግን ከምኡ ምስ በሉንስ ወዲ 11 ዓመት ቆልዓ ክጽንሓልኪ ከሎሲ? እዋ፣ እንድዒ፣ መዓስ ዝወለዶ ማሲ ደኣ እዚ ኣበይ ኣርኪብሉ? 18 ምን ምስ ኣበለ ድዩ ዋላ ከመይ እዩ? ሕጂ ክስታይ ኮይነ፣ ሓሪቐ ኣይኮንኩ፣ ሰንቢደ። እዋ፣ እንታይ ድብል ዘሎ ገለ ኢለሲ፣ ከምቲ ዝበለኪ ከርእዮ ኣይሓሰብኩን፣ ክፍለጥ ኣይሓሰብኩን፣ ግን ፈሊጥኒ ብኣ ከሎ። እዚ በርበረ መሲሉ። እሞ እንታይ እታ ክስታይ ምስ ወደአት፣ ማሕላ ምስ ወደአት እምበኣር ነጊሩኒ። ወዲ ምጽዎ። ዝኾነ ምስ ኮነ እዩ፣ እንታይ ደኣ። እዞም ጸለምቲ ከምዚ ብልጫ ኣለና ማለት እዩ። ብዕላማ እያ ትመስል እታ ኣጋጣሚ እኮ። ከምዚ ብመደብ ዝተገብረት። እወ። ዋላ ማማ ኸኣ እምበር ከምኡ። እወ፣ መሳኒ የብለክ ዘሎ። ወድኻ ገለ ኢላ ኪድ ምስ ኣቦኻ ተሰኣል ገለ ምባላሲ። ናይ ምናልባት ኣስተብሂልክሎም ተኾይንኪ ሽዑ ምስቲ ዝነበረኪ ስንባደ ናይ መሓዙትኪ ናይቶም ዝሰምዑ ዝነበሩ ቤተሰብ ከመይ ነይሩ ኸውን እቲ ግብረ መልሲ? ኣይ ብዙሕ ሰብ እኳ ኣይሰምዖን። እታ ክስታይስ ኣነ ንሱን ጥራሕ ዝሰማዕናያ ኮይኑ ይስምዐኒ። እተን መሓዙት እታ ሓንቲ ብፍላይ እታ ቤስት መሓዛይ ኣላ ሳሮን ትበሃል ሰሚዓታ ግን ከምዚ ሕማቕ ኣይተዛረበት ፅቡቕ ኣይተዛረበት ጥራሕ ከምዚ ኢላ እያ ትጥምት ነይራ። ቀሊል እያ ጥሪት። ገለ ኢላሲ ሰንቢዳ። ሓቂ እያ፣ ትፅበዮ ነገር ከም ምዃኑ። ሽዑ ግን ባሊጋ እዩ ገለ ኢሉ ሓንሳብ ሰሪሕለይ ኣራሲንኒ ባሊጉ እየ ገለ ኢሉኒ። እወ። ተቐቢልክያ ኸድኪ? ተቐቢለያ። ክስጋዕ ተረጋግፅያ ግን ኣሻቒላትኪ ትኸውን። ኣይተሻቐልኩን። ከምኡ ገይሩ ከም ዝዋዘየለይ ይፈልጦ እንዴ ፅቡቕ ገይረ። ኣላሚድኪ ፀኒሑ። እወ። ብዋዛ። እወ፣ ምስቲ ሕጂ ሓዳር ጌርና ነዊሕ ናይ ዝገበርናዮ ቁሩብ እቲ ጆክ ውሒዱ እምበር ነይሩ እኮ። ነይሩ ቀድም። ንምምስጣጥ ኢሉ ዝገብሮ። እወ፣ በቃ፣ ንሃ ደይቡ እየ ፈትየዮ። ፅቡቕ። የጋጥም እዩ ኣብ ገለ እዋን፣ ኣብ ዝበዝሓ ደቂ ኣንስትዮ እኳ ተዘይበልና፣ ኣብ ገለ ገለ እዋን ግን የጋጥም ስለ ዝኾነ፣ እወ። ምናልባት እንታይ ግን ተሰማዓኪ ክብል ኢለ። እስኪ ነዚ ሓዳርኩም ከዓ ከም ሓንቲ ፊልም እስኪ ሕሰብዋ። ነዛ ህይወት ሓዳርኩም ካብ ትላለዩ ጀሚርኩም፣ ትመላለዩኹም ብዓብዩ ድራማ ጀሚርካስ ስጋዕ እዛ ዘለኹማ ብሕጂ እውን ትኸድዋ ሓንቲ ፊልም ምሕሰብዋ። እንታይ ኣርእስቲ ምሃብኩማ ትብሉ እዛ ፊልም? ዝተመርዓዉ መሓዙት ዶ ምበልኳ? ናትስ ሓደ ሓደ ግዜ ሲ ከምኡ ኮይኑ ይስምዓኒ። ሕጂ ኸዓ ሃንደበት እንድያ ኮይና ኸዓ ትሓቶ። እወ። ግን ካብዛ ቁሩብ ክሓስባ ዝኸኣልኩ ሲ፣ ኩሉ ግዜስ እቲ ክትጫረቕ ከለኻ ገለገለ ሲ ሓደ ሓደ ግዜ ልክዕ ከምዚ ክልተ መሓዙት ዝገብሮ ምሻሎ ጓልን ወድንስ ምሕዝነት ካልእ ፍቕራዊ ዝኾነ ርክብ ደይብሎም ኣብ ምሕዝነት ወላ ነይርና ናይ ብወገና ኣነ መሓዙት ነይርናኒ ከምኡ ወራክም ብወገንኪ ነይሮም እዮም መሓዙት ኣስሚተይ እውን ከምኡ ነይሮም እዮም። ሕጂ ከምቲ ኣብቲ ሽዑ ግዜ ምስ መሓዙትካ ትጫረቆ ጭርቃን ከምኡ ንጫረቕ ኢና። ስቲል ከዓ ሰብ ሓዳር ኢና። ናብታ ናይ ፍቕራዊት ህይወትና ከዓ ንምለስ ኢና። ሕጂ ከምኡ እቲ ዝበዝሕ ግዜ ከምኡ ዓይነት ኣካይዳ ስለ ዘለዎ ሲ ዝተመርዓዉ መሓዙት ዝተመርዓዉ መሓዙት ምበልኩ ከም ሃንደበት ማለት እዩ። ኣስማይት ከ እንታይ መፀትልኪ? ቀደም ቆልዑት ከለና ሲ ኣብ ኤሪ ቲቪ ትመፅእ ነይራ ሕጉሳት ኢና ንሕና ትብል ደርፊ። እወ። ሕጂ እቲ ዝበዝሐ ኣብ ሓዳርና ዘሎ ኩራ ኣሎ እንዲ ከም ሰብ ግድ ግን ነዊሕ ኣይኮነን። እቲ ዝበዝሐ ህይወትና ምናሰይን ናይ ብርሃንን እንዳሰሓቕካ እንዳተፃረፍካ በቃ ከምኡ እዩ እቲ ህይወትና። ስለዚ ሕጉሳት ኢና። ሕጉሳት ኢና በቃ። በቃ። ናብ ኣረ ንዝበል። ሕጉሳት ኢና። ሕጉሳት ኢና ንኸይድ። ኦ ርኢኻ በል ካብ ኣርቲስት ወይ ድማ ስነ ጥበበኛ ዘይኮነ ሰብ ትረኽቦ ብዙሕ ነገር እውን ኣሎ። ከምቲ ብኣደባባይ እንታይ ድመስለኪ? እዚአን ጥራይ ኣይኮናን እኮ ናተይ ክወዛ። እወ። ንሳ እውን ገለ ክትወስድ እያ ካባይ። ብትኽክል። እወ ግድነት። እታ መዝሙር ከዓ ይፈልጣ እየ ነይረ ኣነ። ምስ ዓበኹ እየ ሰሚዐያ። ቆልዓ ከለኹ እየ ዝሰምዓ እኮ ናይ ነበረትና። ናይ ቁልዕነትካ ኣይርስዓን እዩ ኩሉ ግዜ። ጽቡቕ። እስኪ ብሬታ ሓወይ፣ ኣስማይት ኣብዚ ገዛውቲ ምስ ዘይሓሰብካዮ ሰብ ክትበኣስ በቃ ክትፈሓናጨር ገለ ተትጸንሓካስ ማዕረቕካ ዶ ምዘረኻ? ምስ ሰበይቲ ድያ ክትበኣስ ሰብኣይ? ጓለይ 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 ምስ ዝኾነ። ፍልልይ ኣሎ። ምስ ሰበይቲ ተኾይኑ። ሕጂ ምስ ክልቲኡ እስኪ። ወነ ምስ ሰብኣይ ተኾይኑ ደኣ እሞ ዋ ኣይትሕስውን እሞ ከዓ ብተራን በፂሖም። እወ። ስጉደ እምበር እንታይ ደኣ ክገብሩ? ክድሰቕ እምበር እንታይ ኢሉ? እወ ማንሲ። በዲላ ተኾይና ኸ? ኖ ኖ ማንሲ ሰብኣይ እንተኾይኑ ምስ ሰበይቲ ድበኣስ። እሞ በዲላ ተኾይና ኸ? ኖ ኖ ዋላ ትበድል ሲ ክትሃርማ ኣይህረምን እዩ። በቃ ሓኒቕዋ ብክሳዳ ገለ ተፀንሓካ። እወ እሞ ንዓ ኣነ ንስኻ ንወድእ ግደፋ ንሳ ሰብኣይ ምስ ሰብኣይ። እወ። ሰበይቲ ከዓ ምስ ሰበይቲ። ምስ ሰበይቲ ክትበኣስ እወ ምስ ሰበይቲ ክትበኣስ ትፅንሕ ነይራ ሕጂ። ሰጎድካዮ ነታ ሰበይቲ። ኖ ኖ ኣይትህረምኒ እንዳበልኩስ ባዕለይ ከዓ ክጋገመኒ ከምኡ ደይኮነስ ክትዓርቆም ኢኻ። ዓሪቕካ ሲ እንታይ እዩ ዘብለክን ዘሎ ሕጂ ኩሉ ግዜ ከዓ ሰብኣይ ኣብ ጎረባብቱ በዓልቲ ቤት ምስ ጎረባብቱ ተባኢሳ ክትፀንሖ ሓንቲ ካብታ ደይቅበላ እዩ። ትፋሕናጭር ፀጉራን ገለን ፍሕጭርጭር ኣቢለንኣ ፋሕፋሕ ኢላ ርእሳ ተቆኒናቶ ነበረት ትገድፍካያ። እዛ ሓንቲ ፍርቁ ተፈቲሑ። ከምዚ ክብለኪ ዝፀናሕኩ ሲ ሕጂ መጀመርያ ኣይውረድ እሞ እንተወሪዱ ግን ሰብኣይ ምስ ሰበይቲ ኣይበኣስን እዩ፣ ነውሪ እዩ። ወላ ሰብኣይ ንጓል ኣንስተይቲ ክሃርም፣ ኣነ ብወገነይ ጥራይ ደይኮነ ኾነ ብሓፈሻ እውን እንታይ ኣይትህረም ናይ ጓል ኣንስተይቲ እየ ትብል። ሕጂ ከምኡ እንድሕር ጸኒሑ ኣይትሕስውኒ፣ ኣይምጎደፍኩዎን። ምስ ከምዚ ክትብልዮ ጸናሕኪ ግን ምስ ሓንቲ ጎረቤት ንበሎ ወላ ገለ ንበሎ ፈሓናጨራ ወላ ወንጨርጨር ክብላ መጀመርያ እታ ቀንዲ ተሐጉሰኒ ነገር ሓንቲ ካብቲ ካብ ወጻኢታት ተድሕነና ነገር በዓል ሂዩማን ሄር ኣርቴ ገለ ዝበሃሉ የለውን፣ ኣድልየኒ። ነዚኣ እንድሕር ሜሳ ንዓይ ክትሕመኒ። ሕጂ ንዐን ግን ዓሪቕካ ኣውራ ግን ሰበይትኻ ኢኻ ክትገንሕ። ናይ ገዛኻ ኢኻ ትገብር፣ ናይ ካልእ ሰብ ኣየገድሰካን እዩ። ኣሲ መጀመርያ ናትካ ኢኻ። ንስኻ ሓደ ምስሊ ምስ ሓዝካ ኢኻ እቲ ካልእ ሰብ ከኣ ንዓኻ ክመስል ዝኽእል። እምበር፣ ምስ ሰብኣይ ተዝኸውን ሲ ትዳራገም። ወዲእኪ ኣለኺ፣ እንታይ ደኣ እሞ ብርስትኻ ብሰበይትኻን ዝመጸካ ስባዕ እምበር ብመሰረቱ ግን መጀመርያ፣ ነታ ናትካ ኢኻ ትምዕድ፣ ናትካ ኢኻ ትቐጽዕ። ልክዕ ከምዚ ውላድካ ምሻሎ ንሱ እዩ። ሕጂ ንምንታይ ንስኻ ሸረፍካ ደይትእክብ? ምክንያቱ ኩሉ ግዜ ሲ ክስቶ ከም ዝገብር እንድዩ ምባል ኣነ ኣይፈቱን እየ። ናይ ነብስኻ ግበር እሞ። ንስኻ መጀመርያ ሓደ ነገር ትገብር። ብድሕሪኡ ነቲ ሰብ ከማን ዘይገበረ ኣይትብሎን ኢኻ። እንተኾነ ካባኻ ተጸልዩ ኣብ ሓደ ነገር ይኸውን፣ ከም ናትካ ባህሪ የምጽእ ይኸውን። ኣይኮነን ከኣ ንስኻ ሸረፍካ ትእክብ ማለት እዩ። ጽቡቕ። እንጂ ከምዚ ይብለኪ። እወ። ገርም። እሞ የድሕነና ካብዚ? ኖ። እዚ ሕጂ እንታይ ድዩ መስለኪ? ከምኡ ንፈጣሪ ምግዳፉ ጽቡቕ እንዲ ግን እወ። ደሓን ኢኻ፣ እቲ ዝበዝሐ ሚእታዊት ትሕጉዝ እያ። እወ፣ ብስቕታ። ማሲ ሓደ ከባቢና ክጥዕም መዓት እዩ። ወላ ካብ ከባቢና ወጻኢ እውን እንድሕር ከይድካ እውን ንኸምኡ ዝኸውን ህክይቲ እያ ከማን ሰበይቲ ኣብ ከምዚታ። ኣብ ዘረባ። ኖ፣ ኖ፣ ከምዚ ኣብ፣ ከምዚ ወስወስ ገለ መለ፣ እቲ ህክይቲ እያ። ኣይትገብር። ኣይትውዕሎን እያ ብሓጺሩ ራካ ሓፍተይ። ምናልባት ከ ኣብ ቅድሚ ሰብ፣ ማለት ሰብ ተኣኪቡ እንከሎ ግርጭ ኢላ ተመሊሳትልካ፣ እንታይ ኮን ምበልካያ ትኸውን? ሰዓት እኮ የጋጥም እዩ ዘሎ እዩ ማለት ሰባት ኢና ግድን የጋጥም እዩ። ብዙሕ ኣይኮነን፣ ሰዓት የጋጥም እዩ። እንታይ ኢኻ እሞ ክትብል ኣብ ቅድሚ ሰብ? ምክንያቱ እሳ ክትገብሮ ዘይግባእ ነገር እንዲ ነይሩ፣ ዋላ እውን ኣነ ብመንፅሩ እውን ከምኡ ተገይረ ማለት እዩ። እሳ ክትገብሮ ዘይግባእ እንዲ ነይሩ፣ እንድሕር ቀፂልካ ክልቴኻ ተታሒዝካ ትፀድፍ ኣለኻ ማለት እዩ። ሕጂ ከማ እንታይ ኢላ ትውሕጣ ጥራይ ኢኻ። ሽዑ በይንኻ ምስ ተፈላለኻ እንታይ ደኣ ከምዚ፣ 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 ከምዚ። ኢቭን መዓልቲ ሰብ እኮ ርዳእካ እዩ። እሳ ንባዕላስ ክርዳእ እዩ። እንድሕር ስቕ ኢልካ ንስኻ ክርዳእ እዩ ንሳ። ሕጂስ ብድሕሪኡ ኢኻ ጉዳይካ ትፈትሖ ኢህን ሚህን ተብሎ እምበር ኣብ ሽዑ ጌጋ እዩ። ጽቡቕ፣ ጽቡቕ ርድኢት እዩ። የጋጥም፣ ኣብ መንጎ እዎ፣ ሰብ ግድን፣ የጋጥም ግድን፣ ከዓ ስለ ግድን። ዝኾነ ምናልባት ኢለ እየ ምፅእያ እታ ሕቶ። ኖ፣ ኖ፣ ዘሎ እዩ ዝደኣ። ጽቡቕ። እሞ ብዛዕባ፣ ጌና ኣብ ሓዳር ኣብ ናብራ እዩ ዘሎ እቲ ሕቶና እሞ። ኣስሚት፣ ኣፍቂድኪ ዲኺ ንገዛኹም ትኸዲ ንበዓል ቤትኪ ወላስ ናጽነት ኣለኪ? ከየፍቀድኪ ገዛና ኣለኹ ትብሊ ኢኺ? ኣይ፣ ከየፍቀድካ የለን እንዲ። ማለተይሲ፣ ኣትሊስት ናብቲ ትወፅኦ ነገር ክትሕብሮ ኣለካ። ምናልባት ብስራሕ ጌርኪ ተላግሲ ወይ ገለ፣ ኣብ ገለ እዋን። ተላጊሰ ከዓ ኣብኡ ናብ ከምዚ ላጊሰ ኢለ ነግረ፣ ግን ብሓፈሻ ባዕሉ ስለ ድሮፕ ድገብረን ደብፅሓኒ ግድን እዩ እንዳ ስድራ ክኸይድ ብሎ፣ ናብ ገለ ብሎ፣ ናብ ገለ ብሎ ተቃውሞ ርእኒ ይፈልኒ። ከማን ሓንሳብ እንድሕር ነዊሕ ገይረ ተዘይከይደ፣ እንታይ ደኣ ከይከድኪ ቀኒኺ ናብ ስድራ ወይ ናብ ክስቶ መሓዛኺ ወይ ናብ ገለ ይብለኒ። ኣብ ከምኡስ ወላ ሓንቲ ክስታይ የብሉ። ጸገም የብሉ። ጽቡቕ ዕድል ኣለኪ። ገደብ ግዜ ዝፈልዩ ሰብ ሓዳር ኣለዉ ገሊኡ ቦታ። ንኸምኡ ክብል እየ ንዓኺ ዝሓተኪ ዘለኹ። ሓቂ። ዝኸበርኩም ተኸታተልትና፣ ከምዚ ትዕዘቡና ዘለኹም ኣዝዩ፣ ደስ ዘብል ውሽጣዊ ዕላል ኢና ከማን ነዕልሎም ዘለና ማለት ሲ ክሳብ ክንድኡ ግሉጻት ስለ ዝኾኑ እምበር፣ ንሓቶ ዘለና ሕቶ ኣብ ውሽጢ ኢና ኣቲና ንሓትት ዘለና። ንዓኹም ከኣ፣ ደስ ኢልኩም ትከታተልዎ ክትህልዉ ተስፋ ንገብር። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ወይ ዝሓዳር ብዘይ ብኣኽን ዶ ትምቅር፣ ብዘይ ብኣኽን። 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 ካልኣይቲ ክንሰትያ እሞ ትቕዳሕ ስለ ዘላ ከይንርብሻ። ብድሕሪኡ ናብ ሕቶታትና ክንምለስ ኢና። ናብ ስማይቴ ኣቕኒዐያ ዘለኹ እዛ ሕቶ። ሕራይ። ጥዕምቲ ጌና ኣወል ደላ። ሃንደበት ኣብ ደይተጸበኽዮ ግዜ እንተዝሃርመኪ እንታይ ምወሰንኪ? እንታይ ክውስን ዳ? እንተቐበልኮ ኣሜን ኢለ። ዋላ ነቲ ማህረምቲ? እወ፣ ኣይሃርምን እንድዩ፣ ግን ሕጂ ሓሪቑ ወስ ክብል ይኽእል እዩ። እቲ ሕቶታትና እንታይ እዩ? የጋጥም እዩ ባኹም ወይ ገለ ገለ ዘይኮነ፣ ማለት ከጋጥም እዩ እውን ዘይኮነ፣ እንተ ዝኸውንስ እንታይ ምገበርኪ? ሕጂ ዘይትጽበዮ ነገር እንድዩ እዚ። ወላ ሓሲብክሉ ዘይትፈልጢ ነገር እዩ። ስለዚ እንተ ዝኸውን እንታይ ምገበርኪ እየ ዝብል ዘለኹ። ከባድ ሕቶ እያ እዚኣስ። እንታይ እሞ ክብል እየ? ሓቂ ዘረባ። ተዝሃርመኪ። ሕጂ ንኣብነት ከምዛ ክንብላ ዝጸናሕና ቀዲምናስ ምስ ጎረቤት ክትበኣሲ ጸኒሕኪ። ሰብ በዲላትኪ። ሰብኣይኪ ንዓኺ እትዩ ኣብ ገዛ ክትክተ ዘብለኪ እንታይ ምገበርኪ? ነገር ኣጽኒሕክለይ ምስ ጎረባብቲ ኢሉ። ጠቕሊልኪ ዶ ምኸድኪ ንገዛ? ንማማ ዶ ምጠራዕኪ? ከምዚ ገይሩ ኢልኪ እንታይ ምገበርኪ ሽዑ? ጠቕሊለ ኣይምኸድኩን ነይረ። ምኽንያቱ ዋላ ስድራይ እውን ኣይቅበሉን እዮም። ሃሪምኪ ኢልኪ ክትመፂና ምበሉኒ ነይሮም። ማለተይስ ቀደም ኣዴታትና ተሃሪመን እየን ካብ ሕሱም። ሕጂሲ ንዕኦምሳ ሓድሽ ኣይምኾኖም ነቶም ስድራ። ንዓና ግን ቁሩብ ክብድ ምበለኒ። ሃሪምኒ ዘይፈልጥ ተኾይኑ ደኣ ኢዱ እምቢርለይ ምበልኩ። ከምታ ጓል ትገብራ ኸዓ ዕፅው ኢለ ብሓደ ገዛ ምበኸኹ ነይረ። ብኸይ ብኸይ ኣቢልካ ውድእ ኣቢልካ ትወፅእ። ግን ተመላሲ ስለ ዝኾነ እሱ ኸዓ ብዝገበሮ ይጠዓስ ስለ ዝኾነ ብርሃነ፣ ካብ ሓንቲ ሰዓት ኣይምሓለፍና። ሶሪ ገለ ኢሉስ ምጠባበረኒ ነይሩ። ቀልጢፍኩም ተመለስኪ። ምተመለስኩ። ተመላሲት ምዃንኪ እውን ዓቢ ነገር፣ ጽቡቕ ነገር እዩ። ተመላሲት እያ ብርሃነ? እወ። ተመላሲት እያ? ትኹሪ ድያ ብዙሕ? ኖ፣ ኖ። ተመላሲ ክትብሎ ድሕር ኮንካ እኮ ስለ ዝኹሪ እዩ። እዚ ኩሪ ኢላስ ቀልጢፋ እያ ግን ትምለስ። ቀልጢፉ ምለስ። ጽቡቕ። ብደገ ደኺምካ፣ ጌሽካ ጸኒሕካ ኣብ ስራሕ፣ ምስ ብዙሕ ሃልክታትካ እመጽእ ኣለኹ ኢልካያ ከተብቅዕ፣ ምሳሕ ከይተሰርሐ ፋዱስ ተተርክብ እንታይ ምኾንካ? እንታይ ምበልካ? ከይተሰርሐ ከሎ ተትኣቱ። እንዳኣተኻ ከለኻ ሽጉርቲ መጺኻ ዲኻ ደኣ ገለ ተትብል። ሕጂ ክገርመኪሲ፣ ከምኡ የብላን ጥራይ ደይኮነ፣ ምሽ፣ ግደፍዮ እሞ መገሻ ኣይትሕሰብዮ፣ ዋላ ስራሕ ውዒለ እታ ፋዱስ እውን መሳርሕተይ ይፈልጡ እዮም፣ ግድን እያ ትድውል። ኣይትመጽእን ዲኻ? ማለትሲ ፋዱስ ወጽእ ምዃነይ ካብ ስራሕ ትፈልጥ፣ ግን ኣይትመጽእን ዲኻ በሃሊት እያ። ከምኡ እያ ትብል ኩሉ ግዜ። ሕጂ ግን ደሓን እንተ ዘጋጥም ነይሩ፣ ካብቲ ብዙሕ መዓልታት ተሕለፍናያ ኣሽሓት መዓልታትሲ ሓንቲ ስለ ዝኾነት እንታይ እሞ ክብላ እየ? ደሓን ዲኺ ደኣ? ማሲ ከምኡ ከጓንፍ ዝገበሮሲ እንታይ እዩ ክኸውን ዝኽእል? መሓዛይ እንድያ መጺኣትኒ ከዕልል ስቕ ኢለ በቃ ትመጽእ ዘይመሰለኒ ተትብል እንታይ ምበለት? ወግን ነኪ መሓዛ ድያ መጺኣታ ዒላታ ወላ ድሌታ ይኹን እቲ ምኽንያት ወላ እውን ወጺኣ እውን ትጸንሓካ ትኽእል ትኸውን። እወ፣ እሱ ተረዲእክኒ? ገዛ ዕጹው ተትጸንሓካ ኸዓ። ካብቲ ሸሓት ዝነበርካያ ግን ሓንቲ ተርእያ እዚኣ። እው። እንታይ እሞ ክብላ እየ? ንሓንቲ መዓልቲ ዘይከውን ድዩ? ምጽማማ። ምጽማም እዩ። እዋ፣ እዚኣስ ግድን። ኢንዶሚ ጥጥቕ ጥጥቕ ነብል ድብሎ ከይትኸውን። ኣይ፣ ካብ ኢንዶሚ ዕምባባ ኾን ሓይዝናዮ። ጽቡቕ እዩ። ንእንተ ኢልካ ተምጽኦ ስለ ዝኾነ ማለት ደይትግምቶ መልሲ ምጸናሓካ እዩ ገሊኡ። ዋ፣ ባንን ጉዕን ምበላዕኩ ገለ ክትብለኒ ክጽበ ጸኒሐ። እወ፣ ጉዕ ብህይወት ኣይፈትዋን እየ። እወ፣ ጉዕ ብህይወታን ባንን ከምኡ ክጽበየካ ጸኒሐ ብሓቂ ግን። ጽቡቕ ነገር ንሱ እዩ። ኣስሚተይ እንተ ኢና ንብል ዘለና። ሓማትኪ ኣዝያ ጨካንን ርህራሄ ዘይብላን እንተ ትጸንሓክስ እንታይ ምገበርኪ? ዋእ፣ እዚኣ ደኣ። ተፈተኒ ሕጂ። ሕሰብዮ ሕጂ። ርህራሄ ዘይብላ እሞ ኸዓ ጨካን። በቃ ጨካን። ርህራሄ ዘይብላ። ብዘይ ሓሶት ዶ ክነግረኪ? ሓዳርና ንፍለ ምበልኩ። ምውጻእ ጠቕላላ ካብ ገዛ። ካብ ገዛ። እታ ናተይን ናትካን ህይወት ንግበር። እታ ወደይ ኢላ ሰሙን መዓልታዊ ትመጸኪ። ናብቲ ገዛና? ገዛና ተመጽያ ደኣ ጆባ ኢለ ቅበላ። ከምኣ ካብኣ፣ ኣብታ ገዛ ከ ከማ። ኣብ ዘይተልዕልዮ እዚ፣ ገለ እንዳበለት ክኸይድ። ነብሰ ጾራ ቀሪብኪ፣ ሰለስተ ናብ ሰለስተ መዓልቲ ተሪፍኪ። ኣይተቐብልና ቡን ገለ እንዳበለት ትኸይድ። እንተ ደኣ ራሄል እያ ኣኽቢድክያ እዛ ሕቶ። እንዴ፣ ፈተና ኮይኑ፣ ፈቲነ ከዓ ስለ ደይፈልጥ እንታይ እያ ክብል እሞ። ተትፍትንዮ እኮ፣ ኣላዎ ምበልኪ ነርኪ። ሕጂ ፈቲንኪ ዘይትፈልጥዮ ዝሓተኪ ዘለኹ። ዋይ፣ እንድዒ። ስጋብ ሓቂ ዘረባ ኣይምደፈርክዋን ነይረ እንዴ፣ ግን ዋእ፣ ምኸኣልክዎ እንታይ ደኣ ክገብር? ዕጫ እንድዩ። እወ። ከምኡ ዘጋጥመን እውን ብዙሓት ስለ ዘለዋ፣ እንታይ እሞ ክትገብር እሞ? ሓዳርካ ፈሊኻ ቀጻሊ ትመጸካን እያ፣ ንባዕላ እውን ክትደክም እያ። ግን ኣብታ ዝመጸትላ ሓደ ወዳ እሱ፣ ሓደ ወዳ እሱ ስራሕ። ምምጻእ ከምኡ ናብኡ ጥራይ ከምኡ ስራሕ። ኣደ? እወ። ሕጂ ምናልባት ትተሃላለኽ እኮ እያ። ትተሃላለኽ ኣለኹ። ከምኡ ዘላ ኣይመስለንን። እዚኣ ጠቕላላ ዋላ ሰብኣይ ደይብላ ኣብ ገዛ እውን ክኸውን እወ፣ ሰብኣይ ዘይብላ ሓደ ወዳ ንዕኡ መርዓቶ። ሓደ ቆልዓ ቀዲምኪ ወሊድኪ ወዲ ወደይ እናበለት መዓልታዊ ንዓ ትተሃላለኽ ዝብል ስለ ትብሎ ቀትሊ። ንዒ ወዲ ክውሰድለይ ኢለ ወዳ ረኪበያ፣ ኣነ ምኸድኩ። እንታይ ደኣ እሞ ማዕረ ከምኡ ቢዚ ትገብረካ? መዓልታዊ በቃ፣ መዓልታዊ ምሳኺ። ጽቡቕ መሊስካ ጸኒሕካ። እንታይ? በቃ ምትጽምም እኳ እንታይ ደኣ እሞ ግን ንሳ ክትጽምም? ስልችው ኣይምስልኪ? ወዳ ምገደፍኩላ። እሞ ትብለኒ እንደ ደላ ራሄል፣ ጠቕላላ በቃ ወዳይ ወደይ ትብል ተኾይናስ እንታይ እሞ ክገብራ? ኣጋጣሚ ኸዓ ገዛ ስኢንኪ ኸዓ ሓንቲ ኣንጎላ ካብታ ገዛኣ ኸዓ ገዛኹም ትካረይ። ሓንቲ ቀላል እያ። ከምዚ ኣብዚኣ ቅድሚኹም። ቀላል እያ። ቀላል እያ። እዚኣ ደኣ ምስኣ ምቕማጥ ምሓሸትኒ። ገዛ ካልእ ትረፍ ክራይ ትኸፍልና። እወ፣ ነጻ። እቲ ቋይቃ ኸዓ ደሓን። ስኢልካ ስምዕ ትውዕሎ። ደሓን። ግን ኣብ ከምዚ ሰብኣይካ ክሕግዘካ ኣለዎ። እሳ ደሓን ድሌታ ትበለካ እሞ እወ። ትቕበላ። ሰብኣይካ ግን፣ ቤት ሰምዕያ ትተይልካ። ደሓን፣ ዓባይ ቤት ደሓን ሰምዕያ ኢሉ። ትተይልካ። ዋው። ይሰምዓኒ እየ ዘለኹ ራሄለይ። ይሰምዓኮ እየ ዘለኹ። እወ፣ ግን እምበረይ። እሱ እንድሕር ምስኣ ኮይኑ ድብለካ ተኾይኑ፣ እዚ ካሊእ። ኣቲ ጆኺ። ጸምም ጆኺ። ቀሪበ እያ ትሓቶ። ቀሪበ እያ። ጽምም በሊ። ጽምም በሊ ጆኺ። በቃ ይጽመም። በቃ ይጽመም። ወዲክላ። ትጽበያ ናይ ብሓቂ። ፍቕሪ ዝበሃል ሲ ሳክሪፋይስ ምግባር እዩ። እንታይ ደኣ እሞ ነታ ንዕኡ ክትርኢ ወላ ማለት ንኽብረቱ ወላ እሱ ኣይረዳእዮ እቲ በዓል ቤትካ ገለ ግን ንኽብረቱ ክትብል ትጽመም። ናጽነት ቀረባ እያ። ሕጂ የጋጥም እንድዩ ሰዓት እዩ ክሳብ ክንድዚ ዓይነት ሰዓት የጋጥም እዩ። ከምዚ ትብልዮ ዝጸናሕክስ ሰዓት የጋጥም እዩ። ምሽ ግደፍዮ እታ ኣደ ወዲ ሓማት ንመርዓትሲ ብሓደ እኳ ስለ ዘለዉ ንብል ኣለና እዚ። ወላ ናይ ማዕዶ እውን ኣሎ። ስድራ ጓል እውን ንሰብኣይ ጓሎም እውን ከምኡ ዘጋጥም እውን ኣሎ። ሓማት ክትከውን ትኽእል፣ ሓሙ ክትከውን ትኽእል፣ ብዘየገድስ ማለት እዩ። ብኽልቲኡ ኣሎ። ኣብዚ ሕጂ ከም ናይ ብሓቂ ከምቲ ጽሑፍ ዝብሎ ማለትሲ ሰብኣይን ሰበይትን ሓደ ኣካል ምስ ኮኑ ቃል ኪዳን ምስ ኣሰሩ ካብ ስድሮኦም እዮም ወፂኦም ናብርኦም ዝገብሩ። ሕጂ ከምቲ ላስት ታይም ተዛረብናዮ ማለት እዩ፣ እቲ ግዜ ንኸምኡ ዝዕድመካ ዓይነት ግዜ ክሳብ ዘይሃለዎ ሲ ነዚ ዓይነት ከኣ ሽግራት ከኣ ትቃላዕ ማለት እዩ። እዚ ግን ኣብ መንጎኻን ኣብ መንጎታ መርዓትካን እዩ ዝምርኮስ ማለት እዩ። ኣንስ ሓማተይ ኣደይ ንዓኣ ስለ ሓንቲ ጨካን እንድያ ኮይና ዋላ ገለ ኮይና ንዓኣ ስለ እንድሕር ትጭቕጭቕ ኣላ ኮይና እሞ ኸዓ ናብራና ፈሊና ክነብቅዕ ኣብ ገዛና መፂና እውን ከምኡ እንድሕር ትጭቕጭቕ ኣላ ኮይና ኣነ መን ኣደይ ከረድኣ ዘለኒ? ምስ ኣቦይ ኮይነ ደ ዋላ ምስ ቤተሰብ ኮይነ ደ ኣነ ነደይ፣ ምክንያቱ ክሳብ መወዳእታ እውን ክትበፅሕ ኢኻ፣ ዋላ ኣባት ነብሲ እውን ትፅውዕ ኣይፀገም ኣለዎ። ኣባት ነብሲ ፀዊዕካ ዋእ ባቐሸይ ማማ ከምዚኣ ኢላ ኣብ ናብራ ቁሩብ ንበዓልቲ ቤተይ ተሸግር ኣላ ኢልካ ነዴኻ ክትደፍራ ኣይትኽእልን ኢኻ፣ ግን ብልዙብ መንገዲ ብከምዚታት ትወሓሓጥ ኢኻ። ቃል ደይከብዶ ሰብ ከኣ የለን። ንሳ እውን ብመንፅር ስድራ እንድሕር ንበዓል ቤታ ከምኡ ኣጋጥማ ኣሎ ኮይኑ ከዓ ንሳ ከዓ ናቱሲ መናብርታ ኣብ ጎኒ እያ ክትከውን ዘለዋ። እቲ ክርድኦ ዘለዎ ሰብ ከዓኒ ከተረድኦ ጥራይ ዘለካ። ብኸምዚ እዩ ክፍታሕ ዝኽእል እየ ዝብል ኣነ። ወገንነት እንድሕር ትትሕዝ ኮንካ፣ ኣነ ናብ ኣደይ እንድሕር ተጸጊዐ፣ እሳ እውን ናብ ወለዳ እንድሕር ተጸጊዓ፣ እንታይ ደኣ ትርጉሙ እሞ ደኣ እቲ ሕቡእ ውግእ ይበሃል። እዋ፣ ሕቡእ ኲናት እዩ ናይ ብሓቂ። ተጸሚማ እንድያ ደላ፣ እዚ ከማን ዘረባ ደይተውጽእ። ሕቡእ ውግእ። ጥምጥማም በዚሑ ናይ ብሓቂ ማለት እዩ። ኣበይ? ኖ፣ ኖ፣ ኣብ ሓሳባታ። ኣብ ሓሳበይ፣ ዋ፣ በሪዱ። ኣፍሪዕና በለድስ። ጽቡቕ። ኣስሚተይ ዝበዝሕ ግዜ ብድሌት ካልኣይና ኢና ንኸይድ፣ ወላ ወዲ ኮይኑ ወላ ጓል ኮይኑ እሞ ብሬታ ዘይፈትዎ ነገር ጌርኪ ትፈልጢ ዶ? ማሲ ግርጭ ኢሉ ሕርቕ ኢሉ ተዛሪቡ ክፈልጥ ዶ? ከም ዘይፈትዋ እንዳፈለጥኪ ዝገበርክያ ነገር ምናልባት ኣብ ኣከዳድና ሕጂ እሱ ዘይፈትዎ ክዳን ተኸዲንኪ ትወፂ ዶ? እዋይ፣ ንሱ ሕጂ ኣብ ከምዚኣ ደሓን እዩ። ብዙሕ ኣብ ኣከዳድና ብዙሕ ኣየብልኒ፣ ግን ከምዚ ጎልፎ፣ ስረ ገለ ክኽደን ከለኹ ግፍሕ ግፍሕ ዝበለ ክዳውንቲ ብጣዕሚ ጽቡቕ ኣለኺ ይብለኒ። ብጣዕሚ ጽቡቕ ኣከዳድና ወይ ገለ ተሃልየ ከዓኒ፣ ዋይ፣ ይሄ ናብ ኖርማል እንዲና ንኸይድ ዘለና፣ እንታይ ይብል? ዋላ ነቲ መርዓ እዩ ናብ ኖርማል ዝብሎ። እወ። ሕጂ ኩላ ሰብኡት ከዓ ከምዚ ኣላቶም። ኣብ ኩሉ ቤላ ከሎ፣ ኣብ ከምዚኣ ግን ንበይኑ ጸቢቑ ኣነ ክጽብቕ ኣይደለየን። ሽፎን ደይ ትኽደን ወረላ? ሓንሳ ሽፎን ደኣ ኣነ ንባዕለይ ይፈቱ እንዴ፣ ግን ጽቡቕ ኖ፣ ኖ፣ ድብለኪ ግን ሕጂ ሽፎን ደይ ትፈቱ ጓልሲ፣ ደይ ትፈቱ ዘይኮነሲ፣ ኣብ ደይ ከውን ግዜ ሽፎን ደይ ትገብሪ ነበርኪ ገለ ብለኻ። ደይ ትግበራ ቦታ ሽፎን። ኣይ፣ ኣብ ከምኡስ ብዙሕ ተገዳስነት ድራር የብሉን። ክትከውን ክትወጽእ ትኽእል ገለ ሽፎን ደይ ትገብሪ ብለካ ሕጂ። ኣብ ድራር? ሕጂ ምናልባት ከምኡ ማለት እየ። ኣይኮነን፣ ከምኡ ደሓን እዩ። ሽፎን ዙርያ ተኸደነ ገለ ዝብል ኣይኮነን። ኣነ ባዕለይ ግን ኮትኾም ትራዲሽናል ክዳውንቲ ብጣዕሚ እየ ዝፈቱ። ደስ ይብለ። ኣብ መርዓ ብፍላይ ዙርያ ሽፎን ጌርካ ምኻድ እየ ዝፈቱ። እቲ ካልእ ኣከዳድና ግን ከም ሓቂ እዚኣ ናቱ እያ። ማራ ሞር ክጽብቕ ኣይደለየንን እዩ። ብዝቐላዕ መልዓ እኳ ብነብሰይ ኣነ እውን ኣይፈቱን እየ። ፕሮቶኮል ኣከዳድና እየ ዝፈቱ። ገፊሕ ክዳን ተኸዲነ ግን ብጣዕሚ ዘድንቖ ክዳውንቲ ንሱ እዩ። ገፊሕ ጎልፎ ዕፅውፅው ዝበለ ገለ ተኾይኑ ውዲ ቆቢዕ ደሎ። በቃ ብጣዕሚ ጽቡቕ ኣሎ ክብለኒ። ማስክ ከማን ምስ ተዝለግቦ ይብሬታ። ኖ፣ ኖ፣ ኩሉ ግዜ ንስኽን ከኣ በንጻሩ እንዲ ዝርዳእክን ኣብ ከምዚኣ ነጥቢ ክጽብቓ ስለ ዘይንደልየን ኣይኮናን። ጽብቕቲ ስለ ዝኾነት ኣብ ዝጸበቐት ንዓይ ኮ ብዓለም እንተን ዝጸበቓ ኣርባዕተ ኣዋልድ ዝፈልጠን እንተለዋ ኣደይ፣ በዓልቲ ቤተይ፣ እዚአን ክልተ ደቂ እየን። እንተወሲኸ ከኣ፣ ኣዋልድ ተወሲኻ ከኣ እሰን ከኣ ክሕወሶ እየን ማለት እዩ። ሕጂ ብዛዕባ ጽባቐ ኣይኮነን እቲ ዘረባ። ኩሉ ግዜ ግን እንታይ ይመስለኪ? ኣነ ወዲ ተባዕታይ እየ። ዓይኒ ወዲ ተባዕታይ ከመይ ምዃኑ ፈልጦ እየ። ተረዲእክኒ? ሕጂ ኩሉ ግዜ ንምንታይ ኢኻ ንሕሜታ ወይ ድማ ንጠመተስ ትቃላዕ? ትዕድሞ። ትቃላዕ ዝብል ርድኢት ኣለኒ። ሕጂ ምኽንያቱ ኣነ ወዲ እየ። ድሕር ምሻሎ ከም ዘጠምት ዓይነት ኣከዳድና። ሕጂ ከምዚ ባድላ ናይ ኣዋልድ ምሻሎ ገለ ሕጂ ከምታት ደስ ብለኒ። ሓቂ ሓይሽ ከኣ እንታይ እዩ? ኣይረኣኹማን ኮንኩም እምበር ኣብ ጎልፎ ኣብ ከም ቱታ ዓይነት ኣዲዳስ ገለ ክትገብር ከላ ኣዝያ ጽብቕቲ። ሽዑ እያ በል መልክዓ ሜሳ ትጽብቕ። ድሕር ብመልክዕ ብጽባቐ ተኾይኑ ኣየዋጻንን ንዓይ ቱታ ወጥታ ክትገብር። ቆቢዕ ጌራ ምስኡ ማስክ ሎጎቦ ገለ ተገይራ። እዚ ኣብ ኮሮና እዩ። ናይ ብሓቂ ግን ሲ ከምዚ ሲምፕል ክዳን ክትክደን ከላ ብጣዕሚ እያ መልሽሙቶ። እዚ ምሻሉ ናይ ሰንበት ንብሎ ክዳን ኣከዳድና ቱታ ጌርካ ኣዲዳስ። ገለ እሱ ብጣዕሚ የጸብቐላ እዩ። ሕጂ ንኸይትጽብቕ ተኾይኑ ከምኡ ይትከደን እምበር ኣይፈትዎን እዩ። ከምኡ ኣይትከደን። ኖ፣ እዚ ኖርማል ትኽደኖ ኣከዳድና ሕጂ ግን ንኸይትጽብቕ ገለ ኣይኮነን እቲ ዕላማ። ግን ናይ ብሓቂ እብለኪ ኣለኹ ከምዚ ንወዲ ተባዕታይ ከጠምት ዝኽእል ክጥምታ ንኸይጥምቱ ኣይኮነን። ምጥማት ይጠምቱ። ናይ ምጥማት ዘይኮነ ግን ስለምንታይ ግን ዓብዱላሂ ዓብዱለ ገለ ዝበሃል ዓርከይ ዝበለኒ ዘረባ ስጋ ሕጂ ዝከረኒ። ኣብ ሰዋሲ ሓንቲ ሽዑ መሓዛይ ነበረት ስእሊ ሰይዳትለይ እሞ ጠቂዐያ ኣብቲ መንደቕና። ሕጂ ሓደ ኸዓ ኣብኡ ከምዚ ኢሉ ውዕል ነይሩ። እዚ ዓብዱላሂ ገለ ዝበሃል ከዓ ፈትዋ እታ ስእሊ ሲ ምሳስ እንጂ ኣይልርኢ ነይሩ። ኢታ ገለ ብሎስ እንታይ እዚኣ ይብሎ፣ እዚኣ ዓርከይ እንድያ ገለ ብሎ። እምባ ዓርክኻ ብለኒ። እምባ ናይ ብሓቂ ማሻላ ተዓዊትካ ገለ ብሎ ከምዚ ነይሩ። ሕጂ ክልተ ግዜ ሰለስተ ግዜ ምስ ረኣያ ሓደ ኸዓ በዚ ነይሩ ሓደ ሓውና፣ ዋ፣ እዚኣስ ትጋገ ኣለኻ። እሂ፣ ምኽንያቱስ ይሓጢ ኣሎ ዓብዱላሂ። ይዝሙ ኣሎ ማለት እዩ ብዒንቱ ገለ ገለ ብለኒ። ከመይ ገይሩ እሞ ኣነ ድሽከሞ ደኣ እዚ ሓጢኣት ገለ ተበልካስ ንስኻ እንዲኻ ትዕድሞ ዘለኻ እዛ ስእሊ እለያ እንዶ እዚኣ ስእሊ እለያ እሞ ክገድፎ ገለ ኢልኒ። ሕጂ እወ፣ ስለዚ ነቲ ሰብ ትዕድሞ ኣለኻ ማለት እንዲ ምክንያቱ ወዲ ተባዕታይ እየ ጠሚትና ብርእስና ንሓስቦ ወይ ንገብሮ ሕሜታ ወይ ገለ መለ ገለ ስለ ዘሎ ኣነ ኸዓ እዚኣ ኸዓ ትንከፈኒ ይደሊ። እዚኣ እሞ ናይ ኩሉ ተባዕታይ ንሰማማዓላ ኢና። እዚኣ ወዲ ተባዕታይ ባዕላ ትፈልጥ ትኾነ ትኹን ትብል ተኾይኑ እዚኣ ናቱን እያ ማለት እዩ። ተረዲእክኒ? ብመስርሕ እዚ። እዚኣ ኩሎም ከም ድግፉኒ እፈልጥ እየ። ክትሕጎሳ እየ ከማን ድግባኣክን ንስኽን። ራሄላ? ኣጆኻ ብሬት፣ እ? ንስኽን ከዓ ክትሕጎሳ እኮ ዝግባኣክን ከምኡ ምዃንና። እወ፣ ግን ሓንሳ ሓንሳ ከዓ ክንክደን ንደሊ። ዝኸበርኩም ተኸታተልትና፣ ኣብዚ ዘለናዮ ዕላል ምናልባት እስኹም ትሰማምዕሉ ኣይትሰማምዕሉን ክትኮኑ ትኽእሉ። ንደለኩም ሃናፂ ርእይቶ ወይ እውን ነቐፌታ ድማ ኣብ ኮመንት ሴክሽን ከተቐምጡልና። ምክንያቱ ነዚ ነዕልሎ ዘለና እውን ንጋገ ክንህሉ ንኽእል፣ ከይንጋገ እውን ክንህሉ ንኽእል። ካብ ናትኩም ሓሳባት ኢና ንምርኮስ እሞ ኮመንት ጸሓፉልና ኢኹም በዛ ኣርእስቲ እዚኣ። ብሬታ ሓወይ፣ ኣብ ኣከዳድና ካብ ኣልዓልና፣ ትኽደኖ ክዳን ንስኻ ዓጺፋ ኣስታሪራ፣ ሓጺባ ዶ ተቐምጥ? ወላስ ኖ፣ እዚኣ እያ ጌርካ ውዒልካ፣ እዚኣ ክተውፅእ ኣለካ፣ ንግሆ እዚኣ ክትክደን ኣለካ፣ ጫማኻ ማልያኻ ትብል ዶ ኣስሚት? ዋ፣ ሕጂ እንታይ ኣሎ መስለኪ፣ እቲ ዓንተወይ ዝበለቶ ንሳ ሕቡእ ኲናት ዝበለቶ ኣብዚ እዩ። ኣብዚ ሎሚ ንግሆ ከይተረፈ ከማን ኣቢሰ። ሕጂ እንታይ እዩ፣ እንታይ ዝብል ርድኢት ኣለኒ መስለኪ? ወዲ እንዲ ኣነ ሕጂ ምስ ሓወይ ሰብ ሓንቲ ኢና ንድቅስ ነርና። እታ ገዛ ኣይትእቶን እያ ነይራ። ናይ ብሓቂ ብፍላይ ሕጂ ንዓና ኣብኡ ስለ ንውዕል ኣይርድኣናን እዩ። ከም ገለ ኢልካ ደገ ወፂኻ ክትኣቱ ከለኻ ግን ካልእ ነገር እዩ። እንታይ እታ እዚ ገሊኣ ኢኻ ትብል ግን ባዕልኻ ዝገበርካዮ እዩ። ሕጂ እታ እዛ ዓባይ ሓፍተይ እሳ ሽዑ ኣታ እንታይ ኢኹም ንስኹም እዱግ ገለ መለ ገለ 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 ትብለና ተረዲክኒ። ንሱ እዩ፣ እሱ ኢኻ እቲ መቐረቱ። ማስ ወዲ ወዲ ኮይኑ ክዓቢ ኣለዎ፣ ጓል ከዓ ጓል ኮይና ክትዓቢ ኣለዋ። ሕጂ ግን ምስ ኣስማይት ኣብቲ ፈለማ ትፍትን ነይራ ናይ ብሓቂ። ኣከዳድናኻ ከም ዘይትኸውን ክሳብ ትኣትዎም እንዳ ሻሂ ገለ ገለ ከማን ትብለኒ። ኣከዳድናኻ ከም ዘይትኸውን ገለ ትብለኒ። ኣነ ኣከዳድና ኣይግደስን እየ። ሕጂ ብነብሰይ ገፊሕ ክዳን እፈቱ። ገፊሕ ከዓ ኣየፀብቐልካን እዩ። ከምዚ ዓይነት ክዳን ትኸደን ከምዚ ገለ ኣብቲ ፈለማ ሕጂ ትማወት ነይራ ናይ ብሓቂ። ብሓንሳብ ምስኣ ክንወፅእ ከለና ከዓ ኣብቲ ፈለማ ይሰምዓ ነይረ ምስኣ ስለ ዘለኹ። ኣብቲ ካልእ ዘይትገብሮ ዘይትገብሮ ገለ ምስ መዓብያ እንዳረብረበት እንዳደኸመት እንዳደኸመት እቲ ፅፈት ከምቲ ዓንተወይ ዝበልኩኺ እዩ። ካምቻኻ ድዩ እቲ ስሬኻ ንበሎ ገለ ኩሉ ኣብ ፖስቶ እዩ ዝኣቱ። ጫማ ተነጊፉ ኣቱ ገለ ኣቱ። ግን ዘሪጋ ከኣ ኣሎ። ካልሲ በቲ ተደርቢ ይጸንሕ። እንታይ ኢኻ ንስኻ ከምዝን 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 ዶ? እሞ እንታይ ማሲ ወድስ ከምኡ እዩ። እንታይ ደኣ እሞ ንስኻ ሕጂ ተዓንተይ ትብሎ ነበረ እዚ እንታይ ደኣ እሞ ንስኻ ደኣ እሞ እንድሕር ዘይትቆያቆ ኮንክስ እንታይ ደኣ መቐረቱ ማለት እዩ። ኣፍካ ክጨኑ ኣነ እንድሕር ጽቡቕ ክገብር ጀሚረሲ እሳ እያ እኮ ሓንቲ ተቆያቐኪ ዘላ። ስቕ ክትብል እያ። ወዲና ኣለና ማለት እዩ። ንስቕ ከይትብል ኢኻ ተብስ ዘለኻ። ማሲ ሓሌላ እምበር ኣፋ ከይጨኑ እንተ ትም ተኢላ ጽቡቕ ኣይኮነን ጥዕና። እሱ እዩ እቲ ሕቡእ ኲናት ኣብኡ እዩ። ተራባረቢ ደሎ ስጋ ሕጂ። ግን ፍቕሪ ከዓ ፈጥር እዩ። እሱ ኣብኡ እንዳ እቲ መቐረቱ ከምዚ ከምዚ እንታይ ኣረ ከይሓፀልካ ነገር እምነት ትብለካ። ባዕልኻ ፀቦ። እታ ማሽን ምስ ወላዓታ ሕብእ ኢልካ ድርቢ ተብላ። ሓንቲ ፃዕዳ ድያ ክትብልል ወላ እንታይ እያ ትብልል ገይረዋ እናባል። ፃዕዳ እኳ ትበልክ እዚ ፀሊም ካልሲ። ረማሚስለይ እንዲሁ እንዴት ተጠንቀቂ። ፅቡቕ። ግን ኣብ ገለ እዋን ብጣዕሚ እዩ ማለትሲ ፍቕሪ ፈጥረልካ፣ ምርድዳእ ፈጥረልካ። ወይ እቲ ሰብኣይ ናብታ መስመር ሰበይቲ ይኣቱ፣ ወይ እታ ሰበይቲ ከዓ ጉዳይ ሰብኣይ ኢላ ከዓ ትገድፎ። ማለትሲ እቲ ብሓንሳእ ምንባር ማለት ንሱ እዩ። ብሓንሳእ ምስጣም ከም ማለት እዩ። ፅቡቕ እዩ ኣብ ህይወት ከምዚ ምህላው ፅቡቕ ነገር እዩ። ዝኸበርኩም ተኸታተልትና ከምዚ ትዕዘብዎ ዘለኹም ዕላሎም ግልፅነት፣ ፍቕሪ፣ ሕውነት ብዓብዩ ከምቲ ንሶም ዝብልዎ ዝነበሩ ናይ ምሕዝነት መልክዕ እውን ትርእየሉ ኢኻ ኣብ ገለ እዋን። ስለዚ ነዚ ዕላል እዚ ክትሰምዑ ደስ ኢልኩም ክትከታተሉ ተስፋ ንገብር። ድሕሪ ዝሓፃር መሰጋገሪት ክንምለሰኩም ኢና። ምሳና ፅንሑ። ኣስሚተይ፣ ናትኪ ርእይቶ ክሰምዕ ምደለኹ። ኣብዚ ኣብ ደቂ ተባዕትዮ ኣብ ውሽጢ ሓዳር ንደቂ ኣንስትዮ ኩሉ ንሳ ክትገብሮ ኣለዋ ገለ ዝብል ርድኢት ኣለዎም። ኣብ ገለ ገለ እዋን ሕጂ ንብሬታ ምናልባት ሓሳባቱ ስለ ዘይፈለጥና ወይ እውን እስኺ ክትገልፅዮ ስለ ዘለኪ ኢንክሉድ ኣይንገብሮን ኢና። ግን ከምኡ ዝብሉ ደቂ ተባዕትዮ ኣለዉ። ከመይ ክኸውን ኣለዎ እስኪ ርድኢታቶም? ምናልባት እታ በዓልቲ ቤቶም ዘይትዛረቦም ጥራይ ብውሽጣ ትሓስቦ ክኸውን ይኽእል እዩ፣ ግን መሰረታዊ ኣተሓሳስባ ኣብ ደቂ ኣንስትዮ ስለ ዘለና ከመይ ክኸውን ኣለዎ ኢልኪ ትሓስቢ? ኣብ ምንታይ ማለት እዩ? ኣብ ህይወት፣ ኣብ ናብራ። ኣነ ደገ እንድየ ትሰርሕ ዘለኹ፣ ገለ ቆልዑ እንድየ ዝሓቕፈላ ዘለኹ ገለ ብማለት ሲ ወላ ሓንቲ ክሕግዙ ዘይደልዩ፣ ወላ ነቲ ሓገዝ ክገብርዎ ዝኽእሉ ነገር ሲ ዘይገብርዎ ሰባት ኣለዉ። ሓቂ፣ ንዓ እዩ ድምልከት ኢሉ። ይብሉ። ሕጂ ኣብ ከምኡ እዋን ሲ ከመይ ክኾኑ ኣለዎም? ንዓናስ ከመይ ክኾኑልና ኣለዎም ትብሊ? እዋ፣ እዚኣ ደኣ እሞ ሓቂ ዘረባ ኣብ ከምኡ ተባፂሕና ኣይንፈልጥን። ሕጂ ነናትኩም ወላ እልይ ኣቢልና ማለት እዩ። ማሲ ክንዕልለሉ ስለ ዝፀናሕና ብሓፈሻ ደቂ ኣንስትዮና ዘለወን ኣብ ውሽጢ ሓዳር ናብራ ይኹን ገለገለ ሕርኮኻት ሲ ከመይ ክኸውን ኣለዎ እቶም ደቂ ተባዕትዮ? እቶም ደቂ ተባዕትዮ፣ እታ ጓል ኣንስተይቲ ከምቲ ዝበልክዮ እቲ ምውላድ ምሕራስ ገለ ናታ እዩ፣ ተፈጥሮ ኣምላኽ ዝሃባ እዩ። ሰብኣይ ከዓ ሰሪሑ መፂኡ፣ እሱ ጥራሕ ግን ኣይኮነን እቲ ቀንዲ። ኣብቲ ትርፊ ግዜኡ ንበዓልቲ ቤቱ ማለት ናቱ ማለት እዩ ኣካሉ። እሱ ናቱ ፍረ ዘርኢ ከዓ ወሊዳ ትዕብላ። ንዓኣ ሓጊዝዋ ማለት ከዓኒ በቃ እቲ ሓዳሩስ ተቢሉሎ ማለት እዩ። ትርፊ ግዜኡ ብጣዕሚ ኢቨን ከማን ክዳን ክሓፅበላ ክእል እዩ። እንድሕር እሳ ተሸጊራ ከላ ይሓፅበላ ክዳን። ናይ ሰብኣይ ስራሕ ናይ ሰበይቲ ስራሕ ኢሉ ተፈለየ። እሱ እዩ እቲ ኣምላኽ ዝሃበካ እዩ ተፈጥሮኻ እምበር፣ እቲ ንጓል ተባሂሉ ዝስራሕ ኣብ ገዛ ናይ ገዛ ስራሕ ንወዲ ተባሂሉ ዝብል ሕጊ ከምኡ ዝበሃል ነገር የለን። እሱ ሕጂ ብሓፈሻ ብርሃነ ንኣብነት ንበሎ፣ እታ ዝበላዓላ ይሓፅበላ እዩ፣ ይሓፅባ እዩ። ወይ ወፅኤ እንድሕር ሃልየ ገለ ከዓ ዝኾነ ነገር ከም ዘይፈቱ፣ ዛሕ ዝበለ ነገር ከም ዘይፈቱ ፈሊጡ ኣላሊዎ እዩ ዝፀንሕ። ምናልባት ብስራሕ ተዘይተደዊሎ ወይ ተሃኪዎ ተዘይደቂሱ እምበር፣ እታ ክገብራ ዝግብኦስ ይገብራ እዩ። ከምዚ ንዓይ ይምልከተንን እዩ፣ ንዓ እሳ ባዕላ ትስራሕ እዮ ዝበሃል ርእሲ የብሉን ሓቂ ዘረባ። ብሓፈሻ ግን ንሰበይትኻ ሓጊዝካ ማለት ነብስኻ ሓጊዝካ ማለት እዩ። ምኽንያቱ ፅባሕ ንግሆ ሰበይትኻ ብስራሕ ኣብ ገዛኣ ደኺማ ተሰኒፋ፣ ደቅኻ ብስነ ስርዓት ኣይእለዩ ድሕር ኮይና ዜሩ ዜሩ ንዑ እያ ትመፁ እታ ፀገም። ሕክምና ዶ ገለ ዶ ገለ ዶ ክብል ኣሎ። እንታይ ገድሽዎ ግን እቲ ኩሉ ነገር፣ ኢቨን ፓምፐር ከማን ኣነ ተዘይሃለይ ፓምፐር እቕይረለን እዩ ደቁ። ቀሊል ነገር ኣይኮነን። ቀሊል ነገር ኣይኮነን። እንጂ ብሓፈሻ ሲ ሰብኣይ ግዜ ብዘለዎ ዋላ ትሓፅብ ተሃሊኻ መፂኡ ክሕግዘካ መን እዩ ሰብ ዝበለ ይበል፣ ነታ ናቱ ዝብላ ግን ይሕግዛ ኣሎ። ስለዚ እንታይ ኮይኑ እቲ ስራሕ ሼር ኮይኑስ ተወዲኡ ቀልጢፉስ ኣብ ትዕርፈሉ ግዜ ትበፅሕ ማለት እዩ። ኮፍ ኢልካ ቡና ሃዲኻ ይቃለለልካ። ይቃለለልካ። እንጂ ኣብዚ ግዜ እኳ ኣምላኽ መስገን ንሕና መንእሰያት ናይ ሎሚ ወለዶስ ይተሓጋገዙ እዮም ብጣዕሚ። ቆልዓ ደሓን እዮም፣ ቀደም ጓል ቆልዓ ሓዚላ ትኸይድ እሞ እሱ ብጎና ገለ ኸይድ። ሎሚ ወዱ ባዕሉ ወይ ጓሉ ባዕሉ ሓቒፉ ከይድ ትወዲ፣ እታ ጓል ከዓ ነፃ ኮይና ትኸይድ ኢኻ ትርኢ ኣብዚ ናትና ወለዶ። ጅስ እዚስ ብዙሕ ከማን ክስታይ ዘብል ኣይኮነን። ናይ ሎሚ ወለዶ ብጣዕሚ እዩ ዘሐጉሰካ። የሐጉሰካ እዩ ብሓቂ፣ ብሓቂ። ሕጂ ኢዶም ኣይንሰብሮም ኢና እዞም ኣሕዋትና። እዋ፣ እዋ። ይሕጉሱኻ እዮም። ክሳብ ገዛ ምፅርራይ፣ ክሳብ ቆልዑ ምሕፃብ፣ ክሳብ ክንዱ ዝበፅሑ ኣለዉ። እዋ። ልዕሊኡ እውን ዝኸዱ ኣለዉ። ኣለዉ። ስራሕ ሰበይቲ ሰበይታይ ስለ ዝኾነ ኣይኮነን። ኣይኮነን። ሕቖ ሰበይቱ ስለ ዝኾነ ጥራይ እዩ። እታ ትመፆ ከምታ ትብለያ ዘለኺ ስለ ትረኣዮ እዩ። ብሬታ እንታይ ትሕግዛ ካልእ ብዘይካ ዝበላዕካላ ሕፃብ ምልዓል ዕብይ ዝበለ ነገር ክዳን? እዚ ጌራ ኣባ ክትውድሰኒ ደልያ እያ እምበር ተረዲክኒ። ምሕጋዝ ሕግዛ እንዲ ከምዛ ዝበልኩኽን ግን እቲ ዝበዝሐ ግን ምስ ድኻም እውን ፅብፀብ እዩ። እወ፣ ሕጂ ኣነ ክሕግዞ ዝኽእል እቲ ሓቂ ዘረባ እቲ ክዳን ሳሕቲ እዩ። እንዲክኒ እዚ ቁሕት ምሕፃብ ሲምፕል ነገር እዩ። ወረጋ ብሓቂ ተመፂና ከማን ወዲ ከማን ነፅሪ ካብ ጓል ንላዕሊ ከማን ኣብ ኣቑሑት። ይጥንቀቕ እዩ። እዎ፣ እንታይ ድዩ? ብሓቂ ይጥንቀቕ እዩ። ሊሊ ማይ ግን በሎ እዩ፣ ውዳይ። ዋ፣ ናይ ወርሕኺ። በቲ ዓፍራይ ዝፀሪ ድመስሎ። ናተይ በሊ። እዎ፣ ግን እቲ ቁሕት ይፀሪ ኣሎ። ካብ ሕማም፣ ካብ ጀርም ገለስ ነፃ ንኾን ኣለና። ኣታቶም እቶም ንሕና ናይ ጅጓ ኣይነፅርን ጀርሚ ዲና? ኸሽዑ። ናይ ጅጓ ጀርሚ ኸሽዑ እንታይ ይኹን? ንወርሒ ድሓሰብካዮ። ኖ፣ ኖ፣ እሱ ዳልሓ። ግን ኣብታ ብኸምኡ እኳ እዩ ሕጂ መዓልታዊ ወዲ ክሰርሖ ዘይብሉ ዝበሃል እኮ እዚ እኳ ኣይትጠንቂ። እወ፣ ናይ ብሓቂ እንድሕር ርኢና እሱ እዚ ይትጠንቂ። ከምዚ ምሽ ኣሎ በሃል ኣሎ። ሰብኣይ ሰብኣይ በረኻ በሃል ምሽ? ሕጂ እሱ ሃዲኑ መጽእ እሞ ወይ እሱ ማእሪሩ መጽእ እሞ ሰበይቲ ከዓ ንዑ ተተኣኻኽል ተመቓርሕ ምሽ ይበሃል። ሕራይ እዚ ባህላ እዚ ንሱ ክሕግዛ የብሉን ማለት ኣይኮነን። ክሕግዛ እዩ። እንታይ እዩ ዝሕግዛ? እቲ ንሱ ዝኽእሎ እዩ። ሕጂ ከም ዝበለትና ካልእ ትረፍሲ ዋላ ነዛ ከምዚኣ ኢላ ዘላሲ ክሓፅብ ኣይክእልኒ ገለ ኣይክእልኒ ምሽ ነዚ ኣብ ቦታኣ ነቲ ኣብ ቦታኣ ነቲ ኣብ ቦታኣ ተብፅሕያሲ ብዛዕባ ሓገዝ እዩ። ብጣዕሚ። ኣብ ሓገዝ እዩ። ሳት ትኺላ ኸይዳ ናብታ ኣቑሑታ ትሓፅብ ማለት እዩ። ሕጂስ ከምዚ ክትፀባፀቦ ወይ ገለ መለ ገለ ትደሊ ነገር ወይ ገለ ኣይኮነን። ብዝተኻለካ መጠን እንተ ዓቕምኻ ዘበለ ትሕግዝ። ኣብዚኣ ግን ክምላኣልክ ራሄለይ ሶሪ ቋሪፀካ። ልዕሊ እቲ ምሕጋዙ እናቱ ዝሕጉሰኪ ነገር ወላዲ ክብለክ ዶ? ንኣብነት ኣብ ግዜ ቁሪ እንድሕር ሃልዩ ትሓፅብ ወይ ዝኾነ ነገር ተሃሊኻ ግደፍዮ ባዕሉ ፈልጥ እተዊ ክዳን ክግበር ቁሪ እንድዩ ኢሉ ከምዚ ምሻሎ ሞር ደሓልየልካ እሱ ኣኻሊ እዩ ንዓይ። ዝኾነ ነገር ከይበላዕኩ ተውዒለ ገለ እንታይ እዩ እዚ ዘይትገድፍዮ እቲ ስራሕ ደይትበልዒ ቅድም ገለ ኢሉ ኣቋሪፁ ኣብ ከምኡ የእትወካ። ንባዕሉ እዚ ኣዕሪፍኪ ስርሒ ማለት እዩ። ሕጂ ዋላ ብኢዱ ይሓግዝ ሓልዮት። በቲ ዘረባ ዝብሎ ዘሎ ግን ዳርጋ ሓጊዝካ ማለት እዩ። ዋይ፣ ይግብኦ እዩ ልዕሊ ኩሉ። ብሬት ሓወይ። ይግብኣካ እዩ ናይ ብሓቂ። እወ፣ ክትተሓጋገዝ ኣለካ። ብሓፈሻ ሕጂ ከይነንውሖ ምእንቲ ክትተሓጋገዝ እዩ ዘለካ። እቲ ናብራ ተተሓጋጊዝካ እዩ ዝወፅእ። ልዕሊኡ የለን። ኣብ ቆልዑ፣ ኣብ ገሊኡ ኣብ ቆልዑ ቴክ ኬር ምግባር ወይ ድማ ቆልዑ ምርኣይ ምሕጋዝ ዓብ ነገር እዩ ክንብል ፀኒሕና እሞ ንጓልኩም ኣብ ትምህርቲ መን እዩ ዝከታተላ? ኣብዛ ቀዳማይ ክፍሊ ዶ ይሓይሽ ኣነ ቁሩብ ዝበዝሐት ኣዲኣ እያ ትከታተላ ነይራ። ሕጂ ናይ መዋእለ ህፃናት ከላ ሕጂ ቀዳማይ ክፍሊ እያ ዘላ ለውሃት፣ እቲኣ እኳ ንእሽተይ እያ። ኣብዚ ቀዳማይ ክፍሊ ምስ ኣተወት ግን ይሓይሽ ካብቲ ዝነበረቶ ኣነ ኣብ ተሳትፎ ማለት እዩ፣ ኣብ ምሕጋዝ እንታ ቆልዓ። ሓደ ሞር ከምዚ ወላ ምሳይሲ ክትዕልል ጀሚራ እታ ቆልዓ። ማለት ሕጂ ትጎርሕ እንድያ ዘላ፣ ኮፍ ኢላስ ክትዕልል ምሳይ ጀሚራ። ፈታዊት ኣዲኣ እያ። ከምዘን ኣዋልድ ኣይኮነትን። ጓል ስቡዕ እያ ትፈቱ እያ ትበሃል ምሽ? ኣዴታት። እሳ ፍልይ ዝበለት እያ። ግን ኣብዚ ግዜ እዚ ኣነ ከዓ ኢድ ክሕውስ ጀሚረ ማለት እዩ። ዋላ ምሳይ እውን ከምዚ ክትረዳዳእ ጀሚራ፣ ፅቡቕ። እቲ ፍቕሪ እውን ክሰርፅ ይኽእል እዩ ብኸምኡ። እወ፣ ሕጂ ኣብቲ ናይ ትምህርቲ ምርዳእ ገለ መለሲ ኣነ እውን ባዕለይ ክትሰምዓኒ ስለ ዝጀመረት ገለሲ ኣነ እውን ዓቕሊ ኮፍ ኢለሲ ክርዳእ ጀሚረ እምበር እቲ ዝበዝሕ ግዜ ናይ ኣዲኣ እዩ ነይሩ እቲ ሓገዝ። ሕጂ ስለዚ ተመቒልኩሞ ኣለኹም ማለት እዩ። ሕጂ ዶ? እወ። ፅቡቕ። ግርም። ዳርጋ ናብ ምዝዛም ገፅና ኢና። ነዊሕ ሰዓታት ሒዝናኩም ቡን ደኣ ጥዕምቲ ቡን ከዓ ሰቲና እምበር ወላ ኣብ ገዛኹም ከማን ኣባኺርናኩም እኳ ነዛ ፀሓይ ክትሕልውያ ዘለኻ። ስጋብ ትኸደለይ። ክትከደለይ ገዛ እንዴ ደልድሎ። ኣነ ከዓ ገዛይ ክኸይድ ሽዑ። እዋ፣ ትፈልጡኒ ዶ ኣይመሰለንን እምበር ከመይ እየ ዝሓስብ ዘለኹ። ንሬክ ለብሰ ሰሪዕከስ ነዛ ፊስትራ ጥምቲ ኣለኺ። ግርም። ኣብ ከምዚ ውህደትን ፍቕርን ዘለዎ ገዛ ሓንሳብ ሓንሳብ ፍሉይ መፀዋዕታ ወይ ኣፀዋውዓ ንሰምዕ ኢና ኣብ ገሊኡ ገዛ እሞ ንስኹም መን ተባሂልኩም ትፀዋውዑ? እዛ እኳ ሓንቲ እያ። ናስናይ ቤቢ ኢላ ትፅዋዕ። ቤቢ። እዋ፣ ከም ገለ እንድሕር ከም ናይ ሎሚ ንጎ ድኹር ረኽባ ማሲ፣ እዚ ምንፃፍ ረጊፅካ ሌላ ኮርያ ነይራ። ንዓኹም ምስ ኣተኹም ካ፣ ኖ፣ ኖ፣ ንረግፆ ኢና ግን። ገላትኩም ግን፣ ከምኡ መንካስ፣ ሃሎ ብርሃነ። ሃሎ ብርሃነ። ኣበይ ኣለኻ? ሕጂ ሃሎ ብርሃነ እንተኢላትካ፣ ገለ ኣለኻ። እንድሕር ኣቢስካ፣ እስኻ ትፈልጦ ጌጋ ኣቢስካ እንድሕር ኬድካ፣ ትቕበሎ ኢኻ። እው። ሃንደበት እንድሕር ሃሎ ብርሃነ እንተኢላትካ ግን፣ ሙሉእ መዓልቲ ተሻቒልካ ኢኻ ትውዕል። እንታይ ኮን ገይረ ክኸውን? ገለ ኢልካ ትሓስብ ወይ፣ ገለ መለ። ከምኡ ከዓ ሽዑ፣ ንብድል ኢና መልሽሙ ኣይዘከርካዮን፣ ዕድልካ ትርኢ። ከምዚ እንታይ ምሻለ ዘላ ባለ? ከምዚኣ ኢልካ ነቐላይ ትኣትዋ? ከምዚኣ ኢልካ ገዛ ትኣትዋ? ከምዚኣ ኢልካ ትኣቱ። እታ ደላ ፈንጂ ትትኮስ ሽዑ። ኣነ ብዙሕ እየ ዝፅዋዕ። ሕጂ ብቆልዓ ሲ ሚጡ ሲ ሚጡስ ከምዚ ኣዲስ ኣበባ እንድያ ተወሊዳ። ሕጂ ሚጡ ሲ መቀባጠሪ። ከምዚ ብኣምሓርኛ ይመስለኒ እንተዘይካ። ማሙሽ ማለት እዩ። ማሙሽ ገለ ገለ ሚሚ ማለት ገለ እዩ። ሕጂ እሳ ምሳኣ ዓብያ። ሚሚ ማለት እዩ። ወላ ሚጡታት ኣምፂኣ ከላ ስጋ ሕጂ ሚጡ ድብሉ ኣለዉ ኣብቲ ፋሚሊ ማለት እዩ። ሕጂ እታ ሚጡ ፀኒሓትኒ። ምክንያቱ ደኣ ሚጡ ሚጡ ገለ ብላ። ሓቲተላ ማሙሽ ማለት ኢሎምና ከይሓራይ። ሕጂ ሚጡ ኣይተዋሕጠትለይን። ቃንያ ስለ ዘለኒ መጠጥ ብላ ሓንሳብ። ውይ፣ ብኻ ሚጡ ኮይና። ንኹም ብላ። ኣሚት ኣላታ፣ ተይ ገለ እናወሰኽካ ከ ኣሎ። ኣሚተይ ገለ ኣሎ። ኣሚተይ። ወይ ተኻልስ ኣይነግረኩም። ኣይ፣ ሓንሳብ እውን ተሓሪቕካ እውን ኣስማይ ትብለኒ ኢኻ። እሱ ዳወ። እሞ? እዛ ኣንስትያ። እንቋዕ ጓል ኣቦይ ተስፋ ኣለም ኣይበለክ። ኖ፣ ኖ። ኣስኪካ። ዜና ኣኽላኹም። ዘይትንገር ኣላ? ኖ፣ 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 ደሓን። ኖ፣ ሳ ናይ ክልቴና። ከምታ ናይ ሕክምና? ና፣ ናይ ኮነትን። ሴክሬት እያ እዚኣ፣ ናይ ክልቴና ኮድ እያ። ያ፣ ኮድ እያ ናይ እዚኣ። በይንኹም እያ። ጽቡቕ። ኮድ ተብዝሑ ኣለኹም ግን። ኮድ ተብዝሑ። ጽቡቕ፣ ኣብ ሓዳር ኮድ ጽቡቕ እዩ። ግርም። ክልቴኻ እንታይ ትፈልጡ? ኮድ? ክልቴኻ ጥራይ ክልቴኻ ትፈልጡ። ትፈልጡ። ኣብ ኮድ ካብ ኣልዓልኩም፣ ኣብ ሞባይል ከመይ ኢኹም ክልቴኹም? ኣብዚኣ ኣነ መሰልኪ እዚኣ። ናተይ ቁጽሪ ኣብ ናታ ፍቅር እያ ትብል ዘላ። እረ። ፍቅረይ ገለ እያ ዘላ። ኣነ ብልምዲ ደሓን እቶም ዝፈልጡኒ ይፈልጡኒ እዮም ጽቡቅ ገይሮም ቁጽሪ ናይ ምሓዝ ኣለኒ። ልምዲ ኣለኒ። ካብ ብንእሽተይ ከምኡ እየ ናይ ኣቦይ ዝወሰድክዎ እዩ። ብጣዕሚ ኢና ቁጽሪ ክንሕዝ መዓት። ሕጂ ኣይምዝግብን እየ። ከምዚ ምሻሉ ክረኽቦ ይክእልኒ ኢለ ዝሓሰብክዎ ሰብ ከምዚ በጋጣሚ ዝመዝገብትክዎ ተዘይኮይኑ ብ07 አይደለም? ኣይምዝግብን እየ። ሕጂ ከምኡ ስለ ዝኾነት ኣብቲ መጀመርያ ምስ ተላለና ሓድሽ ገለ ስለ ዝነበረት ኣስሚተይ ገለ ኢልካ በቲ ጎኑ ልቢ ትገብረሉ፣ ኢሞጂ ልቢ ትገብረሉ ገለ ገለ ነይሩ። እወ፣ እወ። ደሓር ግን መዓልታዊ ህይወተይ ደላ እያ። እወ። መዓልታዊ ስለ ዘላ ደምሲሰት ኣሚተይ ትብል ዘሎ ኖርማል ብቁጽሪ ጽሒፈዮ። ብ07 አይደላ ስጋዕ። እኮ ሓለዋ ኣባ። የወ፣ ብ07 ገለ እያ ዘላ። ሕራይ። ሕጂ ከምኡ እየ ኣነ። ሓንቲ መዓልቲ ሽዑ በዓሎ። እሳ ከምዚ ኢልካ፣ ነና፣ ኣነ ከምዚ ኢለ መዝግቤ፣ ንስኻስ ኖርማል ብዘይ ሽም ትምዝግቦ እሞ። ዋማ ኣነ ቁጽሪ ሕዝ ስለ ዝኾንኩሲ፣ ሕጂ እንድሕር ደይ መዝጊበካ እኮ፣ ኩሉ ግዜስ ኣለኻ ምሳይ ማለት ኢኻ፣ ብናተይ ማለት እዩ። ትዝክሮ ቁጽሪ እዩ። እወ፣ ይሕዝ እየ ቁጽሪ። ግን እቲ ድምዝግቦ ኸኣ እንታይ እዩ? ከምዚ ኣይረኽቦን እየ ኢለ ዝሓስብ ሰብ፣ በጋጋጣሚ ብገለ ተራኺቦ ገለ እሞ፣ ሕጂ ገሊኡ እንታይ ይኸውን? ነዊሕ ምሳኻ ገብር እሞ ትድምስሶ። ደምሲስካ እታ ቁጽርስ ከም ዘላታ ትገድፋ። ከጥፍኦ ዘይደሊ ልምዲ እዩ እዚ። ኣብ ደቂ ተዝኸደለይ ከማን እብል እየ። እቲ ዘሎ እዋ፣ ናይ ተውህቦ ንበሎ፣ ዋላ ገለ ንበሎ፣ ናይ ምዝካር እዋ፣ ዓቕሚ ናይ እዩ፣ ቁጽሪ ማለት እዩ። እዩ። ሕጂ ክነግረኪ ከድኒ ከምዚኣ፣ ከምዚኣ ኢላትኒ፣ ሕራይ ደሓን ኢለ፣ ገይረያ፣ እታ ሽም ገይረላ ማለት እዩ። ሽም ገይረላ፣ ቀንያ፣ ቀንያ ከይዳ ኸኣ፣ ተደምሲሳ። እታ ሞባይል፣ ኣጋጣሚ ሞባይል ጠፊኣ፣ ሓዳሽ ሞባይል ምስ፣ ሓዳሽ ቆፎ ምስ ኣምጻኹ፣ ኣብኣ ኸኣ ከምታ ናይ ቀደማ ከይዳ። ብ07 እያ ከይዳ። እወ። እንጂ፣ ግርም። እዚስ ከምዚ ወላ ሓንቲ ትርጉም የብሉን። ትርጉም የብሉን ክብለኪሲ፣ ትጸልኦ ማለት ኣይኮንካን፣ ትፈትዎ ማለት ኣይኮንካን። እወ። ከምኡ ርዳእኒ ንዓይ። ኣስሚተይ፣ ኣብዚ እንታይ ርድኢት ኣለኪ እስኪ? ቴሌፎን ኣጸዋውዓ ከምዚ ሬታ ዝብሎ ዘሎ፣ ኣጸዋውዓ ምህላውን ዘይምህላውን እንታይ ጥቕሚ ኣለዎ ትብሊ? እንታይ ርድኢት ኣለኪ? መጀመርታ ቂር ይብለኒ ነይሩ፣ እንተኾይኑ እዩ ብሽመይ ዘይገብሮ፣ ወይ እንተኾይኑ በታ ክስተይ ዘይገብራ፣ በታ ኣነ ዝደልያ ይብል ነይረ። ተረኣኽዎ ግን ናይ ኩሉ ሰብ፣ ዋላ ናይ ደገ ቁጽሪ ምሽ ነዊሕ እዩ፣ ዋላ ንዕኡ እውን ሽም ኣይገብረሉን። ምኽንያቱ ይዝክሮ እዩ። ብጣዕሚ እዩ ቁጽሪ ዝፈልጥ። ኣነ ግምጥልሽ ናተይ እዩ። ፍጹም ቁጽሪ ዝበሃል ኣይሕዝን እየ። እተን ናተይ ፋሚሊ ጥራሕ ናተን ቀጻሊ ስለ ትድውል ንዕአን ይሕዘን እምበር፣ ኩሉ ናተይ ኣብ ክስታይ ዘሎ ሽም ኣለዎ። ኣይሕዝን እየ ቁጽሪ። ሕጂ እቲ መጀመርታ እንተኾይኑ እዩ ብናተይ ክስታይ ዘይገብሮ ገለ ኢለ። ተሓሰብካዮ ግን ስኡ ኢልካ እያ ብቴሌፎን መዝጊብኒ፣ በቲ ኣስሚተይ ድዩ ዝብለኒ፣ ኣስሚተይ ኢሉ መዝጊብዋ። ኣብ ቴሌፎን እንታይ ትርጉማ? ኣብ ልቡ ግን ኣስሚተይ ኢሉ ምምዝጋቡ እኽልቲ እያ ንዓይ። ዓባይ ድሕሪኡ ነገር። ሽዑ ግደሰሉ ይጀመርኩ። ኣነ ግን ስጋብ ሕጂ ናቱ ደወሊት ካልእ እያ ደላ። ኣይቀየርኳን። ሓንቲ ዓይነት እያ። ሓንቲ ዓይነት እያ ደላ። ዓንተወይ ብኻልእ መልሲ መሊስናያ፣ ግን እቲ ዝበለጸ መልስን ዕላልን ከኣ ረኺብና ኢና። ግን ቴሌፎን፣ ንኣብነት ሕጂ ኮድ ናይ ኣስማይት መዕጸዊት ኮድ ትፈልጣ ዶ? ሓንቲ እየን ኮድና። ክልቴኹም ሓደ ዓይነት እየን እተን ኮድ እምበር። ኣርባዕተ ቁጽሪ እየን፣ ሓደ ዓይነት ቁጽሪ እየን። ስለዚ ክፉታት እየን ክልቲኤን እተን ሞባይል። በቃ። ዝኾነ ሰብ ኣልዒሉ ክጥቀመለን ይኽእል እዩ። ካብ ክልቴኹም ማለት። ካብ ክልቴና። ናተይ ቴሌፎን ብዝሒ ከማን ኣነ ብዙሕ ኣብ ቴሌፎን ክስታይ ዓቕሊ የብለይን። ሒዘ ካብ 1 ሰዓት ከማን ኣይሓልፍን እየ። ሙቪ ኣብ መንጎ እየ ደቋርጾ፣ ኣይርእይን እየ። ይስልችወኒ። ኣብ ናቱ ዘሎ ነገራት ግን ባህ ዝብለኒ ነገር ኣሎ። ናተይ ደርቤ ናቱ ሒዘያ ዳርጋ ይውዕል ተበልኩስ ይጋነን ኣይኮነን። ክትርእዮ ደስ ስለ ዝብለኪ። ናቱ ደስ ይብለኒ። እቲ ግሉጽነት ብዓቢኡ፣ እቲ ግሉጽነት ንብሎ ዘለና ዘረባ እዩ። ብድሕሪኣ ዳርጋ ናይ መወዳእታ እንዳበልኩ እንድየ ፅኒሐኩም ክሳብ ሕጂ። ትግም የለን፣ ሳልሰይቲ ከዓ ሰትያ ከሎ። ሳልሰይቲ ከዓ ኣርኪበላ እዩ። ኣገዳስነት ጥዑም ቃል ኣብ ሓዳር እንታይ እዩ ትብሉ? ዋ፣ ኩሉ ነገር እንታይ ደኣ ጥዑም ቃላት ማለት እዩ፣ ጥዑም ቃላት። ጥዑም ቃል ምዝራብ ኣብ ሓዳር ሲ ኣገዳስነቱስ ከመይ እዩ? እንታይ ኣብ ሓዳር ደኣ ሃገራት ይዓርቕ ከማን። ዋ። መልሓስ ጥዑም ክዛረብ። ዋ፣ ኖ፣ ኖ፣ ናይ ቁም ነገር ከምቲ ዓፅሚ ትሰብር ትበሃል፣ ዓፅሚ ደይብላስ ዓፅሚ ትሰብር ትበሃል። ዋ፣ ትፅግን እያ እውን። እንታይ እሞ ካብ ጥዑም ቃላት ዝፅብቕ ነገር እሞ እንታይ ኣሎ እዩ? ከምዚ ቤቢ ኢላትንስ ኣሚተይ እንድሕር ኢለያሲ እሱ እሞ ንግደፎ፣ ዋላ በቲ ካልእ እንድሕር ናተይ ኣሚነይ ኪዳነይ ድዮም ዝበሃል ነይሮም ናይ ቀደም ወለድና። ኣሚነይ ኢላትካ ኪዳነይ ክትብላ ከለኻ ወይ በንጻሩ ከምኡ ክበሃል ከሎሲ እንታይ ክዛረብ ዘለኺ? እሱ ጥራይ ደይኮነ ከዓስ ወላ ንእሽተይ ነገር ጌርካ ናይ ምድናቕ ንእሽተይ ነገር እያ ተገይራትልካ ዘላ፣ ግን ተድንቖ። ንሳ ከም ዝብለኪ ዘለኹ ኣብታ ንእሽተይ ድሕግዛ ኣሰይ ከምዚ ክትገብር ከለኻ እኮ ተሐጉሰኒ ኢኻ፣ ከምዚኣ ክገብረልካ እየ ወይ ከምዚኣ ገለ ገለ ክትብለኒ ከላ እንታይ ክዛረብ ዘለኺ ብጣዕሚ እምበር ደስ ብለኒ። ንዓ ኸዓ ከምኡ ማለት እዩ። ሕጂ ነዚ ኸዓ ሽዑ ንእሽተይ ጆክ ትሕውሰሉ። ገለ ጽቡቕ ነገር ምስ ገበርካ ኣሰይ ከምዚ ክትገብር ከለኻ እኮ ደስ እዩ ዝብለኒ ክትብለካ ከላ ብድሕሪኡ ግን ገለ ደሊኻ ኢኻ እኮ ትኸውን ከምዚኣ ጌርካ ገላ ኸዓ ሜሳ ጆክ ትውስኸላ ምሽ ሜሳ ዝመቀረት ትኸውን ማለት እዩ። ጣዕሚ ኣለዎ። እዋ ጥዑም ቃላት ደኣ እሞ ተባሂለ እንዴ? ኣነ ተገልቢጠ ንዓኺ ምሓተትኩ። እወ። ኣስማይተይ ብርድኢትኪ መግለጺ ጥዑም ቃል እንታይ እዩ? መግለጺ ጥዑም ቃል ደኣ በቃ ጥዑም ነገርሲ ኩሉ ሻዕ ጥዑም እዩ። ኣብ ቃላት ጥራሕ ደይኮነስ ዋላ ኣብ ግብሪ ንዝኾነ ነገርስ ፈውሲ እዩ። ሓሪቕካ ትጸንሕ ወይ ገለ ወይ ብኻልእካ ወይ እሱ ብስርሑ ሓሪቑ መጽእ ገለ። ኣነ ሕማቕ ቃላት እንድሕር ሰንዴሉ መሊሱ ተቓጺሉ ከምቲ ዝበልኪ ዓንተ ወይ ሃሪምክ ዶ ገለ ገለ ምሽ ኢልክኒ ኣብ ዘይተደለየ ነገራት እውን ክኣቱ ክእል እዩ። ጥዑም ቃል እንድሕር ኣጽኒሕካሉ ግን በቃ ተሓሪቕዋ ደሎ ንባዕላስ ፈውሲ እያ ትፍወስ ኣላ ማለት እዩ። ብግብሪ ከዓ ከምኡ ማለት እዩ። ጥዑም ነገር እንድሕር ጌርካ ከምቲ ዝበለካ ሃገር ከማን ይዓረቕ ጥዑም ቃልሲ ከምዚ ብጣዕሚ እዩ። ረሲኑ ዝጸንሐ ሓጺን ጥሽ ክብል ከሎ። ጥሽ የብለካ ባዕልካ። ሓቅኻ ኣብ ኩልና ማሲ ማዕረ ጥዑም ቃል ዝመጽእ ነገር የለን። እወ ወረ ካብ ጥዑም ነገርሲ ፍሪኡ ጽቡቕ ነገር እዩ። ሕማቕ ነገር ኣይመጸካን እዩ። ኣይመጽእን። ተመጸካ ከዓኒ ተገምጢላ ንዓኻ እያ። እታ ጽብቕትስ ሓሊፋ ትጸንሓካ እያ። ጥዑም ንኹላህና ጥዑም ተተዛረብናሲ ቀሊል ነገር ኣይኮነን። ጠቓሚና እምበር ጎዳኢና ኣይኮነን። ብሓቂ። ካብኣ ከይወጻና ኣገዳስነት ይቕሬታ ከመይ እዩ ትብሉ ኣብ ሓዳር ብፍላይ? ይቕሬታ እውን እኮ እታ ካብተን ኣካል ናይተን ጥዑም ቃላት እያ እኮ። ክትብድል ክትበዳደል ግድን እዩ። ይቕሬታ ብፍላይ ኣብ ግዜኡ ብጣዕሚ ፈዋሲ እምበር። ምኽንያቱ ናይ ኢሂን ሚሂን ምባል መድረኽ እዩ። ሓዳር እንድሕር ኢልናሲ ክልተ ሰብኣይን ሰበይትን ከምቲ ዝሓለፈ ግዜ ዝበልኮ ማለት እዩ፣ ከም ሰብኣይን ሰበይትን ጥራይ ደይኮኑሲ ከም መሓዙት እንኮላይ እንድሕር ተቐራሪብካ ዝሕባእ ምስጢር የለን። ቀዳማይ ነገር ክፍጸም ክጋጥም ዝኽእል ምብድዳል እውን እንዳጸበበ እዩ ድኸይድ። እንተመጸ ከዓኒ ይቕሬታ ኣብ ሰዓቱ ምባል እንታይ እሞ ክብለኪ እየ እንተዘይልካሲ ከምዚ ቀስ ብቐሲ ካብዛ ተሃኒጻ ዘላ ገዛ እናገርናሲ በብሪጋስ ብሎኬት ተውፅእ ኣለኻ ማለት እዩ። ምስ ግዜ እንታይ እያ ትኸውን? ትፈርስ። ትፈርስ። ወዲእካ ኣለኻ። ሕጂ እዚኣ ኸዓ ልክዕ ማለት እያ። ካብተን ነቲ ሓዳር መሰረታውያን ኮይነን ሃኒፀንኦ ዘለዋ ጥዑማት ቃላት ንብሎ ዘለና፣ እቲ ምትሕልላይ ንብሎ ዘለና ኣካል እዩ። ብዙሕ ነገራት ኣሎ ንስ ክንዕልሎ ዝቐነናን ዘለናን ማለት እዩ። ሕጂ እታ ይቕሬታ ምበሃል ከዓ ምስአን እያ ትኣቱ። ምትሕልላይ፣ ምርዳእ ንሱ ማለት እዩ። ከም ዝበደልኩ ተረዲእንስ ኣይትሓዝለይ ክብላ ከለኹ ይፍውስ ኣለኹ። እዚኣ እንተዘይገይረ ኣብ ግዜኣ ማለት እዩ፣ እዚኣ እንተዘይገይረ ሓደ እያ ትብል ኣብታ ልቢ ማለት እዩ። ሽዑ በዓል ናተይ ኪዳነይ እንድዩ ክትቅጽል ኢኻ። ማለት ሸለል ትብለካ እሞ ሸለል ኢላትኒ ኢልካ ቀጽል። ካልኣይቲ ድገም። ኣብ ካልኣይቲ በዲልካ ኣለኻ። ይቕሬታ እውን ኣብ ሰዓት ይሓተትካን ዘለኻ፣ ኣይበልካን ዘለኻ፣ ተደመሩ ክልተ እዩ ዝኸውን፣ እንዳተደመረ እዩ ዝኸይድ። ሽዑ ሰብ ዒፍ ይብሎ እዩ። ምክንያቱ፣ ዋ፣ ኣነ እኮ ፍጡር እየ፣ ወዲ ኣዳም እየ፣ ወይ ፍጥርቲ ጓል ሄዋን እየ። እንታይ ንዓይ ከም ሓደ ስኢሉ እንታይ ኢኻ ትብሎ፣ ጒላ ዝጻወተለይ ዘሎ ማሲ ይርዳእ፣ ማሲ ይርድኦ ዲኸ ንምዃኑ ናብ ምባል እዩ ዝመጽእ። ሽዑ ንእሽተይ በደል ትኣኽለካ እያ። ስለዚ ይቕሬታ ምባል ኣካል ናይቲ ጥዑም ነገር እዩ። ራሄል ሓፍተይ፣ ካብኡ ንላዕሊ እንታይ ኣስሚተይ ትምላእ ትላቶ? ኣስሚተይ፣ ናትኪ ርድኢት ከኣ? ይቕሬታ ደኣ ከምቲ ዝበለኪ እዩ በቃ። ይቕሬታ ዋላ ጌጋ ናትካ ይኸውን፣ ናይ እቲ ሰብ ናይ ብርሃነ ንኣብነት ጌጋ እንድሕር ኮይኑ፣ ኣነ ይቕሬታ ተይለዮ ንሱ እዩ ዝስበር። ምኽንያቱ ኣነ በዲለያ ከለኹ እኳ ይቕሬታ ደይበልክዋ ኢሉ ነብሱ ባዕሉ እዩ ድሓክኽ። ስለዚ ኣብ ዝኾነ ነገር ባእሲ ዘጋጥም ነገር ይቕሬታ በሃሊ እንድሕር ኮንካ፣ በቃ ደቂስካ ከማን ትሓድር። ስለዚ እታ ይቕሬታ ኣብ ሓዳር ጥራሕ ደይኮነ ኣብ ኩሉ ነገር ይቕሬታ እንድሕር ተጠቒምናላሲ ንባዕልኻ ዕረፍቲ እያ። ስለዚስ ይቕሬታሲ ኩሉ ሻዕ መውፅእ ኣፍና ክኸውን ኣለዎ፣ ዋላ ይንበድል። ሳልሰይቲ ኢና በፂሕና ዘለና። ቡና እወ፣ ዳርጋ ኣነ እኮ ቀሪብና ዓንቶ ኢና። የቋሪፀ። ኣነስ ዓንቶ የቋሪፀ። እወ፣ በቃ። ደይ ደስ ንኽብል ኢለ እየ። ንዓኹም ክብሪ ይሰትዩ እምበር ደሓን እዩ። ብዙሕ ቡን ኣፍሊሐ ዳርጋ በይነ እየ ዝሰትያ እዛ። እዚ ኩሉ ፈታዊት ቡን ከላስ ማይት? ገርመኪ እዩ። ከምኡ እንዲ እንታይ ዝበሃል እኳ እዩ። ከምዚ ምሽ ከብዲ ዶ ጉራምራ ምሽ ብሎ። ቃል ኪዳን ከዓ ኣብቲ ባህርያት ጉራምራ እያ ሰብኣይን ትረአ። ሰበይትን ካብ ሓደ መሬት ፍጠሩ እዩ ዝበሃል። እዎ፣ እሞ እታ ናይ መሬት ማህፀንሲ ጉራምራ እያ። ዋይ። እታ መሬት ታደ እንድሕር ኮይናሲ ማህፀናስ ጉራምራ እዩ። ጉራምራ እዩ። ደዓ ቡን ደይ ምፍታው። ጸላም ጓል ፈቱ ነይረ። ቀያሕ ጓል ተመርዐ። እሳ ንባዕላ ቀይሕ ወዲ እያ ትፈቱ ነይራ። ከደራይ። ከደራይ ወዲ ረኺባ። ከደራይ ይኮንካ ንስኻ። ከደራይ እምበር። ኣኽ፣ ንስኹም ከደሮ ተልኩም ዳ በዓል ኣነ ዳ ናብ መን ክንከይድ ኢና? ስኻ ቸኮሌት። ኣየ፣ ግደፎ እንዶ። ጽቡቕ እንዲ እሞ ሕብርኺ። እወ፣ እሱሲ። ስኺ ቸኮሌት ትበሃሊ። ሓቅኹም እዩ። የቐንየለይ ክብረት ሃበኒ። ኣኽቢርኩምኒ ኢኹም እሞ የኽብርኩም። ዛዚምና ኢና መወዳእታ፣ ክትብልዎ ትደልዩ እንተለኩም ወይ ሰላምታ ዕድል ክህበኩም። ቅድሚ ምውዳይ ክብል ክነብር እየ። እዛ ፀሓይ እንዲ ኣብያት ምኻድ ገዛ። ኣጆ፣ ወላ ጸገም የለን። ጸገም የለን። ስእልታት ክርኢ ጸኒሐ ብድሕሪኹም እሞ ከተላልዩና ብዛዕባ እዘን ስእልታት ኢለ እየ። ክጥምት ጸኒሐ ስእሊ እሞ። እዚኦም ኣቦይን ኣደይን እዮም። ሓማን ሓማታን ማለት እዮም። ካሕሳይ ግርማይ ምስ ታቦት ገብሩ። እዚ ኸዓ ሓሞይ እዩ፣ ተስፋ ኣለም ተኽለ ሃይማኖት ምስ ሓማተይ ከይፈለጥናያ ዝሓለፈት ማለት እዩ፣ ነብስሄር ብርቱካን ገብረ ሚካኤል እየን። እቲኦም ኣብቲኣ ዘለዉ፣ እቲ ጻዕዳ ናተይ እዩ፣ እቲ ብራውን ናይ በዓልቲ ቤተይ። እዚኤን ከ ደቅና? በተን ደይ ትግጥመን ሰልዲ ተገዝኡ ድዮም እዚኦም? እዚኦም ከዓኒ በተን ደይ ትፈልጠን ሰልዲ ተገዝኡ። እዚኤን ችፓዓት ከዓኒ እዘን ክትርእይወን ዝጸናሕኩም ማለት እየን። እዚኣ ለውሃት ብርሃነ ካሕሳይ ትበሃል። እዚኣ ኸዓ ጽዮን ብርሃነ ካሕሳይ ትበሃል። እዋይ፣ ከመይ ኢላ ሕጂ ኣብዚ ዕድመ እዚ ንስእሊ ዝተማቒራ ፍሽኽ ኢላ ተሳኢላ እኮ እዩ ዝገርመካ። ገርመኪ እዩ። ንጽዮን። እዋ፣ እንታይ ዝበሃል እኳ እዩ። ሓንቲ ናተይ ሓሊፋቶ። እሺ፣ ሓሊፋቶ። ካሜራ ርኢ ተቢለንሲ ፍሽኽታ ቅድም። እፍቲያ ሓንቲ ስእሊ ርኢ ኣለኹ መስለኒ፣ ጩራ በርቲዓትኒ። እዋ፣ መጸክኒ። እዚኣ ናይ መርዓና ስእሊ እያ። ግርም። እንታይ ደኣ ተቐይሮም ኣቶ ብርሃነ ደኣ ጓለይ ተቐይሮም ካብዚ ስእሎም ስጋዕ ሕጂ? ክዛረብ ዘለኺ። ኣሪጎም፣ ኣሪግ ሸምጊሎም። እዚኣ ዘረባ ዘይብላ ተቐበላ ብሬት ሓወይ። ወ፣ ኖ፣ ኖ፣ ዋ፣ መወካ ይብሎ ኣለኹ፣ እንታይ ደልየ? እንታይ ድዩ? ናይ ሓደ ትሓስብ ነርካስ ናይ ክልተ ትሓስብ ጀሚርካ። ሽዑ ኸዓ ውላድ መጽእ እሞ ናይ ሰለስተ ትሓስብ። ትደግም እሞ ናይ ኣርባዕተ ትኸውን። ሕጂ ናይ ኣርባዕተ እዚኣ ምሲላትኒ ኣላ። እወ። ጽቡቕ ኣለኹ። ናይ ሸሞንተ ከመይ ክትከውን ኢኻ? ትብኒ ዲኻ ሸሞንተ? ማስ ኣርባዕተ ብሕጂ ከመይ? ሽዱሽተ ብሕጂ ከመይ? ጸገም የለን። መሓሊ ቅድሚ መሓሊ፣ መሓሊ ቅድሚ ህዝቢ? ኣብ ቅድሚ እዮም መሓሊ። እንታይ? ሽዱሽተ? ብሕጂ ሽዱሽተ ክንውስኽ ማለት ኖ። ኣርባዕተ። ኣርባዕተ ብሕጂ ኣርባዕተ ንውስኽ እወ። ብሕጂ ኖ። ክልተ ኣለዋና፣ ክልተ ንውስኽ። ወዲና። ከምኣ ደይኮነት ስምምዕና። እዚ ኩሉ ህያብ ሒዞም ተገዲሶም መጺኦም ህድሞናሲ ንዖም ደሓን ክልተ ደሓን። ብሬታ ሓወይ። ስማያ። ኣብዚ ክልተ እሞ ንህድሞና። ኖ፣ ኖ። ክልተ ንዓና ወ ህያብ። ሽዱሽተ ኮነትና። ንሱ ዘይኮነ ግን እዚ ናይ ኣዴ ማርያም ውህብቶ እንድዩ። ናይ ብሓቂ። ዋ፣ ኖ፣ ኖ፣ ንስኻ እኮ ትብህግ ኢኻ። በዓል ጽዮን፣ ኖ፣ ኖ፣ እንታይ ይብለካ ኣለኹ፣ ናባኻ እኮ እየ ክመጽእ። ከምዚ ንበዓል ጽዮን ጽዮን ኢልናየን ዘለና ጠጥዑሙ ሽም ከነውጽእ ማንታ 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 እንዳገበረት ኣይ ሎምስ ሓደ እዩ እንዳበለት ክልተ ሓደ እዩ እንዳበለት ሰለስተ እንዳመጸትካ ካብ ሆስፒታል ከምኣ ክትከውን። ትሰማዕ ኣላ። ትሰማዕ ኣላ ኣደ ትሰማዕ ኣላ ብዓባያ። እጅ ናታ ስራሕ። ቀልጢፈ ከማን ኣብ ስራሕ ኣይንእቶ። ኣብ ስራሕ ኣይንእቶ። ኣብ ስራሕ ናታ ኣይንእቶ። ቀልጢፈ ከማን ምሓለፈላ። እሱ እንዲ ደኣ ብሓደ እንዲ ድሓልፈልካ። ደሓን ኣብ ጥምቀትኩም ጥራይ ትረስዑና በዓል እዩ። ኣጆኺ። ኣጆኺ። ኣሃ እዚኣ። እዚኣ ስእሊ ኣሚጥናያ ዕላል ከነዕልል። ሕራይ። መን እዩ? እዚ ኸኣ ኣቦ እዩ። ባባ ተስፋኣለም። ባባ ተስፋኣለም። ዓምና እዩ እዚ። ሓሞ ብርሃነ ማለት እዩ። ሓሞ ግን ኣይኮነን፣ ኣዕሩኽ እዮም ክልቲኦም። ጽቡቕ። እሱ እንዲ ደኣ ቅሳነት ክንዓኺ። ብንእስነቱ ማለት እዩ። ብጣዕሚ ዝፈትዋ ስእሊ ስለ ዝኾነት ኣዕብየ በቃ ክወግሕ ክመሲ ነዛ ስእሊ ከይረኣኹ ይውዕልኒ። እሰይ። ኣዝያ ጽብቕቲ ስእሊ እያ። ጽቡቕ ሃኪ። መልክዕ እውን ናቱ እዩ ዝወሰድኪ ትመስሊ። ከይትህስስዋ ኸኣ እንዶ ይጠምትዋ። እቲ ጽባቐኣስ ናብ ባባ ተስፋኣለም ትኸደካ። ዶ ሓቀይ? መን? ጽብቕቲ ስለ ዝኾነት ኣስማይት። እዋ፣ ናብ ኣዲኣ ዶ ቁሩብ? እቲ ጽባቐ ሕጂ መጸካ። ነቲ ቂሒ፣ ቂሒ ገለ እዩ እምበር መልክዕሲ ናብ ማማ። ማማ ዘርያ፣ እወ፣ ናብ ማማ። እወ። ብሓፈሻ ግን ምልክዕቲ ሰበይቲ እያ። ቴንክ ዩ ራሄል። ኣታ ወስኸለይ ኣታ ቀጽል። ኣይኮነን እሞ ብለክ ዘለኹ። ኣነ ባዕሉ እዩ ግን ራሄለይ ብልምዲ ዝጥቀመላ ቃል ኣላ። ከምዚ ዝኾነ እንተኢላትኒ፣ እዚ ማዕኮርያ ዓቢሰ ዝገዛእኩልኪ ንብረት እኮ እየ ድብላ። ማዕኮርያ ዓቢሰ ዘምጻእክዋ ካብዘን ኣብዛ ገዛ ዘለዋ ስእሊ ትብርሃኒ ስእሊ። ማለተይስ ክወግሕ ክመሲ ተመስገን፣ ተመስገን ክትብል ተኾንካ እዩ ጽባሕ ንግሆ ጽቡቕ ነገር። ተመስገን ዘይትብል ተኾንካ በቃ እቲ ዘለካ እውን ሃድም የብሉ ብሓቂ። እዋ። እትው ክብል ከለኹ ፊተይ እዛ ናይ ኣዴና ድንግል ማርያም ንዓይ ድርኢ። ዝኾነ ጸሎት ኣብ ውሽጠይ ነገር ዘጓነፈኒ፣ ዝኾነ ሕማቕ ይኹን ጽቡቕ ብሕቡእ ልበይ ከፊተ ዘዕልላ ኸኣ ነደይ ማለት እዩ፣ ነደይ ድንግል ማርያም። እዚኣ እያ ብጣዕሚ ዝፈትዋ ስእሊ። ጽብቕቲ እያ፣ ከማን እዚ ሓዳርና ክንገብር ከለና መጀመርታ በዛ ስእሊ እዚኣ እየ ጀሚረ። ከምዚኣስ ክገብር እየ ኢለስ ካብ ቀደም ይሃርፍ ነይረ። ስለዚ ካብዚ ዘሎ ስእሊ ቀዳመይቲ ንዓይ እየ ዝፈቱ። ጽቡቕ። ንሳ ኸኣ ኣብ ጎንኹም ኣላ ኩሉ ግዜ። ናይ ብሓቂ። ግርም። በሉ፣ ንሳ ኸኣ ጽላላ ተንብረልኩም። ኣሜን። ከምቲ እምነትና ኩሉ ኣሜን ራሄለይ። ጽላላ ተንብረልና ንኹልና። ንዓኹም ከኣ ብፍላይ ኣብዚ ሓዳርኩም ማሙቕ ሓዳርኩም ጽላላ ተንብረልኩም እሞ፣ ዳርጋ ናብ ምዝዛም ገጽና ኢና። ቡን ተሰትያ ተወዲኣ፣ ኣዝሒልናያ እኳ። ኣዝሒልኩም። ኣዝሒልናያ እኳ። ናይ መወዳእታ ክትብልዎ ትደልዩ እንተሎ ዕድል ክበኩም፣ ሰላምታ ክኸውን ይኽእል ወይ ክትብልዎ ትደልዩ። ብድሕሪኡ ክንፈላለ ምስ ተዓዘብትና። ንዖም ነዊሕ ሒዝናዮም ኣለና። እዋ። ክንብሎ ንደሊ እኮ ሓፈሻዊ ኣብ ዓለም እቲ ዝበለጸ ፍቕሪ እዩ። ፍቕሪ ምስ ኩሉ። ፍቕሪ ክህሉ እንድሕር ኮይኑ ኸዓ ኢሂን ምሂን ምብህሃል፣ ይቕረ ይቕረ ምብህሃል፣ ምትሕድዳግ፣ እዚ ክህሉ ኣለዎ። ሕጂ ኣነ ብሓፈሻ ንኹሉ ካባይ ዝወፅእ ዘሎ ቃላት ክሰምዖ ዝኽእል ሰብ ማለት እዩ። ኣብ ህይወትካሲ ፍቕሪ ኣይትጋደፍ። ብዝኸድካዮ ሰብካ ኣብዝሕ። ምክንያቱ ሰብ ኣበይ ይረኽቦ ኣይበሃልን እዩ። እናተፋቐርካ ከይድ ዝብል እየ ክብል ዝኽእል ብሓፈሻ ንኹሉ ማለት እዩ። ሰላምታ እንድሕር ኮይኑ ኸዓ ንኹሉ ኣብ ኩሉ ኩርናዕ ዘሎ ህዝቢ ኤርትራ ኣብ ወፃእን ኣብ ውሽጥን ዘሎ ማለት እዩ። ብፍላይ ከዓ ንሓይልታት ምክልኻል ኤርትራ ንኹሎም ብፆተይ መሳርሕተይን ቤተሰብ ይኹን ገለ ሰላም ክብሎም እደሊ። ናብ ኣስሚተይ ከዓ። ኣስሚተይ፣ ናባኺ ኢና። በቃ ኣነ ደኣ ዝዛረባ ዘረባ ኣብነታውያን ሰብ ሓዳር ኢልኩምና ኣለኹም። ከም ኣፍኩም ይግበረልና። እምበር ንሕናስ ካብ ንምርዖ 7 ዓመት ማለት ሀይልና ንጅምር ዘለና ንሓዳር ኢና። ከም ኣፍኩም ግን ይግበረልና። ኣሜን። ንኻልእ ከማና ሓዳር፣ ሓዳሽ ሓዳር ዝገብሩ ዘለዉ ከዓኒ ከምዚ ናትና ሓዳር ይፍጠረሎም። በቃ፣ ሰብኣይ ሰበይትን እንድሕር ተፋቒሮም ኩሉ ነገር በቃ ስሙዝ እዩ ዝኸይድ። ምዕሩግ እዩ። ምዕሩግ እዩ። ስለዚ እሳ ክብል ይደሊ፣ ከምቲ ዝበሎ ፍቕሪ እዩ ኣብ ኩሉ ነባሪ። ሰላም ክብል ተደልየ ከዓኒ ንኩሎም ፈተውትና፣ ንሓይልታት ምክልኻል ንዓና ዝሕልውና ዘለዉ ማለት እዩ። ሓፂሩ ንኩሎም ፈተውትና፣ ንዓኹም ከዓ ኣብ ስራሕኩም ብዙሕ ኣሳልጦ ምነየልኩም። የቐንየልና፣ ክብረት ሃበልና። ንሕና እውን ኣዝና ኢና ነመስግነኩም። ነቲ ክቡር ግዜኹም፣ ናይ ዕረፍቲ ግዜኹም ወፊኹም፣ ናይ ስራሕ ግዜኹም እውን ወፊኹም፣ ነዚ ዕድል እዚ ሂብኩም ምቁር ዕላል ከተዕልሉና ብምዓልኩም ኣዝና ኢና ነመስግን። ክብረት ሃበልና ክንብል ንደሊ። ኣብ ካልእ ግዜ ብኻልእ ትሕዝቶ ክንራኸብ ድማ ተስፋ ንገብር። ብዝበለፀ ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝወዓልኩም ኣብ ቤት ስነ ጥበበኛ መምህር ብርሃነ ካሕሳይ ምስ በዓልቲ ቤቱ ኣስማይ ተስፋ ኣለም ክንገብሮ ዝወዓልና ዕላል ደስ ኢልኩም ክሳብ ፍጻሜ ተኸታቲልኩምዎ ክትኮኑ ተስፋ ንገብር። ከምቲ ንሶም ዝበልዎ ንመላእ ዓለም ናይ ፍቕሪ፣ ናይ ስኒት፣ ናይ ጥዕና፣ ናይ ሓጎስ ግዜ ክኾነልና ንምነ፣ ንኹሉ ኣብ ዓለም ዝርከብ ህዝቢ ማለት እዩ። ኣብ ዝቕጽል መደብ ብኻልእ ትሕዝቶ ብኻልኦት ሰብ ሓዳር፣ ብኣዝዩ ጽቡቕ ተመክሮ ከቕስሙና ዝኽእሉ ሰብ ሓዳር ክንራኸብ ተስፋ ንገብር። ንዝኾነ ይኹን እንገብሮ መደባት ድማ ከምቲ ኩሉ ግዜ እንብሎ፣ ርእይቶኹም፣ ሃናጺ ነቐፌታኹም፣ ኮመንት፣ ሼር፣ ሳብስክራይብ እናገበርኩም፣ ንዓና ኸዓ ኣብ ስራሕና ዘለና ጉድለት ከተደንፍዑና ኸዓ በዚ ኣጋጣሚ እዚ ንጽውዕ። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ነዊሕ ሰዓታት ሒዝናኩም ምስ ናይ ምስጋንኡ። ስለዚ ኣብ ቀጻሊ የራኽበና። ወይ ዝሓዳር ብዘይ ብኣኽን ዶ ትምቅር፣ ብዘይ ብኣኽን፣ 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 ብዘይ ብኣኽን ዶ ትምቅር።